ድምፂ ኣሰና። እዚ ድምፅኹም ድምፂ ኣሰና እዩ። ድምፂ ኣሰና ብሓፂር ማዕበል ሶኒ፣ ረቡዕን ዓርብን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ ዝፍኖ፣ ኣብ መላእ ዓለም ዝርከቡ ኤርትራውያን ብኦንላይን ኣብ ኣሰና.com ዝከታተልዎ ነፃ ሬድዮ ኤርትራውያን እዩ። ኣሰይ፣ ኣሰይ፣ ኣሰይ። ኣሰይ፣ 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 ኣሰይ። ኣሰና። ክቡራት ተኸታተልቲ ድምፂ ኣሰና፣ ከመይ ትውዕሉ? ኣብ ናይ ሎም ረቡዕ 6 መጋቢት መደብና ፈለማ ዜና፣ ቀጺልና ድማ ኣባል ሓለዋ ሰውራን ጸጥታን ቤት ማእሰርትን ምስ ዝነበረ ገዲም ተጋዳላይ ስዒድ ሳልሕ ንተመክሮኡ ብዝምልከት ናይ ዘካየድናዮ ቃለ መጠይቕ ቀዳማይ ክፋል ነቕርበልኩም። ሰናይ ምክትታል ይግበረልኩም። ከመይ ውዕልኩም ተኸታተልቲ መደብና? ናይ ሎም ዜና ዘቕርበልኩም ዳንኤል ሰሎሞን እየ። ፈለማ ኣርእስታት ዜና። ምልካዊ ስርዓት ኢሳያስ ንህዝቢ ፕሮፓጋንዳ ንምትላል ማእሰርትን ቅትለትን ዘጠቓልል ውዲታዊ ድራማታት ናይ ምስራሕ ኣመል ከም ዘለዎ ኣባል ሓለዋ ሰውራን ጸጥታን ኣብያተ ማእሰርትን ዝነበረ ተጋዳላይ ስዒድ ሳልሕ ንድምፂ ኣሰና ሓቢሩ። ብተቃውሞ መንእሰያት ኤርትራ ከተማ ሊድስ ከባቢኣን ዝሰክሐ ልኡኽ ስርዓት ኢሳያስ ኣብ ዓባይ ብሪጣንያ ኣብ ሊድስ ብልዕሊ 100 ፖሊስ ተዓጂቡ ን90 ደገፍቲ ኣኼባ ኣካይዱ። ምልካዊ ስርዓት ኢሳያስ 125 ኣመንቲ ክርስትና ኣሲሩ። ዜና ብዝርዝር። ካብ ግዜ ገድሊ ኣብ ሓለዋ ሰውራ ከምኡ እውን ድሕሪ ናጽነት ከም ኣባል ስለያን ኣብያተ ማእሰርትን ንተመክሮኡ ብዝምልከት ምስ ድምፂ ኣሰና ቃለ መጠይቕ ዘካየደ ተጋዳላይ ስዒድ ሳልሕ፣ ምልካዊ ስርዓት ኢሳያስ ንህዝቢ ፕሮፓጋንዳ ኣታሊሉ ፖለቲካዊ ዕላማታቱ ንምውቃዕ ማእሰርትን ቅትለትን ዘጠቓልል ውዲታዊ ድራማታት ናይ ምስራሕ ኣመል ከም ዘለዎ ኣገንዚቡ። ተጋዳላይ ስዒድ ሳልሕ ኣብቲ ሰፊሕ ቃለ መጠይቕ ንተንኮላትን ውዲታትን ስርዓት ኢሳያስ ብኣብነታት ኣብ ዝገለጸሉ ኣጋጣሚ፣ ኣብዛ ብምልካዊ ስርዓት ኢሳያስ ተባሒታ ዘላ ኤርትራ ዘይተሰምዐ እምበር ዘይተገብረ የለን ኢሉ። ቀዳማይ ክፋል ቃለ መጠይቕ ተጋዳላይ ስዒድ ሳልሕ ድሕሪ ዜና ክነቕርበልኩም ኢና። ብብድሆ መንእሰያት ኤርትራ ሊድስን ከባቢኣን ዝባህረረ ልኡኽ ምልካዊ ስርዓት ኢሳያስ ተስፋ ሚካኤል ገራህቱ ትማል ሰንበት 3 ለካቲት ብልዕሊ 100 ፖሊስ ዓዲ እንግሊዝ ሓለዋ እናተገብረሉ ን90 ሰባት ኣኼባ ኣካይዱ። ዝረኸብዎ ፖሊስ ዓዲ እንግሊዝ ን12 ሰዓታት ንኹሉ መእተዊ ኣንጎሎታት ብቫንን ፖሊስን ዓጽዮም ቅድሚ ልዕሊ 20 ሜትሮ ስእልን ባንዴራን ዘለዋ መለለይ ካርድ ብስም ማሕበር ምትሕብባር ሊድስ ዝሓዙ ተሳተፍቲ ጸጽዮም ከሕልፉ እኳ እንተርፈዱ፣ ነቲ ባህሪሩ ዘሎ ዕሱብ መላኺ ኢሳያስ ወዲ ገራህቱ ግን እዚ እውን ፍርሑ ኣጉዲሉ መጸናንዒ ኣይኮኖን። ንተቃወምቲ መንእሰያት ንምድንጋር ተባሂሉ ኣብ ኣኼባ ሰዓት 2 ድሕሪ ቀትሪ ከም ዝርከብ ብወግዒ ዝሓበረ ሰዓት 9 ንግሆ እዩ ጸሊቑ ናብቲ ከባቢ ኣትዩ። እቲ ብሸውዓተ ቫን ከምኡ እውን ሓሙሽተ ንኣሽቱ መካይን ዝተጓረቱ ፖሊስ ዝዓጀብዎ ኣኼባ ወዲ ገራህቱ ከም ቀደሙ ንኹሉ ኤርትራዊ ዘይጽምብር ፈላላይ እኳ እንተነበረ፣ እቶም ደገፍተይ ኢሉ ኣብቲ ኣዳራሽ ዝኣከቦም ኤርትራውያን በዳህቲ ሕቶታት ምቕራቦም ንተግባራት ህግደፍ ህዝቢ እናነቕሓሉ ይኸይድ ምህላዉ ዘረድአ ዘመነ መግዛእቲ ህግደፍ ተጸንቂቑ ከም ዘሎ ንደለይቲ ለውጢ ዘበስር ተረኽቦ እዩ። ከም ኣብነት ነዞም ዝስዕቡ ንልኡኽ ምልካዊ ስርዓት ኢሳያስ ተስፋ ሚካኤል ገራህቱ ዝቐረብሉ ሕቶታትን ንሱ ዝሃቦም መልስታትን ተመልከቱ። ቀዳማይ ሕቶ፣ መንግስቲ ክሳብ መዓስ እዩ ንኣሜሪካን ንወያነን እንዳወቐሰ ክነብር? ንሶም ስርሖም ልምዓቶም ይገብሩ ኣለዉ። ንሕና ኸ ስለምንታይ ኢና ቅዋም ዘይነተግብር? ወይስ ወያነ ክገብሩልና ወይ ሕራይ ክሳብ ዝብሉና ኢና ንጽበ ዘለና? ነቶም ኣብ ሸገራብ ሲናይን ስቅያት ዝወርዶም ዘሎ ኤርትራውያን ከ ስለምንታይ እዩ መንግስቲ ዘይዛረበሎም? ንሕና ኩልና ብኡ ኢና መጺና። ወይስ መንግስቲ ናብቶም ዝተዓወቱ ጥራይ ዓይኒ ስለ ዘውድቕ እዩ? መልሲ ወዲ ገራህቱ፣ መን እዩ ብኤርትራ ቅዋም የለን፣ ሕጊ የለን ዝበለ? ኣብ ኤርትራ ሕጊ ኣሎ፣ ቅዋም ኣሎ። ፕረዚደንት ዘይምቕያር ድዩ ከምኡ ዘብለኩም ዘሎ? ክብል ሓሊፍዋ። እዚ ናይ ሲናይ ጉዳይ ካብ ዓቕምና ንላዕሊ እዩ። ብኮሶቮ፣ እስራኤልን ግብጽን ዝግበር ዘሎ ነዊሕ ዝጸንሐ ብካምፓኒታት ዝካየድ ዘሎ እዩ እምበር፣ ኣብ በረኻ ከመይ ጌርካ ኮላሊት ሰብ ጠቢሕካ ክውሰድ ይከኣል? እዚ ናይ ዓለም ጉዳይ እዩ። ንሕና ሓንቲ ክንገብሮ ንኽእል ነገር የለን። ካልኣይ ሕቶ፣ እዞም ዝቃወሙ ዘለዉ ከለጉዛ እዮም ንሰምዕ፣ ዓጋመ እዮም ይብሉና፣ መሰልና እውን ኣይተሓለወልናን ይብሉ። ኣከለጉዛይ ግን ከም ሰቦም ብሓባር ናጽነት ዘምጽኡ እዮም። ነዚ እንታይ ትብሎ? መልሲ ወዲ ገራህቱ፣ እዚ ባዕላቶም ንፕሮፓጋንዳ ዝብልዎ እምበር፣ ንሕና ብወገንን ሃይማኖትን ዓሌትን ህዝቢ ከይፈላለ ኢና ንጽዕር ዘለና። ሳልሳይ ሕቶ፣ ንሕና ተጋደልቲ ኢና ኔርና፣ ሃዲምና ኸኣ መጺና። ዘሕፍረና ኣይኮነን። ሕጂ መንግስቲ ወፍሪ ይብለና ኣሎ፣ ጽቡቕ እዩ። ንሕና ተመሊስና ትካላት እንተተኺልና፣ ነቶም ገዲፍናዮም ዝመጻና እንታይ ክስምዖም እዩ? መንግስቲ ብዛዕባኦም ዝሓሰቦ ነገር ኣለዎ ዶ? ራብዓይ ሕቶ፣ ኣብ ዓድና ቁጠባ ደሓን ከም ዘሎ ይንገረና ኣሎ። ንሕና ኩልና ናብ ቤተሰብና ንደዋወል ኢና፣ ቁጠባ ወዲቑ፣ መነባብሮ ከቢሩ ከም ዘሎ ንፈልጥ ኢና። ኣብዚ ግና ስለምንታይ እዩ ካልእ ዝበሃለና? ከምኡ እውን ኣብ ዓዲ ሰባት ተኣሲሮም ንሰምዕ ኢና። እንተኾነ ግን ተኣሲሮም እምበር ስለምንታይ ከም ዝተኣስሩ ይንገርን እዩ። ስለምንታይ እዩ መንግስቲ በዝን በዝን እዮም ተኣሲሮም ኢሉ ዘይገልጽ? ኣጠቓላሊ መልሲ ናይ ክልቲኡ ሕቶታት፣ ብዛዕባ መነባብሮ ነዚ ከነመሓይሽን ከነዕርን እኮ ኢና ንጓየን ንሰርሕን ዘለና። ኩሉ ክቐስነሉ ዝኽእል መንገዲ ንምፍጣር ኢና ንጽዕር ዘለና። እዚ ወፍሪ ዝበሃል ዘሎ ድማ ብቐጥታ ንዑ ዝምልከት እዩ። ኣብ ውሽጢ 3 ዓመት ክሳብ 2015 ኩሉ ክዕረ እዩ። ቁጠባና 8.9 ሚእታዊት ኣብ ዓመት ይዓቢ ኣሎ። ኤርትራ ኣብ ኣፍሪቃ ሳልሳይ ደረጃ በጺሓ ኣላ። ናይ ማእሰርቲ ተረዲኤካ ኣለኹ። ግልጺ ዘይንዛረብ፣ ነዞም G15 ኢኻ ትዛረብ ዘለኻ። በዚኣቶም ብወዲ ከምዚኦም ከኣ ግዜና ከነጥፍእ ኣይንደልን። ጉዳዮም ኣብ ሓፋሽ ተገሊጹ እዩ። ንሳቶም ዘምጽእዎ ጠንቂ ክሳብ ሕጂ ተፈትሐን። ብሰንኮም ዝኣተወ ኢድ ባዕዳውያን እዩ ንዓና ኣብዚ ኩሉ ውዲቕና ዘሎ። ኣብ ኤርትራ ሕግን ቅዋምን ዘየለ ኣይኮነን። ዝተኣስረ ብሕጊ ይወጽእ እዩ። ኣብዚ ቀረባ እዋን ብዞባዊ ቤት ፍርድታት ልዕሊ 1000 ወጺኦም እዮም። ስለዚ መን እዩ ሕጊ የለን፣ ቅዋም የለን ዝብለኩም? እታ ጎዲላ ዘላ እታ ናይ ፕረዚደንት ዘይምቕያር እያ። ንሱ ድማ ግዜኡ ሓልዩ ክመጽእ እዩ። ሓምሻይ ሕቶ፣ ኣብ ኤርትራ ዘለዉ ተቓወምቲ ኢትዮጵያ ደቂ ኣንስትዮ ይዕምጹን ሰባት የባሳብሱን ኣለዉ። መንግስቲ እንታይ ክሳብ ዝኸውን እዩ ስቕ ኢሉ ዝሪኦ ዘሎ? መልሲ ወዲ ገራህቱ፣ መን ኢሉካ? እዚ እዞም ደገ ሆ ዝብሉ ዘለዉ ዘውርይዎ ድዩ? ከምኡ ዝበሃል ነገር የለን ኣብ ኤርትራ። ፊክሽንን ድራማን እዩ። ምናልባት ክልተ ሰለስተ ዝኾኑ መራሕቲ ክህልዉ ይኽእሉ፣ ምሳና ዝራኸቡ። ካልእ ምስ ህዝቢ ዝራኸብ ሰራዊት የለን። ነዚኦም ድማ ገበን እንተገይሮም ህዝባዊ ግንባር ዕሽሽ ኢሉ ዝሓልፎም መንግስቲ ኣይኮነን። ሻድሸይቲ ሕቶ፣ ኣበይ ኣሎ ዓሊ ዓብዱ? መልሲ ወዲ ገራህቱ እናሰሓቐ፣ የለን። ንሕና ብውልቀ ሰብ ክንግረም የብልናን። ኣብ ግዜ ቃልሲ ከም በዓል ተኽለ ዓደን ነይሮም። ሕጂ እውን ጉጅለ 15 ርኢኹሞ ኢኹም ጥልመቶም። ስለዚ እዚ ክገርመና ኣይብሉን፣ በለ ልኡኽ መላኺ ኢሳያስ ወዲ ገራህቱ። ወዲ ገራህቱ ብቲ ኣኼባ ህግደፍ ህዝቢ ይጥርንፍን የስምርን ከም ዘሎ ኣብ ልዕሊ ዘስምዖ ብድዓዊ ዘረባ፣ ንተቓወምቲ ብወያነን ኣሜሪካን ዝምወሉ ኣርባዕተ ሓሙሽተ ሰብ እዮም። እቶም ካልኦት ብገርሂ ልቦም ከይፈለጡ ዝስዕቡ እዮም ኢሉ ከናሹ ፈቲኑ። ከምቲ ደርግ ኣብ ባጽዕ ዝገበሮ፣ ኣብ ኣጋ ጥፍኣቶም ዝገብርዎ ዘለዉ ናይ ዓቕሊ ጽበት ምንቅስቓስ እዩ። ንሕና ብዙሕ ከነድህበሎም የብልናን ክብል እውን ቀጸለ። እንተኾነ እቲ መንግስቲ ወኪለ ኢሉ ኣኼባ ክመርሕ ዝመጸ ወዲ ገራህቱ ኣብቲ ኣዳራሽ 90 ሰባት ንሳቶም እውን ካብ ሸፊልድን ለንደንን ሓዊስካ ኣኪቡ ነይሩ። ኣብቲ ናይ ሃገር ዝበሎ ኣኼባ ብዜካ ሓደ ብሄርን ሓደ እምነትን ትግርኛን ክርስትያንን ንማለቱ እውን እንተኾነ ሓደ ወዲ ካልእ ብሄር ካልእ እምነትን ኣይነበረን። በንጻሩ እቶም ኣብ ደገ ኮይኖም ተቓውሞኦም ዝገልጹ ዝነበሩ ኤርትራውያን ብቑጽሮም ዕጽፊ ናይቶም ብወዲ ገራህቱ ተኣኪቦም ዝነበሩ፣ ምስሎም ድማ ንመላእ ኤርትራ ዝውክል ነበረ። ስለዚ መን እዩ ፈላላይ? መንከ እዩ ኣብ ገምገም ጥፍኣት ዝርከብ ዘሎ? መልሲ ናይዚ ነቶም ኣብ ኣኼባ ዝተረኽቡ ኤርትራውያን ክኽወሎም ኣይክእልን እዩ። ምስላ ቅብጸት ባጽዕን ዓቕሊ ጽበትን ብልክዕ ንሃለዋት እቲ ወዲ ገራህቱ ተዓሲቡሉ ዘሎ ስርዓት ኢሳያስ እዩ ዝገልጽ። ምልካዊ ስርዓት ኢሳያስ 125 ኣመንቲ ክርስትና ኣሲሩ። ከም ኣካል ናይቲ ኣብ ልዕሊ ናጽነት ሃይማኖታት ዝፍጽሞ ዓመጽ ኣብ ዞባ ጋሽ ባርካ ከተማ ባረንቱ 125 ኣመንቲ ክርስትና ኣጋፊዑ ከም ዝኣሰሮም ቦስ ኒውስ ላይፍ ዝተባህለ መርበብ ሓበሬታ ገንዚቡ። እዞም ኣብ ብቕንያቱ ኣብ ቀይዲ ምልካዊ ስርዓት ኢሳያስ ዝኣተዉ ሓያለ ኣንስቲ ዝርከብኦም ዜጋታት ኢቫንጀሊካውያን ምዃኑ እውን እቲ ሓበሬታ የረድእ። ምልካዊ ስርዓት ኢሳያስ ካብ 2002 ኣትሒዙ ብሓይልታት ወጻኢ ዝምወሉ እዮም ብዝብል ምኽንያት ልዕሊ 2000 ኣመንቲ ውሑዳን እምነታት ክርስትና ከም ዝኣሰረ ይፍለጥ። ኣቐዲሙ ኣባላት ጂሃድ ብዝብል ምኽንያት ዝኣሰሮም ሓያለ ኣመንቲ ምስልምና እውን ደሃዮም ከም ዘየልቦ ይፍለጥ። ተኸታተልቲ መደብና ናይ ሎሚ ዜና ኣብዚ ይፍጸም። ሰናይ ምሸት። ተገልጠሞም ሓኪኩም፣ ተገልጠሞም ሓኪኩም። ክቡራት ተኸታተልቲ ድምፂ ሰና፣ ናይ ሎሚ ጋሻና ኣብ ፈረንሳ ዝምቕማጡ፣ ኣብ ኤርትራ፣ ካብ ግዜ ገድሊ ኣብ ሓለዋ ሰውራ፣ ቀጺሉ ድሕሪ ናጽነት ድማ ኣብ ዝተፈላለዩ ክፍልታት፣ ስለያን ኣብያተ ማእሰርትን ዝሰርሐ፣ ተጋዳላይ ስዒድ ሳልሕ እዩ። የቐኒየልና፣ ስዒድ፣ ብስም ተኸታተልቲ ድምፂ ሰና ኣዚና ነመስግነካ። ስዒድ እሞ ኣብ እዋን ገድልን ድሕሪ ናጽነትን፣ ተመዲብካ ስራሕካሎም ቦታታትን ናይ ስራሕ ተመክሮኻን፣ ደቁሩብ ኣስፋሕ ኣቢልካ፣ ምዕለልካና ባዕልኻ ምስ ሰማዕትና፣ ክትላለ ዕድል ክበካ ስዒድ። ኣሎ ኣማኑኤል፣ የቐኒየለይ እዚ ዕድል እዚ ዝሃብከኒ። መጀመርታ ንስኻን ካልኦት መሳርሕትኻን መወልቲ ኣሰናን ኩለኹም ከመስግነኩም እፈቱ። ነዚ ዕድል እዚ ብምሃብኩም ከዓ ብጣዕሚ የመስግነኩም። ኣነ ስዒድ ሳልሕ በል፣ ኣብ ሜዳ ድሕሪ ታዕሊም ማለት እዩ፣ ኣብ ብዙሕ ቦታታት ሰሪሐ ነይረ። ንኣብነት ከም ኣብ ሓለዋ ሰውራ፣ ኣብ ህምቦል እውን ከም ኣብ ክፍሊ ገንዘብ፣ እንዳ 72 ዝበሃል እውን ከም ኣሃዱ ስልያ ዝፍለጥ። ብድሕሩ ኣብ ሓለዋ ሰውራ ጨንፈር ሲቪልን ኣብ ማእከላይ ቦታ ብሕሽክም ማለት እዩ፣ ኣብ ጨንፈር ምሩኻት እውን ሰሪሐ ነይረ። ድሕሪ ናጽነት ከዓ፣ ድሕሪ ናጽነት እውን ኣብ ብዙሕ ቦታታት ክትብሎ ትኽእል ኢኻ። ኣብ ማእከላይ ገበን መርመራ፣ ኣብ መደበር ፖሊስ፣ ኣብ ቤት ጽሕፈት ሚኒስትሪ ውሽጣዊ ጉዳያት፣ ኣብዚ ቦታታት እዚ እውን ሰሪሐ ነይረ ማለት እዩ። ብድሕሩ ብሰንኪ እቲ ዲክታተራዊ ስርዓት ንነፍሲ ወከፍ ኤርትራዊ ዘጋጥሞ ዘሎ ዘስ ዘየብል ስራሓት ምስ ረኣና ኸዓ፣ ከም ማንም ኤርትራዊ ነቲ ሃገር እንዳፈተናዮን እንዳደለናዮን ከለና ራሕሪሕናያ ኣብ ስደት ትርከብ ማለት እዩ። ያ፣ ያ። እስከ እሞ ስዒድ፣ ንልዕሊ 20 ወይ 20ን ገለን ዓመታት ንድሕሪት ተመሊስካ፣ ብዛዕባ ሓለዋ ሰውራ ክትዝክር ከለኻ፣ ቀልጢፎም ዝመጹኻ ዝኽርታት ወይ ትዝታታት እንታይ እዮም? ኣሸምባይ ዶ ህዝቢ መቸም እቲ ኣብኡ ዝነበረ ተጋዳላይ እውን ብዛዕባ ሓለዋ ሰውራ ብዙሕ ኣፍልጦ የብሉን እሞ፣ እንታይ እዩ ዝመስል እቲ ሓለዋ ሰውራ ዝበሃል? ሓለዋ ሰውራ ክትብል ከለኻ ናይ ብሓቂ ንነፍሲ ወከፍ ተጋዳላይ፣ እቲ ህዝብን እቲ መንእሰይን እኳ ዘይፈልጦ እዩ፣ ግን ንነፍሲ ወከፍ ተጋዳላይ ሓለዋ ሰውራ ክትዝክረሉ ከለኻ ናይ ብሓቂ እዩ ዝብህርር ወይ ይስንብድ። ዝተኣስረ ይኹን ዘይተኣስረ፣ ምኽንያቱ እዚ መሓዩር እዚ ንጀጋኑ ኤርትራውያን ምእንቲ ናጽነት ኤርትራ ዝወጹ፣ እዚ መሓዩር እዚ ወይ ድማ እዚ ቦታ እዚ ዘጥፍኦም ቁጽሪ ይብሎምን። እዚ ቦታ እዚ ክዝከር ከሎ ብዙሕ ዝክርታት እዩ ዝስማዓና፣ ንነፍሲ ወከፍ ተጋዳላይ ማለት እዩ። ንሕና እኳ፣ ብዙሕ ኣየርከብናሉን፣ ግን ብዕላል ካብቶም ቀዳሞት ተጋደልቲ ብቕድሜና ዝጸንሓና ወይ ድማ በቲ ንሕና ዘርከብናዮ፣ በቲ ንርእዮ ዝነበርና ኩነታት፣ መጀመርታ ከምዚ ኣንጻር ናይቲ ሰውራ ስለ ዝኾኑ እዮም ከምዚ ዝገብርዎም ዘለዉ ንብል ነርና። ግን ድሕሪ ናጽነት እውን እዚ ጉዳይ እዚ ኣብ ቅድሚ ዓይንና ስለ ዝረኣናዮ፣ ኣነ ከም ስዒድ ማለት እዩ፣ ህልቂት ንኤርትራውያን ጥራሕ ኢለ ሰምየዮ። ሓለዋ ሰውራ፣ ዝእሰሩ ዝነበሩ፣ ንኣብነት ክጠቕሰልካ፣ ኣነ ሲቪል ነይሮም፣ ካብ ውሽጢ መሬት ኤርትራ ተጨውዮም ዝመጹ። እዞም ሲቪል እዚኦም መንእስያት ተዝኾኑ ጽቡቕ እዩ ነይሩ። ዓበይቲ ሰብኡት ነይሮም ምስኦም። ዓበይቲ ሰብኡት እዮም ማለት ብዕድመ ዝደፍኡ ነይሮም፣ መንእስያት ብምልኦም ከዓ ምሁራት ነይሮም፣ ሃብታማት እውን ነይሮም። ስቢላዊ መነባብሮኦም ዘካይዱ እውን ሰባት ነይሮም። ብውሽጢ ብሽም ተሓባበርቲ ይጠፍኡ ነይሮም። ኣብ መጠረሽታ ግን ክትሓትት ከለኻ እዞም ሰባት እዚኦም ብገንዘቦም ቀደም ንጀብሃ ኣብዚ ደረጃ እዚ ዘብፅሕዋ ሰባት ስለ ዝኾኑ ጀብሃ ከዓ ካብ ሱራ ክትጠፍእ ዝብል ዕላማ ስለ ዝነበሮም ማለት እዩ። እዚ ሕጂ ዘሎ ዲክታተራዊ ስርዓት ነዚ ጉዳይ እዚ ንክፍፅም ተገዲዱ ነይሩ። ብቅድሜና እውን ንሕና ኣብቲ ዝነበርና ኣብቲ ማእከላይ ቦታ ዝበሃል ናይ ሓለዋ ሰውራ ገዳይም ተጋደልትን ምሁራትን ናይ ኩናት ኣናብስ ዝኾኑ ሰባት እውን ኣብኡ መፂኦም ይእሰሩ ነይሮም። እዚኦም ከ እንታይ ዝገበሩ ሰባት እዮም ምስ ትብል ኣንፃር ዕላማና እቲ ዕላማ ናይቲ ኣብ ስርዓት እዚ ሕጂ ገዚእና ዘሎ ስርዓት እንታይ ምኳኑ እቲ ዕላምኡ እኮ ክሳብ ሕጂ እንተዘይበርሃልና ነቶም ዘጥፍኦም ዝነበሩ ኣናብስ ኣንፃር ዕላማና እዮም ጥራሕ እዩ ዝበሃል ነይሩ። እቶም ሰባት እዚኦም ንሕና ሕጂ ኩስቶ ኩስቶ ምእንቲ ከይንብል ብኣሽማቶም ኣይፅውዑን እዮም፣ ብቁፅሪ እዮም ዝፅውዑ። እቶም ክንፈልጦም ንኽእል ሲቪል እዮም። እቶም ሲቪል እውን ብሽሞም ኣይኮኑን ዝፅውዑ። ግን ዝገርመካ ኣነ ሓደ ነገር ኩሉ ግዜ ሓለዋ ሰውራ ክዝክር ከሎ ሓደ ሰብኣይ ኣሎ ኣነ ዝዝክሮ። እዚ ሰብኣይ እዚ ረመዳን ኣደም ይበሃል። ወዱ ነይሩ ከ ኣብቲ ሓለዋ ሰውራ ዝሰርሕ ብቁፅሪ ስለ ዝፅዋዕ እዚ ወዱ እዚ ኣይፈልጦን እዩ ነቲ ሰብኣይ። ኣብ መጠረሽታ ኣብ ሞቱ ጥራሕ እዩ ኣቦኡ ምዃኑ ዝፈለጠ። እዚ ሰብኣይ እዚ ከም ሓደ ኖርማል ሰራሕተኛ ወይ ሓደ ንእሽተይ ድኳን ዘንቀሳቕስ ዝነበረ ሰብኣይ ክኸውን ከሎ ኣነ ካብ ወዱ ዝረኸብክዎ ዕላል ማለት እዩ። ደሓር፣ እወ። ደሓር ማለት እዩ። ብሞት ብከቢድ ስቃይን ብማህረምትን እዩ ሞይቱ እቲ ሰብኣይ። ወዱ እውን መን እዩ፣ መን እዩ፣ መን እዩ፣ መን እዩ ሞይቱ ዘሎ ገለ ክብሉ ከለዉ ምስ ሰምዖም ረመዳን ኣደም እዩ ክብሉ ምስ ሰምዖም ኣቦኡ ምዃኑ ፈሊጡ። ኣብቲ ሰዓት እዚ ዋላ ሓንቲ ክገብር ኣይክእልን እዩ። ምኽንያቱ ዝኾነ ነገር ናይ ብኽያት ድዩ ናይ ምዕዝምዛም ድዩ እንተርእዩ ነቦኡ ከርክብ ምዃኑ ፈልጥ እዩ። ኣብ ሓለዋ ሰውራ ዝሰርሕ ሰብ ከዓ ቅድሚ ሽሙ ትምህርቱ እዩ ዝሕተት። ምኽንያቱ ዝኾነ ይኹን ኣፍልጦ ከይህልወካ ዝኾነ ይኹን ዓይነት ኣንጻር ናይቲ ዝግበር ዘሎ ግፍዒ ወይ መግረፍቲ ንኸይትሳተፍ ብምጥንቃቕ ማለት እዩ። ድሕሪ ኣብቲ ቦታ እቲ ምውዳብካ ከዓ ብግብሪ ኢንፎርማስዮን ትወስድ ማለት እዩ። ምስቶም ኣብኡ ዝቕጥቅጡን ዝሰርሑን ማለት እዩ። እቲ ኢንፎርማስዮን ከዓ ልክዕ ንሰብ ከም ሓደ ገንሸል ወይ ከም ሓደ እንስሳ እንዳርገፍዎ ከለዉ፣ "እዚ ኣነ ዝገበርክዎ ክትገብራ ትኽእል ዶ?" ንዓንተ ጌርካ ጥራሕ ኣብቲ ቦታ እቲ ክትተርፍ ትኽእል። ከይፈታኻ ከዓ ክትገብራ ኢኻ። እንተዘይገበርካ ኣብ ልዕለኻ እውን ከም ዝገብራ የረጋግጸልካ ኣሎ ማለት እዩ። ብዘየወላውል ጉዳይ እዩ እዚ። ሕጂ እዚ ኣብቲ መራምራ ቀታትላ ኩሉ ኣብኡ ማለትካ ኣብቲ ከመይ ጌርካ ቶርቸር ትገብሮ ነቲ ሰብ ማለትካ እዩ፣ ኖ? እወ፣ እዚ ሕጂ ኣነ ዝብለካ ዘለኹ ኣብቲ ቦታ እቲ ንባዕሉ ንኽትኣቱ ወይ ንኽትምደብ ማለት እዩ። ምስ መጻኻ እውን ተመዲብካ ማለት ዘይኮነ፣ መጀመርታ ዓይነት ሰባት ፈልዮም ወይ ድማ ብደረጃ ትምህርቲ ሪኦም እንዲዮም ዝወስዱ። ምስ ወሰድካ ከዓ እቲ ዝወሃበካ ኢንፎርማስዮን ኣብቲ ቦታ ማለት እዩ። ሓደ ኮርስ ወይ ሓደ ትምህርቲ ከመይ ጌርካ ብትብዓት ንሓደ ሰብ ክትሃርሞ ከም ትኽእል፣ ኣብ ምንታዩ ከም ዝህሰ ከመይ ጌርካ ከም ትቐትሎ ማለት እዩ። ሕጂ በቶም እሱራት እዮም ዝምህሩኹም ብግብሪ በቃ እሶም። ኣብ እሱራት፣ ኣብ ሰብ ኢኻ ትምሃር። ኣብ ሰብ፣ ኣብ እሱራት፣ ብእሱራቶም ከማን ኣብቶም ምሁራት ሃገር ክመርሑ ዝኽእሉ ሰባት ወይ ድማ ኣብ ምዕባለ ክወስዱ ዝኽእሉ ዓይነት ደረጃ ትምህርቲ ዘለዎም ሰባት፣ ዓይነት ሰባት ፈሊኻ ኢኻ ትምሃር። ሰብ እውን ካብ ሰብ ይፈላለ እዩ፣ ኣማኑኤል። ሕጂ ብዛዕባ ናይ ሓለዋ ሰውራ ናይ ብሓቂ ከምዚ ዝብለካ ዘለኹ፣ ሓለዋ ሰውራ ክንዝክር ከለና ናይ ብሓቂ ሕማቕ ይርድኣና። እዚ ኸዓ ከምቲ ቀደም ኣረዳድኣና ነበረ ኣብ ልዕሊ እቲ ህዝባዊ ግንባር ኣንጻር ዕላማና፣ ኣንጻር ናይዚ ንቕብሮ ዘለና ቃልሲ፣ ኣንጻር ህዝብና እዮም ብዝብል ማእሰርትን ወይ ድማ ብዝብል ሓለዋ ዝመጽእ ዝነበረ ንኹላ ሰብ ተቐቢላቶ ትኸይድ ነይራ። ኣብ መጠረሽታ ብዝተረኣየ ኩነታት ግን ኣንጻር ቃልስና ዘይኮነሲ ኣንጻር ውልቀ ሰብ ወይ ድማ እቲ ንሱ ዝኸዶ ዘሎ ኣካይዳ ጠቓሚ ህዝቢ ኤርትራ ከም ዘይነበረ፣ ብሰንኪ እዚ ጉዳይ እዚ እዞም ሰባት እዚኦም ይጠፍኡ ከም ዝነበሩ ክበርሃልካ ክእል ማለት እዩ። ሕጂ ስዒድ፣ ከምዚ ክትብለኒ ዝጸናሕካሲ፣ ከም ኩሉ ተጋዳላይ ሲ፣ ማለት ሲ፣ ይቕሽሹኻ እንድዮም ሽዑ፣ ጸረ ሰውራ እዮም እዚኦም ክብልኹም ከለዉ፣ ብቲ ስራሕኩም ኣሚንኩሞም፣ ደሓር ምስጢራውነት ከኣ ኣብ ተጋዳላይ ሲ፣ ኣሽንኳይ ኣብቲ ንስኻትኩም ዝነበርኩምሉ ተኣፋፊ ቦታ፣ ኣብቲ ካልእ ተጋዳላይ እውን ኣዝዩ ጽኑዕ እዩ ነይሩ ኣብቲ እዋንቲ። ሕጂ እቶም ላዕለዎት ሓለፍቲ ነቲ ሓለዋ ሰውራ ዝበሃል ዝመሃዝዎ ሓለፍቲ ሲ፣ ከምዚ ዝበልካኒ፣ እቶም እሱራት ብቁጽሪ፣ ኣክንዲ ብሽሞም ብቁጽሪ ጥራይ ክጽውዑ ምግባሮም፣ በቃ፣ ኪንኡ ሲ ዋላ ሓንቲ ምጥርጣር ነይርዎም ማለት እዩ። ማለት ሲ፣ እቲ ሓፈሻዊ ናይ ተጋዳላይ እምነት ጥራይ እውን ኣይኣኸሎምን። ኪንኡ ካልእ፣ እንታይ ኢኻ ትብሎ፣ ከምዚ ሴፍቲ ኔት ክገብሩ ነይርዎም ማለት እዩ። ከምዚ ውሕስነት ዓይነት። ንዓኻትኩም ሲ ብምስጢር ጥራይ ብምስጢራዊ ዝኾነ ኣጸዋውዓ ከም ትፈልጥዎ ምግባሮም ማለት እየ፣ ኖ? እዋ። ያ፣ እሱ ቁሩብ ኣስከብኡ እንታይ ክትብል ትኽእል ምናልባት? ኣብዚ ማለት ከም ዝበልካኒ ሲ ድሕሪ ናጽነት ኢኹም ዝያዳ ለቢምኩም እምበር፣ ሽዑ ሲ ብሬን ዎሽ ገይሮምኹም እዮም ነይሮም። በቃ እዚኦም ጸረ ሰውራ እዮም። ገለ ንስኻትኩም እውን ሲ ድሮስ ብጸረ ሰውራ ኢኹም ትርእይዎም ነይርኩም፣ ኖ? ልክዕ። ሕጂስ እንታይ ኣድለዮም ብቁጽሪ ምጽዋዕ? ድሮስ ንስኻትኩም ኣሚንኩም እንድሕር እቲ ሰርሑ ሃሊኹም ነቲ ዝተዋህበኩም ዕማም። እወ ኣማኑኤል፣ ጽቡቕ ኣለኻ። ንሓደ ሰብ ሽሙ ክትጽውዖ ከለኻ፣ ድሕሪ ሽም ምልላይ ክመጽእ እዩ። ድሕሪ ምልላይ እውን ናቱ ድሕሪ ባይታ ምፍላጥ ክመጽእ እዩ። ኣብዚ ጉዳይ እዚ ብዙሕ ኣፍልጦ ክህልወካ ስለ ዝኽእል፣ ነዚ ጉዳይ እዚ ንምሽፋን ነቲ ሰብ ብቁጽሪ ኢኻ ትጽውዖ። እዚኣ ኸኣ ባዕሎም ዝመሃዝዎ እዮም ማለት እዩ። እቶም መራሕቲ ናይቲ ሓለዋ ሰውራ ወይ ድማ መሃዝቲ ዝበሃሉ ወይ ድማ ተሓባበርቲ ናይቲ፣ ንሶም ንባዕሎም እውን ብላዕሊ ዝመጾም ትእዛዝ እዮም መስለኒ ዝፍጽሙ ዝነበሩ ክንብል ንኽእል። ምኽንያቱ ንዖም እውን ንባዕሎም ምስጢር እዩ። ሓደ ጅግና ዝኣክል ንሃገር ክመርሕ ዝኽእል ሓደ ምሁር ክመጾም ከሎ፣ ኣብ ልዕሊኡ ተራእዩ ዘይፍልጥ ግፍዒን ክሳብ ናይ ሞት ዘበጽሕ ቅትለት ክወርድ ከሎ፣ እዚ ሰብ እዚ ትማሊ ንሕና ንፈልጦ ኣብ ወራራት ዘወናጭፍን ዝመርሕን ዘመሓድርን ዝነበረ ሰብሲ እንታይ ዝገበረ ኢሎም፣ እንታይ ኮይኖም ዘይተዛረቡ ኢልና ንነብስና ምስ ንሓታ፣ ዋላ ንዖም እውን እዚ ጉዳይ እዚ ምስጢር እዩ ነይሩ ጥራሕ እየ ክብል ዝኽእል፣ ኣነ ብናተይ ማለት እዩ። ያ፣ ያ፣ እዋ። ብሽሙ ዘይምጽዋዕ ነቲ ሰብ ከኣ ድሕሪ ሽም ከምቲ ዝበልኩኻ ምፍላጡ ምልላዩ ክመጽእ ስለ ዝኾነ እቲ ቁጽሪ ብኸምኡ እዮም ወሲዶሞ። ከምዛ ዝበልኩኻ እዚ ሰብኣይ እዚ ብሽሙ ጽዋዕ ነይሩ እንተዝኸውን ኣቡኡ ምፈለጠ ነይሩ፣ ወዱ ምፈለጠ፣ ብዛዕባ ኣቡኡ ከኣ ምተዛረበ ምተካትዐ ነይሩ። ያ። እንታይ እቲ ሽግር ናይ ኣቦይ ኢሉ ከኣ ኣጥቢቑ ምሓተተ ነይሩ። ኣቦኡ ግን 4 ዓመት ኣብ ውሽጢ ኣንደርግራውንድ ኣብ ትሕቲ እብኒ ክሰፍር ከሎ ን4 ዓመት ወዱ ብልዕሊኡ ኮይኑ እዩ ዝሕልዎ ነይሩ። ኣቦኡ ምዃኑ ግን ኣይፍለጥን እዩ፣ ብቁጽሪ ጥራሕ እዩ ዝጽዋዕ። ያ፣ ሓቂ ገርም እዩ። ኣብ ሓለዋ ሰውራ ከኣ ርእሱ ዘቕንዐ ንሰብ ንኸላሊ እዩ ርእሱ ዘቕንዕ ዘሎ ብዝብል እምንቶ ጥይት እዩ ዝወስድ። ምኽንያቱ ኩላ ደኒና እያ ትኸይድ፣ ደኒና እያ ትኣቱ። ብገጹ ትጥምቶ ሰብሲ የለን። ብቁጽሩ ትጽውዖ ደኒኑ እዩ ዝኸይድ፣ ደኒኑ ከኣ ምለስ። ገጽካ እንተርእዩካ ከላልየካ ቁልሕ ይብል ስለ ዘሎ፣ እዚ ብጥይት እዩ ዝህረም ማለት እዩ። ኩሉ ኣባል ሓለዋ ሰውራ፣ ኩሉ እቲ ኣብ ሓለዋ ሰውራ ተኣሲሩ ዝነበረ ሰብ ዝፈልጦ ጉዳይ ማለት እዩ። ስለዚ እዚኣ እታ ብቁጽሪ ምጽዋዕ ማለት እዩ። ያ። ካብዚኦም፣ ማለት ሲ፣ ገለ ሕጂ ሓደ ኣቦ ጠቒስካልና፣ ግን ዋላ ቅድሚኡ ኣቐዲሞም ዝተኣሰሩ፣ ገሊኦም መንካዕ ተባሂሎም፣ ገሊኦም የሚን፣ ገሊኦም ብኻልእ ከምኡ ተመሳሳሊ፣ ከምዚ ጸረ ሰውራ ዝበሃል ዓይነት እንድዩ እቲ ምኽንያት። ግን ክሳብ ደሓር እዋን ዝጸንሑ እውን ነይሮም ይበሃል እንድዩ። ገለ ትዝክሮም ኣለዉ ዶ? ብኸምኡ ዋላ ሽሞም ገለ ተዘይፈለጥካዮም ሲ ብኸምኡ እቲ ትፈልጥዎም ዓይነት ሰባት ኣለዉ ዶ? ካብዞም ኣድለይቲ ኣገደስቲ ዝበሃሉ ፍሉጣት ናይ ቀደም በብሓደ ሽሞም እውን ብዝተፈላለየ ዝጥቀስ። እወ፣ ኣነ ዝኣርከብኩሎም ኣብዚ ጨንፈር ሲቪል ዝበሃል ክሳብ ናጽነት ምሳና ሒዝናዮም ዝኣተና ኣብ በዓል ሰምበል ዝሞቱ ማለት እዩ። ኣሪጎም ኣብቲ ቤት ማእሰርቲስ ዳርጋ ቤት ማእሰርቲ እዮም ሞይቶም። ከባቢ 15 ዓመት ገለ ዝተኣስሩ እዮም። እሶም ነይሮም ምሳና። ንኣብነት፣ ካብኦም ክዝክሮ ዝኽእል ሓጅ መሓመድ ሳልሕ ዝበሃል ዓቢ ሰብኣይ ከባቢ መንሱራ ዝነበረን፣ ከምኡ እውን በዓል ዕጀል ኣብዱርሕማን ክፍለ ሃገር ኤርትራ ዘመሓድር ነበረ ኣብ ግዜ ደርጊ ማለት እዩ። ከም በዓል መሓመድ መንሱር ዝበሃል ኣብ ዓደርደት ዝነበረ፣ ካልኦት እውን ምስኦም ብዙሓት ነይሮም። እዞም ዝብለካ ዘለኹ ቁሩብ ኣብቲ ግዜ ናይ ደርጊ ወይ ድማ ኣብ ግዜ ናይ ጀብሃ ንጀብሃ ይተሓበሩ ነበሩ ተባሂሎም ዝተተሓዙ ሰባት እዮም። ብህይወት ጸኒሖም ክሳብ ኣስመራ ኣትዮም ነይሮም። ኣብ ኣስመራ እውን ኣብ ቤት ማእሰርቲ፣ ኣብ ዝተፈላለየ ቤት ማእሰርትታት መይቶም ማለት እዩ። እቶም ናይ ተኣሽሙ ዝበሃሉ ግን ኣይረኣኹሞምን። እቶም ናይ የሚን፣ ናይ መንካዕ፣ ናይ ገለ እንዳበሉ ዘጽንሕዎም፣ ገሊኦም ኣቐዲሞም ከም ዝሞቱ እንዲ ዝንገር፣ ገሊኦም ግን ጸኒሖም ዋላ ገለ ዝበሃል ዘረባ ኣሎ። I don't know እንታይ እዩ፣ ምናልባት ገለ ሓበሬታ የብልካን? እዞም ናይ የሚን ናይ መንካዕ ገለ ዝበሃሉ እንዲ ኣነ ብህይወት ካብኦም ካብቲ ቤት ማእሰርቲ ወፂኦም ኣትዮም ዝብል ኣይሰማዕኹን ኣይረኣኹን። ከኣ ኣትዮም ነይሮም እንተዝኾኑ እውን ካብቶም ኣባላትና ኩላና ርክብና ብሓንሳብ እዩ፣ ዋላ ንከፋፈል ኣብቲ ሓለዋ ሰውራ ማእከላይ ቦታ ሕሽክብ ገለ ተባሂልና እምበር እወ፣ እወ፣ እወ። ብሓንሳብ ስለ ዝኾናስ እቶም ሒዞሞም ዝኣተዉ ከኣ ምነገሩ ነይሮም። ኣነ ኣትዮም እዮም ዝብል እምነት ይብለይ ንሶም። ምኽንያቱ ናይ የሚን ካብ ተባህሉ ንባዕሉ እቲ ስርዓት ሒዝና ዝኣተናስ ኣንጻር የሚን እዩ። ያ፣ ያ። ስለዚ እንዲ ኣነ ኣትዮም እዮም ዝብል እምነት ይብለይን ኣብ ናቶም ማለት እዩ። እዞም ሰባት እዚኦም ግን ኣትዮም ልክዕ ካብኦም ዝኣተዉ ውሑዳት እዮም። እዞም ዝበልኩኻ እሶም ካብ ቤት ማእሰርቲ ናይ ሰምበል ኣብ ዝተፈላለየ ቤት ማእሰርትታት መይቶም ማለት እዩ። ሕጂ ብናትካ በቲ ዝነበርካዮ ከባቢ ብናትካ ኣፍልጦ ዝረኣኻዮ ዝሰማዕካዮ ዝርሸኑ ሰባት ኣብቲ ቤት ማእሰርቲ ነይሮም ዶ? ገለ ኣጋጣሚታት ዶ ህሉ ብኣብነታት ክትዝክሮ ትኽእል? ኣብ ናይ ሓለዋ ሰውራ ዝግበር ዝነበረ ናይ ምርሻን፣ እዚ ምርሻን ክጅምር ከሎ እቲ ዝምልከቶ ሓላፊ መፂኡ ባዕሉ እዩ እቲ ዋርድያ ወይ ስራሕ ዝበሃል ወይ እቲ ናይ ኮለይ ዝበሃል ኣብ ውሽጢ እቶም እሱራት ዝዘውር መፋትሕ ዝሕዝ ማለት እዩ። ወይ በትሪ ሒዙ ኣብ ውሽጢ እቶም እሱራት ብዘይ ዕጥቂ ማለት እዩ። ያ። እቲ ዋርድያ ዝበሃል እቲ ኮንትሮል ባዕሎም ይሕዝዎ። እቶም ረሸንቲ ዝበሃሉ ከዓ ልክዕ ሰዓት 1 ናይ ለይቲ ወፂኦም ነቶም ዘድልዮም ሰባት ብቁፅሪ ወፂኦም ንዖም ረሺኖም እዮም ዝመፁ። ዝኾነ ይኹን ኣባል ኣይፈልጥን እዩ። ኣብዚ ሰዓት እዚ ነቲ ኣባል ወይ ናይ መዘናግዒ መደብ ይግበረሉ፣ ከም ድሙ ድሙ ድዩ፣ ስወ ድዩ፣ ተዋስኦ ድዩ። እቲ ኣባል ኣብዛ ሰዓት እዚኣ ብጀካ እቶም ዝምልከቶም ኣካላት እቲ ኣባል ካብዚ ቦታ እዚ ክርሕቕ ኣለዎ። ኣብ ውራይ ምዝንግዑን ስውኡን ጥራሕ እዩ ዝኸውን። ብዛዕባ መን ተረሺኑ መን ኣሎ ኣይትፈልጥ ንኻ፣ እቲ ዝተዋህበካ ሊስታ ቁፅሪ ጥራሕ ኢኻ ትፅውዕ። ቁፅሪ ክስቶ ኣበይ ከይዱ ክትብል መሰል ይብልካ። ንኣብነት እንድሕር ደኣ 86 ነይሩ ኣብታ ሊስታ ስኢንካዮ 86 ኣበይ ኣሎ ኢልካ ክትሓትት መሰል ይብልካ። በቃ ዘሊልካዮ ትሓልፍ ማለት እዩ። ዘሊልካዮ ትሓልፍ የለን ማለት እዩ። ምኽንያቱ እዚ ንዓኻ ዝምልከት ጉዳይ ኣይኮነን። እቲ ጉዳይ ምስጢር ንክበሃል እዩ ከዓ ከምዚ ዝገብር። ኩሉ ግዜ እቲ ስርዓት ከዓ ካብ ሕጂ እንዳሓደረ ክኸይድ ከሎ እቲ ጉዳይ ኩሉ ይበርሃልካ እዩ። ምኽንያቱ እቶም ከምዚ ዓይነት ዝፍጽሙ ዝነበሩ ሰባት ሎሚ ኣበይ ኣለዉ እንተልካ ሓደ ክልተ ብቁፅሪ ካብኦም ጥራሕ ክትረክብ። ነቲ ምስጢር ሒዞሞ ንኽጠፍኡ ንሶም እውን ክጠፍኡ ኣለዎ ኣብቲ ንሕናን ዕላማናን ዝበሃል ናይቲ ስርዓት። ያ። ስለዚ ካብዞም ሰባት እዚኦም ዝብለካ ዘለኹ ናይ ሓለዋ ሰውራ ሕጂ እንተረኸብካ ካብኦም ውሑዳት ብቁፅሪ ጥራሕ ክትረክብ። ካልኦት እቶም ናእሽቱ ዝነበሩ ሓለዋ ዝነበሩ ንሶም እዮም ተተኪኦም ሕጂ። እሶም እውን ተሰርሕዎ ዘለዉ ፊልም ምስ ተወደአት ኣብኣ ክተርፉ ምዃኖም ርግጸኛ እየ። ያ። ሕጂ ከም ዝበልካዮ እቲ ኣሽማት ክትጽውዕዎም ከለኹም ሲ መን ኣሎን መን የለን ኢኹም ከተረጋግጹ ትጽውዕዎም ኖ? ዋ። ሕጂ ግን ከም ዝበልካዮ እንድሕር ዘየላ ኮይና ስቕ ኢልካ ሰጊርካያ ትሓልፍ። ሕጂ እንታይ ትርጉሙ ደኣ እቲ ምጽዋዕ? ሕጂ ስለ ምትእምማን ዘሎ ድዩ? ሓደ ክመልቕ ዝኽእል ሰብ ከም ዘየለ ፍሉጥ እዩ ማለት እዩ። እዚ ካብቲ ማለት ቦታ እንታይ እዩ? ካብቲ ቦታ ሰብ መሊቑኒ ኢልካ ንሰብ ንኽትደሊ ዘይሕሰብ ነገር እዩ። ምኽንያቱ ካብ ሓደ ትሕቲ መሬት ዝተኳዓተ ገዛሲ እንድዒ ኣነ ኣብ ውሽጢ ተቓቒሩ ክጸንሓካ እንተዘይኮይኑ ካብኡ ወፂኡ ንክሃድም ኢልካ ንክትሓስቦ እውን ሕልሚ የለን። እቶም ዝተጻረዩ ብለይቲ መፂኦም ዝወሰድዎም ሰባት ከዓ ሽሞም ኣብታ ወረቐት ኣየስፍሩልካን እዮም። እቲ ዝመጽእ መርማራይ ድዩ ወይ ቀጥቃጣይ እውን ክስቶ ኣበይ ኣሎ ኢሉ ኣይሓተካን እዩ። ምኽንያቱ እቲ ነገር ባዕሉ ስለ ዝፈጸሞ። ስለዚ ንስኻ እታ ዝተዋህበትካ ጥራሕ ትገብር። እታ ቁጽሪ ዘየላ ትዘላ፣ ምዝላልካ ከዓ የላን ማለት እዩ። ንስኻ ትፈልጦ ጉዳይ ይብልካ። ንኣብነት ሓደ፣ ክልተ፣ ሰለስተ ኢሎም ጽሒፎምለይ፣ ንኣርባዕተ ሰጊሮም ሓሙሽተ እንተጽሒፎምለይ፣ ኣነ ሓሙሽተ ጥራሕ እየ ክጽውዕ። ኣርባዕተ ይብልኒ፣ የለን። ኣበይ ከይዱ ኢለ እንተሓተትኩ ኸዓ፣ ኣብታ ንሱ ዝኸዳ ኣነ እውን ክኸይድ ምዃነይ ስለ ዝፈልጥ ማለት እዩ። በቃ ኣፕዴት ገይሮም ጽሒፎም የምጽኡልካ፣ ንስኻ ተኽኢልካ ነቲ ዝተዋህበካ ጥራይ ተንብብ ማለት እዩ። ንሱ እዩ እቲ ኣሰራርሓ። ያ፣ ያ። ኣብ ሓለዋ ሰውራ ተኣሲሩ ዝነበረ ሰብ፣ ኣብ ግዜ ገድሊ ኖ፣ ዋላ እውን ድሕሪ ናጽነት፣ ብፍላይ ተጋደልቲ፣ ብዛዕባ ተመክሮ ናይ ማእሰርቶም ዝዛረቡ ዳርጋ ኣይትረክብን ኢኻ። እንተልዮም ኣዝዮም ውሑዳት እዮም። ስለምንታይ ኮን ይኸውን? እንታይ እዩ ትዕዝብትኻ ብዛዕባ እዚ? ልክዕ እዩ። ብፍላይ ኣብ ናይ ሓለዋ ሰውራ ኣነ ጸቒጠ ክዛረብ እንድሕር ኮይነ፣ ሓለዋ ሰውራ ተመክሮኦም ክዛረቡ ኣይክእሉን እዮም። ከዛርቦም ዘይክእል ዘይተነግረ እምበር ዘይተገብረ ነገር ኣብ ሓለዋ ሰውራ ስለ ዘየለ፣ ዘይተነግረ እምበር ዘይተገብረ ግፍዒ ወይ ሰብኣዊ ምግሃስ ናይ የሕዋትካ ኤርትራውያን፣ እዚ ስርዓት እዚ ዝጥቀመሉ ገረብ ብሓኽላ ዘይተገብረ። ኣነ ሕጂ ናብቶም እሱራት ማለት እየ። እቶም እሱራት ምስ ወጹ ከም ገለ እንድሕር ወጺኦም ሲ ኣብኡ ክመጸከ። ኦኬ፣ ሕራይ ቀጽልዎ። ሕጂ እዞም በቲ ኣባላት እንጂ ዝጅምር። ኦኬ፣ ወ። እቲ ሰብ ከኣ ካብቲ ቤት ማእሰርቲ ምስ ወጸ ልክዕ ቅድሚ ምውጽኡ ረኺቦም ኮፍ ይብሉ ምስኡ። 6 ዓመት ድዩ ገይሩ፣ 3 ዓመት ድዩ ገይሩ፣ 2 ዓመት በተን ዝሓለፈን ኣብቲ ውሽጢ ቤት ትምህርቲ፣ ኣብቲ ውሽጢ ቤት ትምህርቲ እዮም ዝብልዎ ንሶም። ሕጂ ከመይ ተማሂርካ ብልዎ። ከይፈተወ እዚ ሰብ እዚ ጽቡቕ ተማሂረ ክብል እዩ። ኣብ ከምዚ ዝኣመሰለ ቦታ ነይረ፣ ምስ ኩስቶ ተኣሲረ ነይረ፣ ኩስቶ እውን እፈልጦ ይርእየዮ ነይረ እንተልካ፣ ኣብ ውሽጢ ደቂቕ ክንመልሰካ ኢና ንብሎ። ሕጂ ኣብቲ መጀመርታ ኣብ ሓለዋ ሰውራ እኮ ኣይነበረን፣ ግን ኣብዚ ናይ ኣስመራ ደኣ ክትመልሰኒ ደሊኻ፣ ኣብዚ ናይ ድሕሪ ናጽነት፣ እዋ። ናይ ድሕሪ ናጽነት ካብ ቤት ማእሰርቲ ክተውጽኦ ከለኻ ዓይኑ ሸፊንካ ኣብቲ ማእከል ከተማ ኣስመራ ናይ 3 ሰዓት ዝኸውን ተዝሮ ወይ ናይ 4 ሰዓት ኣብ ዕጽውቲ መኪና ጌርካ ብድሕሪኡ ኣብ ሓደ ስቴሽን ናይ ኣውቶቡስ ትድርብዮ። እዚ ሰብዚ 4 ሰዓት ብመኪና ከም ዝመጸ ጥራሕ እዩ ዝፈልጥ እምበር ኣበይ ከም ዝነበረ ኣይፈልጥን። ወዛ ትምህርቲ እዚኣ ቀድም ኣቢላ ተዋሂባቶ ኣላ፣ ከምዚ ኢልካ ምስ ትዛረብ ኣብኣ ትረኽባ ብልዎ። ልክዕ ክዛረብ ከሎ እንታይ እዩ ዝዝክር? ኣብ ቅድሚኡ እዩ ዝረኣዮ ብምሉእ እቲ ኣብ ልዕሊኡ ዝወርድ ዝነበረ ግፍዕን ካልእን። ስለዚ እንቋዕ ደሓን ወጻእኻ በሉኒ እምበር ኣይትሕተቱኒ ጥራሕ እዩ ዝብለካ። ዝኾነ ይኹን እሱር ካብ ማእከላይ ቤት ፍርዲ፣ ማእከላይ ገበን መርመራ ይኹን ዋላ ካብ ሓለዋ ሰውራ ዝፋኖ ነበረ ተጋዳላይ ማለት እዩ። ያ፣ እዋ። መቸም ድሕሪ ናጽነት እቲ ሓለዋ ሰውራ ዝበሃል ኣጸዋውዓ ጠፊኡ እዩ። ግን እቲ ናይ ሓለዋ ሰውራ ኣተሓሕዛን ኣሰራርሓን ያታ ኣተሓሕዛ እሱራትን ተቐይሩ ዶ ክበሃል ይከኣል? ማዕቢሉ ዶ፣ ተመሓይሹ ዶ ክበሃል ይከኣል ድሕሪ ናጽነት? ኣማኑኤል፣ ኣብ ናይ ሓለዋ ሰውራ ዝነበረ ኣተኣሳስራ ወይ ኣመራምራ፣ ኣብ ሓለዋ ሰውራ ንሓደ ሰብ ክምርመር ወይ ክህረም ከሎ፣ ምስ መን ትኸይድ፣ ምስ ኩስቶ እንታይ ኣዕሊልካ፣ እንታይ ትዘራረቡ ነይርኩም፣ እንታይ እዩ ርክብኩም፣ ብምንታይ ኢኹም ትቀራረቡ፣ ተዛረብ እናበልካ ኢኻ ትሃርሞን ትቕጥቅጦን ማለት እዩ። ኣብዚ ናይ ድሕሪ ናጽነት ተቐይሩ ዶ ኣይተቐየረን ንዝብል ሕቶ፣ እወ ተቐይሩ። ተቐይሩ። ክቕየር ከሎ ኸኣ ኣብ ሕጂ መጺኡ ዘሎ ምዕቡል ቴክኖሎጂ ናይቲ ስርዓት ማለት እዩ። ንሓደ ሰብ ከይተኣስረ ኣብ ስርሑ ከሎ፣ ኣብ ገዝኡ ከሎ፣ ኣብ መሓረሽኡ ከሎ፣ ብመጀመርታ በቲ ምዕቡል መሳርሒ ናቶም እቲ ገበን ናቱ ይጽሓፍ፣ ብድሕሪኡ እዩ ዝእሰር። ድሕሪ ማእሰርቱ ብፍሉይ መርማሪ ናቱ እቲ ገበን ናቱ ይንበበሉ እሞ ፈርም ኣይትፈርም። እቲ ምዕባለ ዝማዕበለ ኣብ ክንዲ ተቐጥቂጥካ እንታይ ተዛሪብካ ዝበሃል ነበረ፣ ከይተኣሰርካ ከለኻ ገበንካ ይምዝገብ ወይ ገበንካ ይጽሓፍ ማለት እዩ። ብድሕሪ ትጽዋዕ ትእሰር፣ ገበንካ ይንበበልካ። እዚ እቲ ምዕባለ ሕጂ ዝተቐየረሉ ምኽንያት ማለት እዩ። ኣብ ዓይነት ኣመራምራ ኣብዘን ገበን እዚኣን ተጻሒፈናልካ ዘሎ ግበሮ ኣይትግበሮ ትፍርም ዲኻ ኣይትፍርምን ጥራሕ ተባሂልካ ኢኻ ትሕተት። ክትፍርም ዲኻ ኣይትፍርምን እዚ ንዓኻ ዝምልከት ማለት እዩ። በቲ ኣብ ልዕለኻ ዝወርድ ተራእዩ ዘይፈልጥ ስቅያት ዘይናይ ሓደ ብመግዛእቲ ወይ ድማ ኣነ እንድዒ ኣብ ግዜ ደርጊ ዝበሃል ወይ እዚ ናይ ደርጊ ዝነበረ ማእሰርትታት ፈቲነ ኣይፈልጥን እየ፣ ግን እንድዒ ኣነ ከምዚ ነይሩ ክብሎ ኣይክእልን እየ። ምኽንያቱ እዚ ኣብ ልዕሊ ኣሕዋትና ኤርትራውያን ዝወርድ ዘሎ ግፍዒ ኣነ ብናተይ መግለጺ ብኤርትራውያን እዩ ዝወርድ ዘሎ ክትብሎ እውን የጸግመኒ እዩ ንዓይ፣ ናይ ብሓቂ እየ ዝብለካ ኣማኑኤል። ምኽንያቱ ሲ ከቢድ ግፍዒን መግረፍትን ክሳብ ሓደ ወዲ ሰብ ብማእሰርቲ ብቤንሳ ኣጻፍሩ ዝወጸሉ ወይ ድማ ፍረ ነፍሱ ዝስእነሉ መኻን ከም ዝኸውን ንመዋእል ወይ ድማ ተጸሊሉ ዝወጸሉ ወይ ሓንጎሉ ኣንፈቱ ስሒቱ ናይ 8 9 ዓመት ማእሰርቲ ካብ ጠቕሚ ወጻኢ ኮይኑ ዝድርበየሉ ምኽንያት እሞ ኸኣ ሓደ መሪሕ ናይቲ ሰውራ ዝነበረ ጅግና ተቓላሳይ እንድዒ ኣነ ከምዚ ክርኢ ከለኹሲ ናይ ብሓቂ ናይ ብሓቂ ምልስ ኢልካ ምስ ትርእዮስ እምበር እዚ ስርዓት እዚ ናህና ድዩ ወይስ ወኪል እዮም ሰዲዶምልና ዘለዉ ኢልካ ትሓስበሉ ግዜ እውን ኣሎ ማለት እዩ። ኣብቲ ቤት ማእሰርቲ ክንምለስ። እወ። ኣብኣስ ኣብዛ ጠቒስካ ዝጸናሕካ ሲ ሓደ ሓደ ጠቒስካለይ ጸኒሕካ እንዲኻ፣ ምናልባት ኣብ ኣስፍሕ ኣቢልካ ከተብርሃልና። እሱ እንድዩ እቲ ቀንዲ ቤት ማእሰርቲ ሲ ሰብ ይምርመር የብል እዩ እንድዩ እቲ ቀንዲ እቲ ተኣሽሙ። እወ። ግን ኣብ ግዜ ገድሊ ከለና ኖ መግዛእቲ ስርዓት ደርግ ከምዚ ገብር ከምዚ ገብር ኢልና እንዲና ነማርር ነይርና። እወ። ሕጂ ኩሉ ትብኡ ዝግበር ዝነበረ ቀደም ዘሰክቐና ዝነበረ ነገራት ሲ ይግበር እዩ ኢኻ ዲኻ ትብለን ዘለኻ? እስከ ብምውድዳር ግለጾ። ብምውድዳር ከወዳድሮ ከለኹ ንሕና ብዓይነት ኣመራምራን ኣሰቓቕያን ናይ ህዝብናን ሓሊፍናዮ ኢና ንደርጊ እንተዘይበልኩ ኣነ ትሕቱ ኢና ክብል ኣይክእልን። ምኽንያቱ ኩሉ ግዜ ምስ ምዕባለ ክንጎይ ኣለና እንድዩ ዝብል እዚ ገዚእና ዘሎ ስርዓት ሕጂ። ምስቲ ናይ ምዕባለ ናይ ደርጊ ክንሪኦ ከለና ንሕና ብኣገዛዝኣን በዚ ዝግበር ዘሎ ግፍዒ ኣብ ልዕሊ ኤርትራውያን እሱራት ሓሊፍና ኢና። ሓሊፍናዮ ከብለኒ ዝኽእል ኣነ ንሓደ ሰብ ቀደም እንታይ እዮም ዝብሉና ነይሮም? ድሕሪት ክመልሰካ እየ ቁሩብ ኣብ ግዜ ሓለዋ ሰውራ። ቀጽል፣ እወ። ንሓደ ሰብ ምሁር ከመይ ጌርካ ከተደንቁሮ ትኽእል ይብሉኻ። ንምሁር ከመይ ጌረ ደንቁሮ? እወ፣ ንምሁር ደኣ ከመይ ጌረ ከደንቁሮ? ዘይተደንቁሮ እንተኾንካ ንስኻ ደንቆሮ የብለካ። መግለጺ ከኣ ሂበካ፣ ንምሁር ከተደንቁሮ እንተኾንካ ምስ ሓሙሽተ ሰባት ደናቁር ተኣስሮ ብለካ። ጽቡቕ። እዚ ሰብ እዚ ከንቅሖም እንተደለየ ሓሙሽቲኦም ነናቶም ርእይቶ ምስ ሰንደውሉ ካብቲ ናቶም ዘረባ ንክገላገል ጽቡቕ ኣለኹም ይብሎም ኢልካ ከይፈተወ። ደንቂሩ ዶ ኣይደንቀረን? ደንቂሩ። ድሕሪ ሕጂ ዘረባ ናይቶም ሓሙሽተ ዝሰምዕ እምበር ዘረብኡ ኣይስማዕን እዩ። ስለዚ ንምሁር ከምዚ ጌርካ ተደንቁሮ ኢሎም ኣብቲ ዝወሃበና ዝነበረ ኮርሳት ማለት እዩ። ኣብቲ ሕጂ ተበጺሑ ዘሎ ናይ እሱራትን ኣመራምራን ንሓደ ሃገር ዝመርሕ ሰብ ምስ መጸካ በቲ ኣብ ልዕሊኡ ዝግበር መርመራ ሓንጎሉ ስሒቱ፣ ኣንፈቱ ስሒቱ፣ ኣይ ግዳም ኣይ ንዓዲ ኮይኑ ተደርብዩ ጥራሕ እዩ ዝወጽእ። ብድሕሪኡ ዝኾነ ይኹን ነገር ክሰርሕ ኣይክእልን። ካብዚ ቤት ማእሰርቲ እዚ ዝወጽእ ንክንድዚ ዓመት ተኣሲሩ ዝወጽእ ሰብ ምንም ወላ ሓንቲ ኣይሰርሕን እዩ። ኣብ ግዜ ደርጊ ኣነ ከምኡ ነይሩ። ከምዚ ብብዝሒ ተኣሲሮም፣ ብብዝሒ ብምሉኦም ተጸሊሎም ወይ መኺኖም ወይ ተጸሊሉ ወይ ኣብ ቤት ማእሰርቲ ሞይቱ ወጹ ነበሩ ብብዝሒ እንድዒ ሰሚዐ ኣይፈልጥን። ምኽንያቱ ሓደ ክልተ ኣይሰኣኑን እዮም። ግን ብዓይነት ኣመራምራ፣ ብዓይነት መቕዘፍቲ፣ ብዓይነት ንሰብ ኣእምሩ ምስሓት እዚ ስርዓት እዚ ንደርጊ ሓሊፍዎ ጥራሕ ክብል ዝኽእል። ደርጊ ጀምላዊ ህልቂት ይገብር ነይሩ። ልክዕ እዚ ስርዓት እዚ ኣብቲ ጀምላዊ ህልቂት ሓሊፍዎ እዩ። ደርጊ ይኣስርን ነይሩ፣ ግን በቲ ሓደ ወገን ፍትሓዊ እዩ ነይሩ። ካብ ሓደ ካብ ኣባላቱ ሰብ ዝቐተለ ህዝቢ ናይታ ከተማ ኣኪቡ ነቲ ሰብ ይርሽኖ ነይሩ። እዚ ግን ሽልማት ይህቦ ነቲ ሰብ ዝቐተለ፣ ከም ናቱ መሳርሒ ከኣ ይሓቕፎ። ስለዚ ምስ ናይ ደርጊ ከተወዳድሮ ከለኻ ኣነ እንታይ እየ ክብል ዝኽእል? ምድርን ሰማይን ጥራሕ እየ ክብለካ ዝኽእል። ናይዚ ስርዓት እዚ ዝገድድ። እዚ ናተይ ርእይቶ እዩ። እስከ ኮሊፈካ ዶ ነይረ መንጎ ሓቀይ ናብዛ ምውድዳር? እዋ። እንታይ ኢኻ ክትብል ደሊኻ ነይርካ? ናብ ድሕሪት ክምለስ ገለ ኢልካ ነይርካ እሞ? እወ፣ ኣብታ ናይ ድሕሪት መሊስካኒ እንዲኻ ነይርካ፣ ኣብታ ናይ ንሓደ ምሁር ከመይ ጌርካ ተድርጎ ዝብል። እወ፣ እወ። ኣብኣ ጥራሕ ከብርሃልካ ሓሲበ ነይረ፣ ምኽንያቱ ንሕና ምሁር ከመይ ገይሩ ከም ዝድንቁር ኣይንፈልጥን ነይርና፣ ግን በቶም ፈላጣት ንምሁር ከመይ ገይሩ ዝድንቁር ከም ንፈልጥ ክኢልና ማለት እዩ። ያ፣ ያ። ኣብ ዝኾነ ሃገር ዝስርሓሉ ልሙድ ኣሰራርሓ፣ ሓደ ሰብሲ ብፖሊስ ን24 ሰዓት ወይ ን48 ሰዓት ወይ ከዓ ካብኡ ኣብ ዘይርሕቕ ብዝሒ ሰዓታት ጥራዩ ዝእሰር። ካብኡ ግን ተኸሲሱ ብቤት ፍርዲ እዩ ጉዳዩ ተወሲኑ፣ ወይ እሰር ገበነኛ ተኾይኑ ይእሰር ማለት እዩ፣ ወይ ከዓ ነፃ ልቀቕ። ኣብ ሃገርና እዚ ኣሰራርሓ እዚ ከመይ እዩ በዚ መንፅር ክትሪኦ ከለኻ? ይስርሓሉ ድዩ? ጽቡቕ ትሕቶ ኣማኑኤል። ኣብ ሃገርና ኣብ 95 ብዞም ሆላንዳውያን ናይ ሕጊ ፖሊስ ምሁራት መጺኦም፣ ካብቶም ኮርስ ዝወሰድና ሓደ ሰብ እየ ማለት እዩ። ምኽንያቱ፣ እቲ ሕጊ እንታይ እዩ ዝብል፣ ሓደ ወዲ ሰብ ኣብ ውሽጢ 24 ሰዓት ገበኑ ተጻርዩ ቤት ፍርዲ ክቐርብ ኣለዎ እዩ ዝብለካ እቲ ሕጊ። ኣብ ውሽጢ 24 ሰዓት ክተጻርዮ እንተዘይከኣልካ፣ ቤት ፍርዲ ኬድካ ዝያዳ ግዜ ንኽህቡኻ ትሓትት ፍቓድ። ያ። ኣይንህበካን ኢና እንተኢሎምካ፣ እቲ ሰብ በቲ እተን ንስኻ ዝረኸብካየን ጥራሕ ኢኻ ከተቕርቦ ትኽእል። ዝያዳ መዓልቲ እንተሂቦምካ ከዓ ፍቀደካ እዩ፣ በቲ ሕጊ መርመራኻ ትቕጽል ማለት እዩ። እዚ ሕጊ እዚ መጺኡስ ተማሂርናዮ፣ ድሕሪ ትምህርቲ ብፕሬዚደንት ናይቲ ሃገር ዝበሃል ዘሎ፣ ሕጂ ኣነ እኮ ፕሬዚደንት ኣይብሎን እየ፣ ምኽንያቱ ፕሬዚደንት ክትብል ከለኻ ንበይኑ እዩ፣ መራሒና ክትብል ከለኻ እውን በይንና እዩ፣ መሪጽካ ክትከውን ኣለካ። ምኽንያቱ ኣነ ፕሬዚደንት ክብል ኣይክእልን እየ፣ በቲ ዘሎ ምልካዊ ወይ ድማ ውሽጣዊ ገዛኢ እየ ክብሎ ዝኽእል። ዝተውህበና መግለጺ፣ እዚ ሕጊ እዚ ንኽትፈልጥዎ እምበር ኣብዚ ኣይሰርሕን እዩ ዝብል ቃል ወይ ድማ ናይ መመረቕታ ምዕቡል ኣዘራርባ ኣስሚዑ ነይሩ። ዘይንሰርሓሉ እንተኾይንና ንምንታይ ተማሂርናዮ ምስ ተባሃለ፣ ንምንታይ ተማሂርካዮ እዚ ንዓና ጥራሕ እዩ ዝምልከት። ኣነ ከም ዝርድኣኒ ሽዑ ጉልባብ እዩ ነይሩ ወይ ሽፋን እዩ ነይሩ ይብል። ምኽንያቱ ኣብ ሃገርና ሕጊ ኣሎ ኢልካ ንኽትዛረብ ምእንቲ ከም ጉልባብ ወይ ከም ሓደ ሽፋን እትጠቀመሉ ስጉምቲ ማለት እዩ ነይሩ እዩ ዝብል ኣነ። እዚ ሕጊ እዚ ኣብቲ ሃገር ዘይሰርሕ እንተኾይኑ ከዓ እቲ ሃገር ብወተሃደራዊ ኣመሓዳድራ ትመሓደር ከም ዘላ ጥራሕ እዩ ዘብርሃልካ ዝኽእል። ምኽንያቱ ሓደ እሱር ኣሲርካዮ መርማሪ ከይሓተቶ 3 ዓመት ይገብር፣ ገበን ዘይብሉ ከሎ ዓመትን ፈረቓን ይገብር፣ ገበኑ ተነቢብሉ ምስ ፈረመ ከዓ ልዕሊ 7፣ 8፣ 10 ዓመት ይቕጽል ክሳብ መዓልቲ ሞቱ ማለት እዩ። ስለዚ እዚ እንታይ ዘርእየካ? ሓደ ወተሃደራዊ ዲክታቶራዊ ሕጊ የርእየካ ማለት እዩ። እቲ ትወስዶ ኮርሳት ወይ ትምህርቲ ሽፋን ንኽጥቀመሉ ጉልባብ ኣብ ሃገርና ሕጊ ኣለዎ። ኣብ ከምዚ ዓመት ዓመት ኣምፂና ነርና፣ ክንዲዚ ፖሊስ ምሂርና፣ ሕጊ ተማሂሮም። ኣብ ሃገርና ቤት ፍርዲ ኣሎ ብለካ፣ እቲ ሃገር ግን ቤት ፍርዲ ከምዘየሎ ንማንም ኤርትራዊ ብሩህ እዩ። ቤት ፍርዲ እንተሎ እውን እቲ ፈራዳይ ንሱ እዩ። ስለዚ ሓቅኻ ኢኻ፣ ምኽንያቱ እታ ሕቶ ናትካ ብከምዚ ክምልሳ ክእል። ልክዕ ኣምፂኦም ምሂሮም፣ ግን ብድሕሪኡ እውን ባዕሎም እዚ ሕጊ እዚ ንክትፈልጥዎ እምበር ንክትሰርሕሉ ኣይኮነን ኢሎም መሊሶምሉ ማለት እዩ። በዚኣ ክዓፅዎ ክእል እየ ነዚኣ። በቃ ሕጂ ፍርዲ ዝበሃል ሲ ረለቫንስ የብሉን፣ ዋላ ሓንቲ ትርጉም የብሉን ማለት እዩ። ምስ ቤት ማእሰርቲ ተኣሳሲርካ ክትሪኦ ከለኻ ሲ ንሽሙ እዩ ዘሎ እቲ ኣብያተ ፍርዲ ኣብ ኤርትራ ዘሎ። ፍርዲ ኣሎ ክትብል እንድሕር ኮይኑ ኣማኑኤል፣ ፍርዲ ኣሎ ክትብል እንተኾንካ ፈራዳይ ኣፍ ልቡ ነፊሑ ባዕሉ ዝምልሶን ባዕሉ ዝውስኖን ቀዋምን ዓንቀጽን ክህሉ ኣለዎ። ምኽንያቱ እቲ ፈራዳይ ካብኡ ካብቲ ናይቲ ገዚእካ ዘሎ መራሒ ካብኡ ዝጽበ እንድሕር ደኣ ኮይኑ ንክስቶ መጽእ ኣሎ ጽባሕ እሞ እንታይ ክንብሎ ኢሉ ዝጽበ እንድሕር ደኣ ኮይኑ እቲ ፈራዳይ ንባዕሉስ ናጽነት ይብሉን ማለት እዩ። ካብቲ ንሱ ዝብሎ እንድሕር ደኣ ወጻኢ ንሱ ተጠቒሙ ከዓ እቲ ፈራዳይ እውን እንታይ ከም ትገጥሞ ፈሊጡ ኣሎ ማለት እዩ። ስለዚ ኣብቲ ሃገር ፍርዲ ኣሎ ክትብል እንድሕር ደኣ ኮንካ ሕጊ ኣሎ ማለት እዩ። ሕጊ ኣሎ ክትብል እንድሕር ኮንካ ከዓ ቅዋም ኣሎ ማለት እዩ። ንሕና እዚኣን ኩለን ይብልናን። እንታይ ዓይነት ሰብ ደኣ እዮም እቶም ሕጊ ተማሂሮም ኣብቲ ሃገር ኣበይነይቲ ሃገር ክሰርሕሉ እዮም? ኣብ ቅዋም ዘይብላ ሃገር፣ ኣብ ሕጊ ዘይብላ ሃገር፣ ኣብ ቤት ፍርዲ ዘይብላ ሃገር ንሓደ ፖሊስ ሕጊ ምሂርካ ንሓደ ሰብ ኣብ 24 ሰዓት ኣውፃዮ ክብለካ ከሎስ፣ እንዴ እዚኣስ ካብ ደርሆ ጸባ ምጽባይ ጥራሕ እየ ክብላ ዝኽእል ኣነ። የለን፣ እዚ ሰለስተ እዩ የለን። ቤት ፍርዲ ምስ ዝህልወካ እዩ ፍትሒ ዝህሉ፣ ቅዋም ምስ ዝህልወካ እዩ ሕጊ ዝህሉ ማለት እዩ። እዚ ኩሉ የለን ኣብቲ ሃገር። ስለዚ ብዲክታቶራዊ ወታደራዊ ግዝኣት ትመሓደር ዘላ ወይ ተገዚኣ ዘላ ሃገር ኢና ነይርና ወይ ኣለና። ኣብ ኣሲ ስዒድ፣ ሓንቲ እንዲኻ ሕጂ ዘኻኺርካኒ ኖ። እዚ ኣብኡ ምስ ኣተዉ ሲ ርስዑ እቶም ሰባት ዋላ ሓንቲ ኣይምርምሩ ኣይብሉ። ድሕሪ 3 ዓመት ምርመሩ፣ ምስ ተመርመሩ ከዓ ክንደይ ዓመታት ትውስኹ ብድሕሪት ገለ ኢልካኒ። ሕጂ፣ ቅድሚ ገለ ሒደት ዓመታት ሲ ሓደ ንኣምን ዝበሃል፣ ኣብ ኤርትራ ተኣሲሩ ዝነበረ ኣዘራሪብና ነይርና። ኣብዚ ቃለ መጠይቕ ኣግቢርናዮ፣ ምናልባት I don't know ትፈልጦ ተኮይንካ። እንታይ ኢሉ ሲ ኣብቲ ከውፅዎ ምስ መደቡ ድሕሪ 4 ዓመት ገለ ቢሉ ሲ እዋ። ዋ፣ እንታይ እሞ ተገይረ ተኣሲረ እንተበለ፣ ዋ፣ ባዕልኻ ንገረና እቲ ማእሰርትኻ ንሕና ኣይንፈልጥን ኢና፣ ኣብዚኣ ኣውፅዎ ኢሎምና ነውፅኣካ ኣለና እሞ እንታይ እዩ እቲ ተኣሽሙኻ ባዕልኻ ኣብ መወዳእቱ ማለት እዩ ድሕሪ ክንደይ ክርክር ሲ ባዕልኻ ፅሒፍካ ሃበና ገለ ኢሎሞ። ሕጂ ከም ትብለን ዘለኻ ሲ ዳርጋ እዚስ ብርቂ ነገር ኣይኮነን፣ ፍሉይ ነገር ኣይኮነን፣ ዳርጋ ልሙድ እዩ ዓይነት ኮይኑ ተሰሚዑኒ ኣሎ። እሞ እስከ እንታይ ምበልካ ብዛዕባ እዚ? ኦኬ፣ ጽቡቕ፣ ጽቡቕ። እቲ ንኣምን ዝበልካዮ እንዲ ኣነ ቁሩብ ክዝክሮ ክኢለ ንሱ እንተኮይኑ ናይ ጀብሃ ዝነበረ እንድሕር ደኣ ኮይኑ ያ። ንኣምን ዝበሃል ሓደ ነይሩ። ንኣምን ካብ ወጻኢ ደኣ ኣተወ እዩ። ካብ ጀርመን፣ እወ፣ ካብ ብርግጽ። ጀርመን፣ exactly፣ እወ። እወ፣ ንፋለጥ ኢና፣ ኣብቲ ቤት ማእሰርቲ ነይሩ፣ ኣብቲ ማእከላይ ገበን መርመራ። ብዝኾነ ኣብቲ ሕቶ ከእቱ እወ። ሓቁ እዩ። ምኽንያቱ ኣነ እቲ ሰብ መን ምዃኑ ክሳብ ሕጂ እንድዒ ክዝክሮ ኣይክእልን እምበር፣ ዋላ ኣብቲ ገዛስ ካብ መዕለሊ ተጠቒምናሉስ ንስሕቀሉ ኢና ነይርና። እቲ ሰብ እቲ ዳርጋ 2 ዓመትን ፈረቓን ገለ ዝገበረ ሰብ እዩ። ኣብቲ ዝግበር ዝነበረ ሓደ ሓደ ግዜ ኮሚተ ገለ ኣውፂእኻስ ባዕልኻ ክስታይ ትገብር፣ ኣብቲ ምፅራይ ገለ መለ መን መን ሒዝዎ ኣሎ፣ ኣይናይ መርማሪ ብምንታይ ከም ዝተኣሰረ ኣይምልከተካን እዩ። እዚ ንዓኻ ግን ምፅራይ ትገብር፣ መን መን ሒዝዎ ኣሎ፣ መዓስ ከመፅእዎ ወይ ድማ መርማሪኻ ክንፅዋዓልካ ሓሲብካሉ ዲኻ እቲ ምስኡ ዝተረዳድእኻሉ ገለ ትብሎ ማለት እንድሕር ተሃሪሙ ከይዶም ነይሮም። በቲ ዝተሃርበ መሃረምቲ ካልኣይ ግዜ ንኸይህረም ሓሲቦም መርማራይ ጸውዕለይ ክዛረብ እየ ወይ ክፍርም እየ ዝብሉ ኣለዉ። እንደ ሓደ ገለገለ እሱራት ማእሰርቲ ምስ በርትዖም። ሕጂ ኣጋጣሚ እዚ ሰብ እዚ ኣብኡ ተረኺቡ ግደፍ ብምንታይ ከም ዝተኣሰረስ መን ከም ዘምፅኦ ከማን ኣይፍለጥን እዩ ኣብቲ ገዛ። ምኽንያቱ እታ ሃገርሲ ዓዲ ሸፋቱ እያ ተቐይራ። ማለት ስልጣን ዘለዎ ሰብ ኣብ መገዲ፣ ንሱ ክቕድም ዝግብኦ እንድሕር ደኣ ቀዲምካዮ፣ ስሒብ ኣቢሉ ጥራሕ ቤት ማእሰርቲ ዝእትወካ ግዜ እኮ ኢና በፂሕና ዘለና። ሎሚ እኮ ኣብ ኤርትራ ዘይተገብረ የለን፣ ዘይተነግረ እምበር። ምኽንያቱ ሓደ ሓደ ግዜስ ግርም እዩ ዝብለካ። ሽዱሽተ ሸውዓተ ፅዒኑ ወፃካ ሓደ ሓላዊ እንታይ እዩ? ብሽም ናተይ፣ ብናተይ ሓደራ እትዎም ይብለካ። በቃ። ብናቱ ሓደራ ዝኣተዉ እዞም ሰባት እዚኦም ንሱ እዩ ክሓተሎም ዝግባእ፣ ንሱ እዩ ከውፅኦም ዝኽእል። ምኽንያቱ ንስኻ ስልጣን ይብልካን ክተውፅኦም። ድሕሪ ዓመት ምስ ደወልካሉ እቶም ዘምፃእካዮም ሰባት ረሲዕካዮም ድኻ እንታይ ክንገብሮም ኢና ወይ እንታይ እዩ መን እዩ መርማሪ ናቶም ምስ ትብሎ፣ ወይ ኣታ ረሲዕዮም እንድየ ክንድዚ ዘፅንሒ ማእሰርቲ ዘይገበሩ ኣብ ባር እንዳኣሎም ህውከት ገይሮም ለይ ኣምፅኤዮም ብላካ እንታይ ትብሎ ትኽእል? ሕጂ እዚ ሰብ እዚ፣ ናይ ብሓቂ ኣነ እቲ ከዛርባና ዘኽኣለ ሽዑ ኣብቲ ቤት ማእሰርቲ እውን ብድፍረት እንታይ እየ ገይረ ብምንታይ እየ ተኣሲረ ነይረ ኢልና። እምቧ፣ ንሕና ዳ እንታይ ፈሊጥና እንታይ ከም ዝገበርካ ንገረና። ንሕና መርማሪ ይብልካን ሓቲትና ኣብ ኩለን ቦታታት፣ ናይ ጸጥታ ይኹን ወላ ሃገራዊ ድሕነት ይኹን ወላ ኣብ ዝኾነ ሓለፍቲ ዘምጻካ ሰብ የለን። ማለት ዘምጻካ ንስኻ ዘይፈለጥካ ንሱ እውን ምናልባት ሓደ ሰኺሩ ኣምጺዎ ኸውን። እንታይ ንፈልጥ ንሕና ደኣ ንስኻ ንገረና እምበር ኢልናዮም። ኣነ ደኣ ከመይ ገይረኩም ክነግረኩም? ክንድዚ ዓመት ኣሲርኩምስ ንሕና ኣይኮናን ኣሲርናካ፣ ኣምጺኦምካ ኣብዚ ረሲዖምካ፣ ተረሲዕካ ኣለኻ፣ በታ ዝተረሳዕካ ሳንጣኻ ሒዝካ ትወጽእ። ወይ ድማ ሕጂ ገበን ግበር ኣብኣ ክትምለስ። እንታይ ደኣ እሞ? ብኸምዚኣ ሳንጡ ኣልዒሉ እዚ ሰብ እዚ ወጺኡ። ልክዕ ሓቁ እዩ፣ እዚኣ ኣይተጋገየን፣ ንኣምን። እዚኣ ብዙሕ የዕሊላ፣ ብዙሕ ኣዛሪባ ነይራ። ብድሕሪኡ እውን ቁሩብ ደም ዘለዎም ኣብቲ ኣሃዱ ሰባት ኣብ ኣኼባ ነዚ ጉዳይ እዚ ክትተናክፍን ክትዛረብን ምስ ጀመረት፣ ናይ ምክትታልን ናይ መቅሰፍትን ወይ ድማ ናይ ምፍርራሕን ተጀሚሩ ነይሩ ማለት እዩ። እምበር እዚ ኖርማል እዩ፣ ኖርማል እዩ። እዚ ንሓደ ሰብ ኣሲርካዮ ከይዛረቡላ ማለት ድዩ? አ? ክትዕበስ ማለት ድዩ? እታ ዘረባ ሲ ክትክደን ተባሂሉ ድዩ ከምኡ ፈራሪሖሞም? እወ፣ ማለት ንዓና እዩ እውን መጀመርታ ግዜ ክንድዚ ዓመት ዝገበረ ተረሲዑ ኣውፅዎ ክትበሃል ከለኻ ቁሩብ ከም ኣባላት መጠን የዛርብ እዩ እምበር፣ ኖርማል እዩ ብኦም። ስለዚ እታ ነገር እዚኣ እንድሕር ደኣ ገዲዳ ካልኣይ ግዜ ሰብ ኣምፂእና ክንርስዕ ኣይንኽእልን ዝዓይነቱ እንድዩ። እታ ነገር ክትዕበስ ከም ዘለዋ ናይ ምፍርራሕን ናይ ምግሳጥን ነይሩ። ብኣ ገይራ ከዓ ሱቕ ኢላ ማለት እዩ። ግን 1100 ከዓ ነይሮም ዝተረስዑ ማለት እዩ። ሕጂ ብኸምኡ እየ ዘኪረያ ነዚ ናይ ምርሳዕ። ምኽንያቱ ፋሉላዊ ኣከያይዳ ከይዶም፣ እቶም ምስ ዲክታተራዊ ስርዓት ህግደፍ ዘለዉ ሓለፍቲ እቲ ዕድል እውን እቲ ስርዓት እዩ ከፊትሎም። ምኽንያቱ እዞም ሰባት እዚኦም ደሞዞም ጥራሕ ካባይ ዝጽበዩ እንተኾይኖም ኣብቲ ስልጣነይ እውን ኣረኣእያ ክህልዎም እዩ ወይ ድማ ኣብኡ እውን ክዛረቡ እዮም ብዝብል መሰረት ድላይኩም ግበሩ። ድላይኩም ግበሩ፣ እንተደለኹም ወድእዎ ነዚ ህዝቢ፣ እንተደለኹም እሰርዎ ዝብል ፍኑው ስዲ ዝኾነ መምርሒ ስለ ዝፈነወሎም ድላዮም ንኽገብሩ ከዓ ዝሓቶም ሰብ የለን። ምክንያቱ ሓደ ሰብ እታ ዘይትረብሕ መዓርጉ ተጠቒሙ ሰብ ዘለዎ ይወፅእ፣ ሰብ ዘይብሉ ከዓ ኣብኣ ይርሳዕን ይብልን እዩ። እዚ ከዓ ኖርማል ኣሰራርሓ እዩ። ሰብ ይብልካ እንድኻ፣ ዝኾነ ሓላፊ ይብልካ እንድኻ፣ ንነግረልካ ገለ ትብሎ፣ እቲ ሰብ ኣነ ሓላፊ ይብለ እሞ ኣብኣ ብለ ትብሎ፣ እንታይ ደኣ እሞ ትገብረሉ ኢኻ? እዚ ኖርማል እዩ፣ ንቡር እዩ። እዚ ሰብ ዘለዎ ከዓ ከይድካ ነቲ ሓላፊኡ ትነግረሉ፣ ኣታ ብምንታይ ኣሲርዎ ኣይንፈልጥ፣ ነና ኮስቶ ኣሲርዎ ኣሎ፣ ከምዚ ከምዚ ከይዱ ወይ ምስኡ ክረዳዳእ እዩ ወይ ንሱ ከዓ ከይዱ ስልጣኑ ተጠቒሙ ናቱ ቤተሰብ ክኣስር እዩ። ንለዋዋጥ ክበሃሉ እዮም። እቲ ናቱ ክፈትሓሉ እዩ፣ እዚ ከዓ ናቱ ፈትሓሉ። እዚ እቲ ኣሰራርሓ ናቶም። ስለዚ እታ ሃገር ካብ ኢድ ወፂኣ ጥራሕ ክትብል ትኽእል። እዚ ኖርማል እዩ፣ ኖርማል ኢልና ኢና ንሓልፎ። ያ፣ ያ። እወ፣ ከም ዝበልካ ድሕሪ ናጽነት ኤርትራ ሲ፣ ብርኡይ ካብ ዘስፋሕፍሑ ትካላት ሓደ እዚ ቤት ማእሰርትታት እዩ። ከምዚ ትብሎ ዝጸናሕካ ከኣ ሲ ብሕድሪ ሰባት ዝእሰርሉ ዝርስዕሉ ቦታ እንተኾይኑ ብዙሕ ዘገርም ኣይመስለንን። ግን ብዛዕባ ብዝሖም ሓፈሻዊ ገምጋም ዶ ህልወካ? ከመይ ዝበሉ ኸ እዮም እቶም ኣብያተ ማእሰርቲ? ፍልልይ ኣለዎም ድዩ ካብ ሓደ ናብ ሓደ? እንታይ ዓይነት ሰባት እዮም ከብኣቶም ተመቂሖም ዘለዉ? ኣብቲ ናይ ቤት ማእሰርቲ ኣብቲ ግዜ፣ ኣብ ግዜ ደርጊ ዝጸንሓና ቤት ማእሰርቲ ፍሉጣት እየን። ንሱ ኸኣ ጸጸራትን ሰምበልን ሓዝሓዝ ካርሸሊ፣ ካርሸሊ ክበሃል ከሎ እቲ መደበር ፖሊስ፣ እቲ ማእከላይ ገበን መርመራ ዘይኮነ፣ እቲ ብድሕሪኦም ዘሎ፣ እቲ መደበር ፖሊስ ማለት እየ። ያ። ኣብ ናይዚ ስርዓት እዚ ከዓ እሱራት ስለ ዝበዝሑ፣ ህዝቢ ኤርትራ ከዓ ኩሉ ክእሰር ስለ ዘለዎ፣ እቲ ህዝቢ በቲ ናቱ ኣረኣእያ ቤት ማእሰርትታት ወሲኹ፣ ንኣብነት ከም መደበር መዓስከራት ናይ ሓደ መካናይዝ ወይ ወተሃደራዊ ዝነበረ ከም በዓል ትራክ ቢ ኢልካ፣ ትራክ ሲ ኢልካ፣ እዚ ኣንደርግራውንድታት ናይ ኣጽዋር መቐመጢ ቦታታት ስለ ዝነበሮ መቓቒሉ ቤት ማእሰርቲ ሰሪሕዎ። ንባዕሉ እንዳ ሰዓል ከም ሓደ ቤት ማእሰርቲ ተጠቒሙሉ። ዓዲ ጓዕዳዶ፣ ዓዲ ኣቢቶ ዶ ገለ እናበልካ እቲ ቤት ማእሰርትታት እናበዝሐ ከይዶ፣ ብድሕርና ዝወፀ እውን ብዙሕ ክህሉ ይኽእል እዩ። ኣብ ዓይነት ኣመቓቕላ ናይቲ ቤት ዋላ በዓል ዊዓ ገለ እውን ኣሎ። ብኣምሆይ ሓደ ቃለ መጠይቕ ዘግበርናዮ ነይሩ፣ ሰሚዕካ ተኾይንካ። ናይ ዊዓ እዚ ኣነ ኣብ ውሽጢ ኣስመራ እየ ዝገልጸልካ ዘለኹ እምበር፣ በቃ፣ ካብ ኣስመራ ወፂኻ እንትርፎ ድኳንን ባርን እቲ ካልእ ኩሉ ቤት ማእሰርቲ እየ ክትብሎ ትኽእል ኢኻ፣ ብዘይ ምግናን። ያ፣ ያ። ምኽንያቱ ኣብ ንእሽተይ ዓዲ፣ ኣብ ክንዲ ገጂፍ መምሃሪ ቦታ ቤት ትምህርቲ ትሰርሕ ወይ ድማ ሓደ ቤት ክርስትያን ወይ ሓደ መስጊድ ትሰርሕ፣ መጀመርታ ተቐዳዲምካ ቤት ማእሰርቲ ኢኻ ትሰርሕ። እዚ እቲ ስርዓት ዘተኣታተዎ መስርሒ ማለት እዩ። እወ፣ ብፍላይ እቲ ናይ ዊዓ ዝዘከርክዎ ሲ፣ ባስካ ኖ ንማይ ተባሂሉ ዝተሰርሐ ቀደም ኣብ ግዜ መግዛእቲ ሲ፣ ሕጂ መእሰሪ ሰባት ኮይኑ እዩ እምበር፣ ከም ዝበልካዮ ኣብ ፈቐድኡ ኣስፋሕፊሑ ኣሎ። ግን እቲ ከም ሓሳብ ከማንሲ ንማይ ተባሂሉ ዝተሰርሐ ሓደ ሃሩር እዩ እቲ ቦታ፣ ከምዚ ትፈልጦ። እሱ እዩ ቁሩብ ገሪሙኒ እሞ፣ ሶሪ፣ ቆሪጸካ ከይከውን ሰዒድ፣ ቀጽል። የለን፣ ኣነ ከምዚ ትብሎ ዘለኻ እውን ብዓይነይ እውን ዝረኣኽዎ ነይሩ። ኣብዚ 71 ዝበሃል ቦታ ናይ ዓሰብ፣ እወ። ነቶም ኣሃዱ ቤት ማእሰርቲ ስኢና ቦታ ኢሎም ምስ ጠርዑ፣ ኮንቴነራት ኣምጺኦምሎም ነይሮም ብመካይን። ኮንቴነር። ኣብ ዓሰብ ሲ ሕሰቦ እሞ ንሓደ ሰብ ኣብ ኮንቴነር ዓጺኻዮ ሲ በሲሉ ጥራሕ እዩ ክወጽእ ዝኽእል። ኮንቴነር፣ እዚ ናይ ንብረት ኮንቴነራት ምሽ ኣለካ? ኣይ ኖው፣ ናይ መራኽብ ናይ ካርጎ፣ እወ። ብራቮ። ንዑ ጽዒኖም ኣምጺኦምሎም ካብቲ ወደብ። ኣብዚ እሰርዎም ተባሂሉ። ሕጂ ንሕለፎም ኣብቲ ቀንዲ ቤት ማእሰርትታት ክንዛረብ። እወ። እዛ ናይ ከመይ እዩ እቲ ብዝሑ ወይ ድማ እቲ ዓይነት ሰባት ዝኣትዎ? እወ። እቲ ብዝሑ ከምቲ ዝገለጽኩልካ፣ ግን ከም ተወሳኺ ገለ ኣምጺእዎ ዝነበረ ከምዚ ናይ በዓል ትራክቢ፣ ትራክሲ ገለ መለ ገለ ኣምጺኡ ነይሩ። ግን እተን ቀንዲ ቤት ማእሰርትታት፣ ጸጸራስ፣ ሰምበል፣ ሓዝሓዝ፣ ካርቸሊ። ካርቸሊ፣ እቲ ቀዳማይ መደበር ፖሊስ ማለት፣ እቲ ካልኣይ መደበር ፖሊስ ማለት እዩ። ብድሕሪኡ ማእከላይ ገበን መርመራ ዝበሃል ኣሎ። ሻድሻይ መደበር እውን ከም መደበር ፖሊስ ይፍለጥ። ብድሕሪኡ ግን ኣብቲ ትሕቲ እንዳ ተስፋማርያም ናይ ማእከላይ ቦታ፣ ናይ ማእከላይ ገበን መርመራ ቦታ ኣላ፣ ናይ ፖለቲካውያን፣ ናይ ፖለቲከኛታት እሱራት ማለት እዩ። ማእከላይ ገበን መርመራ ሓሙሻይ መደበር ከ ዝበሃል ኣሎ ድዩ ሓቂ ኣብቲ ጥቓ? ፖሊስ እዩ። ኣሃ፣ ናይ ፖሊስ እዩ። እዚ ናይ ኦኬ። መደበራት። ኣነ እቲ ማእሰርቲ ጥራሕ ዝዛረብ ዘሎ። ኦኬ፣ ኦኬ፣ እወ፣ ተረዲኤካ፣ እወ። ሓዝሓዝ ናይ ደቂ ኣንስትዮ እዩ። ጸጸራት ናይ ተጋደልቲ እዩ። ሰምበል ናይ ሲቪል ተፈሪዶም ዝኸዱ እዮም ማለት እዩ። ብዝኾነ ይኹን ነገር ማለት እዩ። በዚ ማሕበራዊ ጉዳያት ባእሲ ብገለ መለ ገለ ዝእሰሩሉ ወይ ተፈሪዶም ኣብኡ ዝቐርቡ ማለት እዩ። ካብ ግዜ ደርጊ እዩ ጸኒሑ ከምኡ እዩ ነይሩ። ኣብ ግዜ ደርጊ ግን ኣብኡ ዝእሰሩ ሰባት፣ ካልኣይ ክፍሊ ቆጺሩ ዝኣተወ ዩኒቨርሲቲ ተመሪቑ ወጽእ ነይሩ። ኣብዚ ግዜ እዚ ግን ዶክተር ወይ ኢንጂነር ኮይኑ ዝኣተወ ካልኣይ ክፍሊ ኮይኑ ይወጽእ ኣሎ። ሓንጎሉ ከይዱ ማህሚኑ ንበይኑ እናተዛረበ ጥራሕ ኢኻ ትረኽቦ። ኢንጂነር ክትብሎ ወይ ዶክተር ክትብሎ እውን የጸግመካ እዩ። ኤኒወይ፣ ኣብቲ ናይ ማእከላይ ገበን መርመራ እሱ ናይ ፖለቲከኛታት እሱራት ወይ ድማ ናይ ጅሃድ ተባሂሉ ዝቐርብ ቦታ ማለት እዩ። ኣብነታት ምናልባት ኣዘራሪብኩሞም ተኾነ ሓደ ግዜ ኣብ ሬድዮኹም እሰምዕ ነይረ፣ ኣብኡ ተኣሲሮም ዝነበሩ። ሓደ ሓደ ግዜ እውን ኣብዚ ናይ ሱመር ሩም እሰምዕ እየ፣ ኣብኡ ተኣሲርና ነይርና ገለ ኢሎም ዝዛረቡ ማለት እዩ። እዚ ናይ ማእከላይ ገበን መርመራ ኣነ ኣብኡ እየ ጸቒጠ ዝዛረብ፣ ምኽንያቱ ኣብኡ ስለ ዝነበርኩ ማለት እዩ። እዚ ናይ ማእከላይ ገበን መርመራ ቦታ፣ ኣብ ገዛ ብርሃኑ ኣብ ትሕቲ እንዳ ኣለም መሓረና በሽኮቲ ዝርከብ ኮይኑ፣ ኣብ ግዜ ጣልያን ዝተሰርሐ ገዛውቲ ኡሙዲቶ ዘለዎ ገዛውቲ እዩ። ኡሙዲቶ ኣለዎ፣ ብብዝሒ ናይ ሼላታት ከ ኣለዎ ማለት እዩ። እዚ ቦታ እዚ ኣብ ግዜ ጣልያን ምስ ተራእየ፣ ጣልያናውያን እዚ ንማእሰርቲ ኣይበቅዕን ኢሎም ዓጽዮሞ ጥራሕ ነይሮም። ብድሕሪኡ ሃይለ ስላሴ፣ ሃይለ ስላሴ እውን ኣይተጠቐመሉን ከም ቤት ማእሰርቲ። ደርጊ እውን ርእይዎ፣ ነተን ዓበይቲ ካሜራታት ተጠቃም ነይሩ እዮም ዝብሉና ከም ዕላል እምበር፣ እዚ ቦታ እዚ፣ ኣይተጠቐመሉን ይብሉና። ግን እቲ እኹል ዝበሃል መሳርሒን መመርመርን ኣብኡ ጸኒሕና። ኣብኡ ይምርምር ጥራሕ እዩ ነይሩ እምበር፣ እቲ ቤት ማእሰርቲ ማርያም ግቢ ጥራሕ እዩ ዝጥቀም ነይሩ እዮም ዝብሉና። ኣብኡ ይምርምር ነይሩ መበሊኦም ከኣ እቲ መሳርሒታት ብምሉእ ኣብኡ ስለ ዝረኸብና ማለት እዩ። ከም ባስካ ናይቲ ማይ፣ ባስካ ናይ መጉሊ፣ ባስካ ናይ ጽሩይ ማይ ዝመልኤ፣ ኣብ ታሕቲ ብጠራሙዝ፣ ናይ ቢራ ጠራሙዝ ሴርካ ዝተሸኺሉ ኣብ ሲሚንቶ ዝተሸኽለ ማለት እዩ። ጥራሕ እግሮም ዝኸድዎ ሰንሰለት ሓጺን፣ እቲ ፐራሌ ናይ ዝተፈላለየ መመርመሪ ገለመለ ኩሉ ማለት እቲ ገዛስ ዝጎደሎ ይብሉን። እቲ ኩርማጅ በብዓይነቱ ጭራ ናይ ብዕራይ ማለት እዩ። እቲ ሰንሰለት በብዓይነቱ ሰንሰለት ኣሎ፣ ኢድካ ምስ ተንቀሳቕሶ ባዕሉ ዝጸብብ ምዕቡል ማለት እዩ። እዚ ኩሉ ተዳልዩ ጸኒሑ፣ እቲ ዘይተዳለየ እውን እቲ መንግስቲ ባዕሉ፣ እቲ መንግስቲ ንብሎ ዘለና እቲ ዲክታተራዊ ስርዓት ማለት እዩ፣ ከይኣተወ ከሎ እቲ ህዝቢ እዚ ናጽነት ምስ መጸት ብምሉእ ቤት ማእሰርቲ ክብል እዩ፣ ክእትዎ እየ ዝብል ሓሳብ ስለ ዝነበሮ፣ ዘዳለዎ ሓድሽ ንብረት ነይሩ ዝመጸ፣ በብዓይነቱ እዩ እቲ ዓይነት ኣተኣሳስራ ዘለዎ፣ ንዓይነት ፊሮታት ዘለዎ። ብምንም ተኣምር ክተግፍሖ ኣይትኽእልን፣ ክተጽብቦ ኣይትኽእልን፣ ባዕሉ ኦቶማቲክ ዝጸብብ ማለት እዩ። ኣብዚ ቦታ እዚ እዞም ዝበልኩኻ፣ ከም ፖለቲከኛታትን ከም ጅሃድ ተባሂሎም ዝጥርጠሩ ሰባት እዮም ዝእሰሩ። ትዝክሮም ኣለዉ ዶ ገለ ገለ ምናልባት? ኣብዚ ቤት ማእሰርቲ እዚ ኣነ ከም ዝዝክሮም፣ ዳርጋ ብብዙሖም ካብኡ ዝሓለፉ እዮም ዝኾኑ ማለት፣ ወይ ድማ ሓሊፎም ኢለ ክዛረበካ ዝኽእል። ምኽንያቱ ኣብኡ ዘለዉ እውን ኣለዉ። ኣነ ዝዝክሮም ከም ንኣምን ሕጂ ባዕልኻ ኣምጺእካ ነርካ። ካብኡ እዋ። እቲ ግዜና ኣብኡ ተኣሲሩ ነይሩ። ከም ቢተወደድ ኣብርሃ ኣብኡ ኣሎ። ኣብኡ እየ ገዲፈዮ ማለት እዩ። እዞም ናይ ባዶ ትሽዓተ ብምልኦም ካብ ደሱ ተስፋጽዮን ጀሚርካ ክሳብ እቲ ዝተሓተ ማለት እዩ። ከም በዓል ዓብዲ ዩኑስ ኣቡኡ ነዚ ዓሊ ሚኒስትሪ ዜና ዝነበረ ሕጂ ሃዲሙ ዘሎ ዝበሃል። ዓሊ ዓብዱ፣ እወ። ከም በዓል ሓሰን ኬክያ ነይሮም። ዳርጋ ብምልኦም ከም በዓል ብስራት ነይሩ፣ እዚ ኣብ ጀርመን ኤምባሲ ዝነበረ። ቆንስል ድዩ? እወ፣ ኤምባሲ፣ እወ። የማኒ። በዓል ሮማ ገብረ ሚካኤል እውን ሰይቲ ድሩዕ ኣብኡ ነይረን፣ በዓል ኣስገደት ሰመረ እውን ኣብኡ ነይረን፣ ሰይቲ ሰለሙን ማለት እዩ። በዓል መርያም ዓብዱ ሰይቲ መሓመድ ሰዒድ ባርህ እውን ኣብኡ ነይረን፣ ናይ ደቂ ኣንስትዮ ተባሂላ ንእሽተይ ሸላ ተፈልያትለን ነይራ። ዳርጋ መብዛሕትኦም እዞም እሱራት እዚኦም ኣብኡ እዩ ነይሮም። እዚ ዝሃደመ ወዲ ሰመረ ተኸስተ እውን ኣብኡ እዩ ነይሩ። ብድሕሪኡ ኣብ ሻድሻይ መደበር ሓንቲ ጨንፈር ስለ ዘላ ኣብኣ ኣሰጋጊሮሞ ነይሮም። ሕጂ ከም ፖለቲከኛታት ማለት እዩ። ከም ጅሃድ ተባሂሎም ዝእስሩ እውን ኣብኡ ብዙሓት ነይሮም። ዋላ እቶም መምህራን እውን ኣብኡ ነይሮም፣ ካብኡ እዮም ወሲዶሞም። እቶም ጅሃድ እውን ብድሕሪ እቶም መምህራን ወሲዶሞም፣ ኣብኡ እውን ብዝተፈላለየ ምኽንያት ዝሞቱ ነይሮም። ትዝክሮም እስከ ካብቶም ዝሞቱ ሕጂ ኣብዞም ናይ ጅሃድ ተባሂሎም ዝሞቱ ወይ ፍሉጣት እሱራት? ካብቶም ዝሞቱ ኣነ ሓደ ስምብራት ዝገበረለይ ሓደ ቆልዓ ኣሎ። ሽሙ እብራሂም ይብልዎ፣ እብራሂም መሓመድ ይብልዎ። ንእሽተይ ቆልዓ ወዲ 19 ዓመት እዩ። እዚ ቆልዓ እዚ ጅሃድ ኢሎም እዮም ኣምሲኦሞ። እዚ ቆልዓ እዚ ኩሉ ግዜ ኣነ ስምብራት ማለት ክዝክሮ ከለኹ ንባዕለይሲ ነብሰይ ከም ገለ እዩ ዝገብራ። እቲ ቆልዓ፣ እንዲ ያኔ ከምዚ ዓይነት ቆልዓ ወላ ጅሃድ እንተነበረ እውን ወሲድካ ከመይ ጌርካ ትቕይሮ፣ ከመይ ጌርካ ተንቅሖ፣ እቲ ዕላማ ናይቲ ጅሃድ ዝበሃል ከ እንታይ ማለት ምዃኑ ሓቲትካ ኢኻ ክትርድኦ ትኽእል እምበር፣ ከምዚ ዓይነት ዝኣመሰለ ሰብ ክተጥፍኦ ከለኻ ናይ ብሓቂ ሕማቕ እዩ ዝስምዓካ። ምኽንያቱ እቲ ቆልዓ፣ ኣነ ሓደ ግዜ ዝዝክረኒ ብኸመይ ኣነ እቲ ቆልዓ ከጥፍኦ ምዃኖም ከየጥፍኦ ከለዉ ፈሊጠ። ዒድ ኢሎም 250 ዝኾኑ እስላም ብምልእኹም ኣብ ደገ ክትሰግዱ ኢኹም ኣብቲ ጎልጎል ኢሎም ብሓላዊ ኣውፂኦሞ። ነዞም 250 ናይ ብሓቂ ኣፍልጦ ኣብ ቁርኣን ዘለዎን ተማሂሩ እዩ ኸዓ እቲ ቆልዓ። ንሱ እዩ ኣስጊድና፣ ኣነ ንባዕለይ ምስኦም እየ ሰጊደ። ዒድ እዩ ነይሩ ሽዑ። ካብቲ ቆልዓ ዝወፅእ ዝነበረ ቃላት፣ ኣብዚ ናይ ሃይማኖት ናይ መስልምና ማለት እዩ፣ ብፍላይ ናይ ቁርኣን ክትሰምዕ ከለኻሲ፣ ናይ ብሓቂ እንታይ እሞ ክብለካ፣ ዳርጋ እቲ ዝነበርካዮ ህይወት ብምሉእ እዩ ዝቐይረልካ ማለት እዩ። ኣነ ሽዑ በቃ ምስ ወዳእና እቲ ምስጋድ እዚ ቆልዓ እዚ ከጥፍዎ እዮም ጥራሕ ኢለ ወሲነ። ምኽንያቱ እንታይ መስለካ፣ ንሶም እቲ ኣንጻር ሓደ ምሁር ሰብ እዮም እቲ ስርዓት። ቀሺ ይኹን ሃለቃ ይኹን ሸኽ ይኹን ሙፍቲ ይኹን ብዘየገድስ፣ ወይ እቲ ንሶም ዝደልይዎ ነገር ከተግብር ኣለዎም ወይ ካብ ዓለም ክጠፍእ ኣለዎ። ኣንጻር ናይ ሓደ ምሁር ሰብ ስለ ዝኾኑ እዚ ቆልዓ እዚ ክቐትልዎ ምዃኖም ኣነ ሽዓ ነብሰይ ከም ገለ ገይረ። ምክንያቱ ጅሃድ ኢሎም ጠርጢሮም ከምፅዎ ከለዉ እሞ ከዓ ክንድዚ ዝኣክል ሰብ ኣስጊዙ ብምሉኦም እቶም ሰብ ኣብክይዎም እዩ እንዳቀርአ ከሎ ብቁርኣን ማለት እዩ። ዘይበከየ ሰብ የለን። ኣነ ባዕለይሲ ምስኦም እየ ሰጊደ ዝብለካ ዘሎ። ዒድ እዩ ነይሩ ሽዑ። ብድሕሪኡ ስርሒት ሰሪሖም፣ ፊልሚ እያ እታ ፊልሚ እኳ። ምኽንያቱ ፊልሚ ከብላ ዝኽእል ልክዕ ሰዓት 10 ናይ ምሸት ትኸውን ሳሆ እዩ እቲ ቆልዓ። ወረቐት ሒዙ ዝመፀ ሓደ ሳሆ ነይሩ። ንዑ ንኽበፅሕ ማለት እዩ። ዋርድያ ተቐቢልዎ፣ እምቧእ፣ እሞ ስማዕ እስከ፣ ምርኣይን ምብጻሕን ዝፍቀድ ንሓደ እሱር ኣብ ቀትሪ እዩ እምበር ሰዓት 10 ናይ ለይቲ ደኣ ገለ ኢልዎ። ሓደ ነይሩ ኣብኡ ንዑ ዝጽበ ዝነበረ መርማሪ፣ ወዲ ከበደ ይበሃል። ይሕልፎ፣ ይሕልፎ ኢልዎ። ኣይተዛረበን፣ ንዋርድያ ስርሑ ዝሰርሕ የሕሊፍዎ። ከይዶም ከፊቶምሉ፣ ኣብ ሸላ እዩ ነይሩ እቲ ቆልዓ፣ ከፊትሉ፣ እዚ እዩ እምበር የዕልሎ ገለ መለ ገለ ኢልዎ፣ ኦከ ተባሂሉ። ፍርቂ ሰዓት እዩ ገይሩ ምስኡ፣ ወዲአ ኣለኹ ኢሉ ወፂኡ ማለት እዩ። ኣፋኒዎ እቲ ወዲ ከበደ ገለ መለ፣ ንሱ ካብ ወድኣ ከዓ ዋላ ሓንቲ። ድሕሪኡ ንሱ ምስ ከደ እቲ መፋትሕ ሒዙ ነበረ፣ ነቲ ሰብ ክዓጽዎ ኢሉ እንተኸደስ ሰብ ሞይቱ ጸኒሕዎ። ኣብቲ ሸላ? ኣብቲ ሸላ። ወዲ ከይዱ ነጊሩ፣ እንታይ እዚ ነገር እዚ ገለ መለ። እሞ እዚ ወዲ ሰበይቲ ሲ በእሲ ነይርዎ ማለት እዩ፣ ምስቲ ወዲ ሓወቡኡ ቀቲልዎ ከይዱ ኣሎ ማለት እዩ፣ ንምኽኒት ተባሂሎም ተጓይዮም ገለ መለ። ካብ ቀደሙ ኢልናዮም፣ ከመይ ጌርኩም ሰዓት 10 ንሓደ ሰብ ኣብ ሸላ ረኽቦ? ሙሽ መራኸቢ ቦታ ኣሎ ኣብኡ ዘይረኽቦ? እቲ መፋትሕ ዝሓዘ ካብ ልዕሊኡ እዩ ጠጠው ዝብል። ን5 ደቂቕ ድዩ ን4 ደቂቕ ምስ ተራኸበ ነቲ ቻው ኢልካ ተፋንዎ፣ ነቲ እሱር ኣብ ቦትኡ ተመልሶ ተዓጽዎ ማለት እዩ። ስለዚ እዚኣ ንዓይ ፊልሚ እያ ነይራ። ካብቲ ሓደ ፊልምታት ናይ ስርዓት ህግደፍ ማለት እዩ። እዛ ፊልም እዚኣ ስርዓት ህግደፍ ከኣ ሰቡ ምዃንካ ክሓቕፈካ እንድሕር ደኣ ኮይኑ ኩሉ ግዜ እታ ስጉምቲ ገረብ ብሓኽላ ክትጥቀመላ ኣለካ። እታ ገረብ ብሓኽላ እንታይ እዩ? ኣማኑኤል ብተስፋይ ክመውት ኣለዎ፣ ስዒድ ከኣ ብመሓመድ ክመውት ኣለዎ። ነዚኣን እንተፈጺምካ ናይቲ ስርዓት ሓደ መጋበርያ ኮንካ ወይ ሓደ ሲዲ ሒዙልካ ኣሎ ማለት እዩ። በዚኣን ክትዕወት ትኽእል፣ ስልጣን ክትውስኽ ትኽእል፣ ክትሽየም ትኽእል። እዚኣን እንድሕር ዘይትገብር ኮንካ ግን ምስቲ ስርዓት ኣይትቕጽልን ኢኻ። ስለዚ ብዛዕባ እተን ናይተን ቤት ማእሰርቲ ዝሓተትከኒ ከምዚ ሕጂ እዚ ቆልዓ ዝበልካዮ ወዲ 19 ዓመት፣ ወዲ ሓወቦይ ኢሉ እዩ ኣትዩ ኣመኽንዩ መጀመርያ ኢልካዮ ተፈቒዱሉ፣ በቃ እቲ ወዲ ከበደ የሕሊፎ፣ በቃ እዚ ኮነ ኢሎም ክቐትልዎ ዝገበርዎ ፊልም እዩ ማለት። ከምቲ ንሱ ዝብላ እታ ፊልሚ ኣብዚኣ ተወዲኣ፣ ፊልሚ እያ ነይራ፣ እታ ፊልሚ ከኣ ኣብታ ሞት ናቱ ተወዲኣ። ስለዚ ኩሉ ግዜ ሓደ ስጉምቲ ክወስዱ ከለዉ፣ ቅድሚ እታ ስጉምቲ ምውሳድ ፊልሚ ኣሎ ዝዳሎ ብኦም። እታ ፊልሚ ኣክተር መርጹላ፣ መን እዩ እቲ ኣክተር ዝሰርሓ? እታ ፊልሚ ብኡ ትውዳእ። ሽዑ እንታይ ይበሃል ንቤተሰቡ? ወዲ ሓወቡኡ መጺኡ ነይሩ ክረኽቦ፣ ኣጋጣሚ ከኣ ቀቲልዎ። እዚኣ ትውዳእ። ምኽንያቱ እንታይ የርእዩኻ ኣለዉ? በዚ ሓደ ነቲ ኣባል የታልልዎ ኣለዉ ማለት እዩ። ንሶም ሰብ ከም ዘይቀትሉ ብሕጊ ከም ዝሕዙ ዝዓይነቱ እዩ እኮ። እቲ ሰብ ግን ፈሊጥዎም እዩ። ፈሪሁ እዩ ኮፍ ዝብል እምበር፣ እቲ ሰብ ኩሉ ፈልጥ እዩ እቲ ፊልምታት። ዘይፈልጥ ሰብ የለን። ካልእ ይትረፍ እዞም ጀነራላት ንባዕሎም እቶም ምስኡ ዝሰርሑ እቲ ሪስክ ሒዙሎም ኣሎ። ከምዚ ሕማም ናይ ካንሰር ብደም ጀሚሩ ኣብ ሙሉእ ነብስኻ ዝወረካ፣ ኣብ ፍርቂ ነብሶም ምስ በጽሐ እቲ ካንሰር ጠጠው ኣቢሉሎም ኣሎ። ዝኾነ ነገር ምስ ዝሓስቡ ጠዋሊ ናታ ፊልም ይሰደሎም። እዚኣ ረሲዕኻ ድሃብሎ ይምለስ። በዚኣ ንብሙልኦም ይሒዞም። እቲ ንሶም ዘገልግልዎ ኣገልግሎቶም ምስ ተወድአ ግን ሓደ ፊልም ሰሪሑ ንዖም እውን ብሓደ መዓልቲ ግብ ኣብሎ። ብድሕሪኡ ካልኦት ሓደሽቲ የምጽእ። እምበር ኣባይና ዓዲ ተራእዩ ይፍልጥ፣ ሓደ ጀነራል ከሎስ ሓደ ተራ ወተሃደር ዘይጽበዮ ሰላም ከማን ኣይብሎን እዩ። ምኽንያቱ እዚ ማዕርግ ዘለዎ ሰብ እዩ። እቲ ከኣ ተራ ወተሃደር እዩ። ትሕቲ ገረብ ኮፍ ኢሉ ትእዛዛቱ ዘመሓላልፍ። እዚ ተራ ወተሃደር ብቀጥታ ምስቲ ስርዓት ክራኸብ ትረኽቦ። ጸብጻባት ናይቲ ጀነራልን ናይቲ ኮሎኔልን ናይቲ ተለንተን ከመሓላልፍ፣ ንሶም ግን ንዒቖም ይሓልፍዎ። እታ ሲዲ ብምሉኣ ምስኡ ተታሒዛ ኣላ። ኣብ ዘድልዮ ሰዓት ነዞም ሰባት እዚኦም ኣጥፊኡ ብኻልኦት ሰባት ክትክኦም ከም ዝኽእል። ግን ቅድሚ ምጥፍኡ ኩሉ ግዜ ስርዓት ህግደፍ ፊልሚ ይጥቀም እዩ። ነዛ ፊልሚ እዚኣ ምፍላጣ የድሊ። ስለዚ እዚ ቆልዓ ብኸምኡ ኣጥፊኦሞ፣ ንዓና እኳ ሓድሽ ኣይኮነን ነይሩ እቲ ኣጠፋፍኣ ናቱ ወይ ድማ እታ ፊልሚ ኖርማል እዩ። ምክንያቱ ስርዓት ህግደፍ ጓንቲ ተጠቒሞም ንሓደ ሰብ ባዕሎም ኣንጠልጢሎሞ ገመድ ሰቒሉ ሞይቱ ይብሉኻ። ሴዲ ኣውዲቖም ገለ ጸንሑኻ ባዕሎም ዘዳልዎ ገለ መለ፣ እዚ ኩሉ ፊልሚ እዩ። ስለዚ ሲ ሓደ ሰብ ጸዊዕኻ ካብ ገዝኡ ክትኣስሮ ከለኻ እሞ ኸኣ ገበን ዘይብሉ፣ ዝፈልጦ ንሱ ገበን ዘይብሉ ከመይ ገይሩ ተሓኒቑ ጸንሓካ? ገበኑ ከይፈለጠ። ዘይከውን ነገር እኮ እዩ። ገበኑ ምስ ፈለጠ፣ ምስ ፈጸሞ ወይ ድማ ሰብ ቀቲሉ መጺኡ እንተኾይኑ፣ ኣነ እዚኦም ካብ ዝቐትሉኒ ወነብሰይ ይቐትለ ኣለኒ ኢሉ ሓደ መውት። ግን ጸዊዕኻ ኣምጺእኻዮ ኣሲርካዮ። ጌና ገበኑ ኣየንበብካሉን፣ ከመይ ገይሩ ሞይቱ ጸንሓካ? ኣነ ኣዘራሪበዮ ጥራሕ ኮይነ፣ ካልኣይ ግዜ ምስ መጸኹ ከዘራርቦ ገመድ ሰቒሉ ጸኒሕኒ ብል እቲ መርማሪ ኣፉ መሊኡ። ወንሱ እዩ ወዲ፣ ንሱ እዩ ስርሒዎ ዝተስርሒት ፊልሚ ተዋሂባቶ ነይራ፣ እታ ፊልሚ ከምዝን ከምዝን ስርሒዋ። ብድሕሪኡ ሰባት ትጽውዕ ንዕናይ ንኹስቶ ጸውዕለይ፣ ምስ መጻኻ ኸኣ ንኽትጸውዓሉ ገመድ ሰቒሉ ጸንሓካ። ኣነ ቅድሚ ፍርቂ ሰዓት ምሳኻ ዘይነበረ እንታይ እሞ ፈሊጠ? ፈሪሁ ግዲ ኮይኑ ገመድ ሰቒሉ ሞይቱ። ቻው። ገመድ ሰቒሉ ሞይቱ ትበሃል። እዚ ኖርማል እዩ። እዚ ኖርማል እዩ ኣብቲ ስርዓት። ብዛዕባ እዛ ናይ ማእከላይ ገበን መርመራ ዝሓተትከኒ፣ ንሳ እያ መስለኒ እታ እወ፣ እወ። ሕቶ። ያ። እዋ፣ መቸም እዚ ብኣብነት ጠቒስካልና፣ ነዚ ዕሸል መንእሰይ በሊሕ ምዃኑ ኣስተብሂሎምሉ፣ ኣጥፊኦሞ ኸኣ ከምቲ ዝበልካዮ። ግን ኣብ ሓደ እዋን ኣብ 90ን ክንደይን እዩ ኸኣ፣ ኣብዚ ኣጋ ናይ መወዳእታ ናይ 90ታት ኣቢሉ ማለት እዩ፣ ናይ ሰመረ ከሰተ ካብቲ ጽኑዕ ቤት ማእሰርቲ ምስ ካልኣዩ፣ ምስ ሓላዊኡ ከም ዘምለጠ እውን ዕላል ኣሎ። ሕጂ በንጻሩ ሰብ ጥርጠረታት ኣለዎ እንድዩ። በንጻሩ ኸኣ ክጥቀምሉ ዝደለዩ ሰብሲ ኣውጺኦም፣ ከም ዝሃደመ ገለ ገይሮም ካልእ ስራሕ እውን የትሕዝዎ እዮም ዝብል ጥርጣረታት ኣሎ። ንኣብነት ነዚ ናይ ሰመረ ከሰተ ብኸምኡ ዝርእይዎ ኣለዉ። ገሊኦም ከኣ ናይ ብሓቂ ሞሊቑ እዩ ወጺኡ። ማለትሲ ጀንውን ከም ዝኾነ እቲ ስርሒት፣ እቲ ፍጻሜ ዘዕልሉ ኣለዉ እሞ፣ እስከ ብቐረባ ኣብኡ ስለ ዝነበርካ እንታይ እዩ እቲ ሓቂ? እቲ ሓቂ፣ እቲ ሒዝዎ ዝሃደመ መጀመርታ መሓሪ ዮሃንስ ይበሃል። ኣብዚ ሽዌደን ኣሎ። ሕጂ እውን ምናልባት ሰማዕና ኸውን እዩ ኣብ ዝተፈላለየ እዋናት። ያ። መሓሪ ዮሃንስ ኣነ ንሱ ብሓንሳብ ኣብ ሓሊበት ጨንፈር ናይቶም ሓሚሞም ዝእለዩሉ ዝነበሩ እሱራት ኣብኡ ምሳይ እዩ ነይሩ። እዛ መዓልቲ ዝሃደሙላ ካባይ ሰዓት 4 እዩ ተፋንዩ ከይዱ ማለት እዩ። 4 ወጋሕታ ዋላ ናይ ናይ ምሸት። ሰዓት 4 ናይ ምሸት ካባይ ከይዱ። ኣነ ዝበልክዎ መሓሪ ወይ ሎሚ ኣኼባ ናይ ሙሉእ ኣባላት ፖሊስን ማእከላይ ገበን መርመራን ጸጥታን ስለ ዘሎ ኣብ ኣዳራሽ ሰላም ኣጂፕ ትኸይድ ኢለዮ። እንተ ጥዒምኒ ክኸዶም እየ፣ እንተ ዘይጠዓመኒ ግን ደሓን ክርእዮ እየ ኢልኒ። ብኣ ተፋኒና ማለት እዩ ኣነ ንሱ። መሓሪ ግን ብቐጥታ ካባይ ትኽ ኢሉ ሻሻ መደበር ፖሊስ ከይዱ ማለት እዩ። ኣብኡ ዝነበረ ኣዛዚ ናይቲ ቤት ማእሰርቲ ማለት እዩ፣ ከም መራሒ መስርዕ ሓደ ሸንካሓይ ዝበሃል ሕደርባይ ነይሩ ኣብኡ። እሞ መሓሪ ኢልዎ፣ ካብ መጻኻ ንስኻ ኣብዚ ስራሕ ክትሕዘልና ኢኻ፣ ንሕና ግን ብምሉእ ንኣኼባ ክንከይድ ኢና ኢልዎ። መሓርን ሰመረ ተኸስተን እታ ኩነታት ካብ ቀደም ተዘራሪቦምላ ስለ ዝነበሩ፣ ንመሓሪ ኣነ ከም ናተይ ርእይቶ ጽብቕቲ ዕድል ገጢማቶ እየ ክብል ዝኽእል። ብዘይ ኣወላውል ሓራይ ኢሉ ተቐቢልዎ። ሓራይ ኢሉ ተቐቢልዎ። መፋትሕ ሒዙ ንሶም ከይዶም ኣኼባ ኣትዮም ማለት እዩ። መሓሪ ዝሃደመሉ ምስ ሰመረ ተኸስተ ዝሃደምሉ ልክዕ ሰዓት 6 ናይ ምሸት እዩ ነይሩ። ኖ፣ ሰዓት 5ን ፈረቓን እዩ ነይሩ። ርብዒ ጎደል ን6 ገለ ኸውን። ምኽንያቱ ንሕና ዝሰማዕናሉ ሃዲሙ ኣሎ፣ ሓዙ ኣርክብ ኣርክብ ዝኾነሉ ግዜ 6ን ርብዕን ኢና ሰሚዕና። እዚ ወዲ እዚ ከቲትዎ፣ ክዳን ናይ ፖሊስ ከዲንዎ፣ ብረት ሂብዎ። እዚ ርጉጽ እዩ ማለት እዩ። ዋላ ኣብ ኤውሮጳ እውን ብኣካል ተዘራሪብና ነርና፣ ምስ ክልቲኦም ማለት እዩ ተራኺብና ነርና። እዋ። ክዳን ናይ ፖሊስ ከዲንዎ፣ ልክዕ ኣባል ፖሊስ ገይሩ የውፅዎ ካብቲ ቤት ማእሰርቲ ከውፅኦ ከሎ። ኣነ ካብ ቢተወደድ ኣይሰማዕኩን፣ ግን መሓሪ ባዕሉ ከም ዝበለኒ እውን ንቢተወደድ ከፊተዮ፣ ምሳና ተኸይድ ዶ ምስ በልክዎ፣ ኪድ ኢሉ ጸሪፍኒ ኢሉ። ኣነ ሃገረይ ገዲፈ ኣይከይድን እየ፣ ኣብዚኣ ክመውት እየ ኢልኒ እዩ ዝብል ንቢተወደድ። ኣብቲ ሰዓት እቲ ምስኦም እዩ ነይሩ። እዋ። እዞም ሰባት ክወፁ ከለዉ ብጎዳይፍ ብባርኪን ሰብዓታት ገይሮም እዮም ወፂኦም ማለት እዩ። ብዝግብ ጌርካ በዓላ ትኽኢሎም ክሳብ መሬት ወያነ ማለት እዩ ብሎኮታት ዝበሃል ኣይረገፁን ክወፁ ከለዉ ማለት እዩ። ኣተኣታትዋ ናቶም ኣብ ካልኣይ መዓልቶም ድዩ ኣብ ሳልሳይ መዓልቶም ከዓ ንሕና ኬላታት እንዳሓለና ከለና ዘይረኣኹሞ ይፍጠረልኩም ዝብል ዜና ናይ ኢትዮጵያ ሰሚዕና ማለት እዩ። መሓሪን ሰመረ ተኸስተ ምስ መሓሪ ኢዶም ሂቦም ኣለዉ ዝብል ምስ ሰማዕና ተመሊስና ማለት እዩ። ኣብዚ ጉዳይ እዚ ብዙሕ ማእሰርትታት ኣጋጢሙ ነይሩ፣ ወላ ክሳብ ኣብ ሓለፍቲ ገለ መለ። ክሳብ ሕጂ እውን ብኡ ዝተኣሳሰር ካብ ስልጣኖም ይኹን ወላ ካብ ቦታኦም ዝተመዛበሉ መራሕቲ ኣለዉ ማለት እዩ። ብድሕሩ ብዘጋጠመ እቲ ምስ ሰመረ ተኸስተ እኳ ኣብ ዝተፈላለየ ናይ መንእስያት ምንቅስቃስ ገለ ጀሚሩ ነይሩ። ምስኡ እውን ተራኺብና ነይርና፣ ይዕሊልና ነይርና። ሕጂ ብዝሰምዖ ዘለኹ ግን እቲ መሪሕነት ከም እቲ ስራሕ ቃልሲ ጠጠው ከም ዘበሎ፣ ብምንታይ ምኽንያት ጠጠው ከም ዘበሎ ከዓ እዚኣ ንሱ ጥራሕ እዩ ክፈልጣ ዝኽእል። ምኽንያቱ ኣነ ብዛዕባኣ ሓበሬታ የብለይን። ግን እቲ ስርዓት እቲ ናይ ቫይረስ ምስዳድ ናቱ ኣብ ኩሉ ሰብ ስለ ዝኾነ እታ መንገዲ ናቱ ከይፈለጥና ንኩላ ሰብ ክስታይ ከብላ ብገለ ነገር ሒዙሉ ኣሎ ማለት እዩ። ወይ ገለ ካሴት ኣላቶ ወይ እንድዒ ማለት እዛ ሰብ ከምዛ ትሪኣ ዘለኻ እያ ምስ ወፀት ወዛቕ ፀላቕ ትብል ውሕዳት ኣይኮነን። ንሱ እውን ምናልባት እታ ስርሒት እውን ፊልሚ ነይራ ክትከውን ትኽእል እያ። ካብተን ሓደ ፊልምታት ናይቲ ስርዓት ይግደፍ ኣብኡ ምስ በፅሓኻ ክተመስል ከምዚኣ ኣብ ግበር እሞ እቲ መንእስያት እንድሕር ኣሎ ዝበሃል ኮይኑ ኣብ ደገ ዘሎ ስዒብካ ብምሉኡ ኣብ ትሕቲ ቁፅፅርና እዩ። እንተዘይሰዓበካ ከዓ ሰላሕ ኢልካ እቲ ቃልሲ ገዲፍካዮ ኣብ ካልእ ህይወታዊ መናብሮኻ ተእቱ እውን ኢልዎ ክኸውን ይኽእል እዩ። ምኽንያቱ ፊልምታት ናይ ህግደፍ ብዙሕ እዩ። ፊልም እውን ክትከውን ትኽእል እያ። ምክንያቱ እታ ፊልም ክትስራሕ ከላ ኖርማል ፊልም ኣይትስራሕን እያ። ዝኾነ ነገር ምኽኒት ይህልዎ እዩ። ብፊልም ጌርካ ምኽኒት መስርሒ ክኸውን እውን ይኽእል እዩ። ሜይቢ ያኒ እቲ ፊልምታት ናይቲ ስርዓት ዝፀወቶ ፀወታ ውሉድ ብወላዲኡ ሰብኣይ ብሰበይቱ እንድዩ ስርሑ። ብዝተፈላለየ ምኽንያት እውን ረኺቦሞ ክኾኑ ይኽእሉ እዮም። ስለዚ ፊልምታት ናቶም ኣይውዳእን። ምናልባት ከምዚ ዓንቶይ ዝበልካዮ ማለት ከምዚ ኣብዛ ርእስቲ እዚኣ ዘልዓልካዮ ብዙሓት ሓለፍቲ ካብዚ ተዘናቢሎም ተተናኺፎም ካብ ቦትኦም ገለ ዝተኣሰሩ እውን ከም ዘለዉ ጠቒስካ ነርካ እሞ ናትካ ምውፃእ ከምዚታት ዝተኣሳሰር ምክንያቱ ናይ ቀረባ ሓላፊኦም ስለ ዝነበርካ ንበዓል መሓሪ ምስኡ ቁሩብ ፅልዋ ኣለካ ፀሊኡካ ዶ ንዓኻ ኸ? ኖ፣ ኣነ እቲ ናቱ ምውፃእ እኳ ኣይፀለወንን። ምስ መሓሪ ከዓ ከም ሓላፍን መራሒን ዘይኮና ንሰርሕ ነበርና፣ ከም ይዕሩኽ ማለት እዩ። ኣብ ሓደ ቦታ ተመዲብና ኢና ንሰርሕ ነርና። እቲ ዝፀለወኒ ንዓይ ምስቲ ኩነታት ዝተኣሳሰር ብዙሕ ኣጋጢምኒ ነይሩ። ምክንያቱ በዛዕባኡ እንታይ ትፈልጦ ነገር ኣሎ ዝብል መጀመርታ ሕቶ ናባይ ቀሪቡ ነይሩ ማለት እዩ። እቲ ቆልዓ ምስ ከደ፣ ምክንያቱ ምሳይ ስለ ዝነበረ፣ በዛዕባኡ ኣነ ዝፈልጦ ጉዳይ ወላ ሓንቲ ይብለይን ኢለ። ከም ኣባል ጥራሕ ዝፈልጦ እምበር በዛዕባኡ ዝፈልጦ ጉዳይ ወላ ሓንቲ የለን። ኦኬ፣ ኣብታ ኣኼባ ንክትመፅእ ምስ ተፀዋዕካ ግን ኣነ ኣይጥዕመንን ኢልካ እንታይ ዕላማ ነይርካ ኢሎም። ኣነ ኣብታ ኣኼባ ኣይከድኩን ሽዓ ምሸት። ኣነ ኣብታ ኣኼባ ዘይምምፃእሲ ሙሉእ መዓልቲ ኣብ ስራሕ ስለ ዝወዓልኩ ሽዑ ግዜ ንገዛ እየ ከይደ ኢለዮም። ልክዕ ኣነ ገዛ እየ ከይደ። ንሱ ምስ ሃደመ መኪና መፅያ ንዓናይ ተበገስ ምሳና ኣብዚ ብሎኮ ናይ ሰንዓፈ ክንዓፁ ኢና ኢሎምኒ። ኣይከይድን ኢለዮም። ኣነ ስራሕ ሕጂ ኣወዲአ ኣይከይድን እየ። እሞ ሰብ ሃዲሙ እኮ ኢና ንብል ዘለና ኢሎም። ሰብ ይህደም ኣይህደም ኣነ ንዓይ ዝምልከት ጉዳይ ኣይኮነን ኢለ። እቲ ሰብ ዝሃደመ ኣነ ኣይኮንኩን ሒዘዮ ነይረ ኢለዮም። እቲ ሒዝዎ ነበረ ሰብ ይህደሞ የተሓዘሉ ወይ ንሱ ይሕተተሉ ኢለዮም። ምክንያቱ ቁሩብ ምስሓብ ከ ነይርና ምስቲ ሸንካሓይ ዝበሃል ኣብቲ ቦታ ነቶም ሰባት ሒዙ ነበረ ማለት እዩ። ነቲ በዓል ሰመረ ተኸስተ ሒዙ ነበረ። ንሱ ይሕተተሉ፣ ኣነ ዝሕተተሉ ጉዳይ ኣይኮንኩን። በዚ ምክንያት እዚ ብምሉኡ ኣተኣሳሲሮም ምስቲ ሓላፊ ናይቲ ማእከላይ ገበን መርመራ ካርሼለ ዝበሃል ፍሳሄ ጣዓመ ወዲ ባሻይ ተኣሲሩ ነይሩ። ሽዑ ንሽዑ ኣሲሮሞ ንዑ ብቐጥታ። ምስኡ እውን ትፈልጦ ጉዳያት ኣሎ። ምስኡ ዝተኣሳሰር ዶ መንደፍ ዶ ገለ መለ ገለ ኢሎም፣ ንዓይ ቁሩብ ናይ ሕቶታት ኣብዚሖም፣ ኮታስ ን4-5 ሰዓት ዝኸውን ሒዞምና ነይሮም። ብድሕሪኡ ኪዱ ገገዛኹም ኢሎምና። ብድሕሪ ናቶም ምህዳም ግን ኣነ ብዙሕ ኣይጸናሕኩን። ፍልልይ ናትናን ናቶምሲ ከባቢ ወርሒ እዩ። እቲ ኩነታት ኩሉ ርእየ ነቲ ስርዓት ክገድፎን ክርሕርሖን ወሲነ ማለት እዩ። እስከ ብዛዕባ እሱራት ካብ ለዓልና፣ ብዛዕባ እዚ ናይ ኣተኣሳስራን ኣተሓሕዛን ናይዞም ብ2001 ኣብ መስከረም ዝተመቑሑ፣ ብጉጅለ 15 ዝፍለጡ ላዕለዎት ሓለፍቲ፣ ጀነራላት፣ ኣባላት ባይቶ ዘጠቓለሉ ናይ ለውጢ ጠሊቦም ዝተኣሰሩ እሱራት እንታይ ኣሎ ትፈልጦ? እንታይ ዕማም ተዋሂብኩም ነይሩ ንዓኻትኩም? ብቐጥታ ናይ ምእሳሮም ሓላፍነት ዝወሰደ ኸ መን እዩ? መን እዩ ኣሲርዎም? እዞም ሰባት እዚኦም ኣብቲ መጀመርታ ከከብ ገዝኦም ከእርይዎም ከለዉ፣ ንሕና ኣብዚ ሰዓት እዚ ከም ሲቪል ተኸዲንና ጸጥታ ናይ ምሕላው ጥራሕ ኢና ተዋፊርና ነይርና ማለት እዩ። ጸጥታ ናይቲ ከባብን ኩነታት ምክትታልን ጥራሕ ኢና ተዋፊርና ነይርና። እቶም ኣብቲ ስራሕ ተዋፊሮም ነበሩ ወይ እቲ ስራሕ ተዋሂቦም ነበሩ፣ መብዛሕትኦም ሃገራዊ ድሕነትን ኣባላት ቤት ጽሕፈት ፕሬዚደንት ማለት እዩ። እቲ ቦታ መጀመርታ ዝእከብሉ ነበሩ ኸኣ ኣብቲ ትሕቲ ቤት ጽሕፈት ፕሬዚደንት እዩ ነይሩ። ካብኡ ንሰለስተ መዓልቲ ድሕሪ ምጽናሕ፣ ካብኡ ንደንጎሎ ወሲዶሞም ማለት እዩ። ካብ ደንጎሎ እዮም ናብ ካሊእ ቦታ ኣሰጋጊሮሞም። ምኽንያቱ እቲ ቦታ እቲ እቶም ኣባላት ቤት ጽሕፈት ሃገራዊ ድሕነት ዝነበሩ ይኹን ወላ ንሕና ናይ ጸጥታ ኣብቲ ናይ ምጉዓዝ ገለመለ ገለ ተሰብ ተተሓባበር ስለ ዝነበረ እቲ ቦታ ተፈሊጡ ስለ ዝነበረ ንኸምስሉ እዮም ነቲ ቦታ ንሽዱሽተ ወርሒ ብረሻሻትን ብካሊእ ብረታት ተራእዩ ዘይፍለጥ ኣብቲ ከባቢ ከም ሓለዋ ኣዋፊሮሞ ነይሮም እምበር ካብቲ ቦታ ናብ ካሊእ ቦታ ከም ዝቐይርዎም ዳሕራይ ተፈሊጡ ማለት እዩ። ኣብቲ ሰዓት እቲ ንሕና ናህና ግደ ዝነበረ ጸጥታ ምሕላው ጥራሕ ናይቲ ከባቢ ኢና ነይርና። ሲቪል ተኸዲንና ነቲ ከባቢ ርግኣቱን ጸጥቱን ምሕላው እዩ ነይሩ። ኣየናይ ከባቢ ማለትካ እዩ ሕጂ ብልክዕ? ከባቢ ቤት ጽሕፈት ፕሬዚደንት ዝርከብ በዚ ናይ ጣባ ጀሚርካ ክሳብ እቲ ከባቢ ሲቲ ፓርክ ዝርከብ ከባቢ ገለመለ ሲቪል ተኸዲንና ብብዝሒ እቲ ከባቢ ጸጥታ ምሕላው ጥራሕ እዩ ነይሩ ስራሕና። ወይለይ፣ ሕጂ ኣብቲ ውሽጢ ቤት ጽሕፈት ፕሬዚደንት ኣብቲ ከባቢ ድዮም ኣሲሮሞም ሽዑ መጀመርያ? እወ፣ ኣብቲ ከባቢ ቤት ጽሕፈት ፕሬዚደንት ኣብኡ ኣኪቦሞም ንሰለስተ መዓልቲ ዝኣክል ኣብኡ ጸኒሖም ብድሕሪኡ እዮም ንደንጎሎ ወሲዶሞም። ኣብ ምንታይ ሒዞሞም ማለት እዩ? ደንጎሎ ዘይኮነ ብፍላይ እታ ቦታ ሽማ እምባትከላ፣ እታ በራኽ ማለት እዩ። ነታ ዓዲ ሕልፍ ምስ በልካ እምባትከላ ትበሃል በራኽ ገዛ ኣላታ ብታሕቲ ኣንደርግራውንድ ኣለዎ ገዛውቲ ገለመለ። እንድዒ ቀደም ይብሉና ናይ ከሚካል ዶ ናይ ገለ እዩ ነይሩ፣ ናይዚ ስባር ጎማ ገለ ዝተሓዘሉ ገለ እዮም ዝብሉ፣ ከም ዝፈልጥዎ ማለት እዩ። ኣብ ግዜ ኣብኣ ኣኪቦሞም ብድሕሪኡ ካብኡ ከዓ ናብ ካልእ ቤት ማእሰርቲ ቀይሮሞም በዚ ናይ ሰሜናዊ ባሕሪ። ዒሮ ዒሮ ድዩ ወላ እዚ ክስታይ ዝብልዎ? ዒራ ዒሮ፣ እወ፣ እወ። እዋ፣ እታ ሰለስተ መዓልቲ ዝበልካዮ ኣብቲ መጀመርያ ግንሲ ኣብቲ ቤት ጽሕፈት ፕሬዚደንት ከባቢ ደኣ እሞ እንታይ ቤት ማእሰርቲ ኣሎ ድዩ ዋላ ስቕ ኢሎም ኣብ ሓደ ገዛ ዓጽዮሞም ነይሮም ማለት እዩ? ኣብኡ ገዛውቲ ብብዝሒ ኣሎ። ቤት ማእሰርቲ ዘይኮነ ገዛውቲ ኣሎ ብብዝሒ። ኣብኡ በበይኖም እዮም ዓጽዮሞም ነይሮም። ምስ ኣከብዎም ብምሉኦም እቶም ዘድልይዎም ሰባት ምስ ሓዝዎም ካብኡ ብፍርቂ ለይቲ ካብ ገራጅ መንግስቲ መካይን ወጺአን ኣርባዕተ ሰብ እናገበርካ ምውሳዶም እዩ ነይሩ። እዚኦም ሕጂ 72 እዮም ኣሲሮሞም ማለት እዩ። እዋ። ናይ ጸጥታ ናይ ናይ 72 ዘይኮነ እዞም ናይ ሃገራዊ ድሕነት ዝበሃሉ፣ እወ፣ ጽቡቕ ኣለኻ። ኣብ እወ፣ ሜዳ እዞም ናይ ሶቶም ዝነበሩ መቐጸልቶም። ኣብ ሜዳ ብ72 እዮም ዝፍለጡ። ወላ እዞም ሕጂ ኣብ ቤት ማእሰርትታት ዝሰርሑ ዘለዉ ኣብ ሜዳ ብኣባላት ሓለዋ ሰውራ እዮም ዝፍለጡ። ያ፣ ኣይ ነው። ምኽንያቱ ኩሉ ግዜ ከምዚ ዓይነት ስራሕ ክሰርሕ ከሎ እቲ መንግስቲ እቲ ምስጢር ክዕቀብ፣ ነቶም ምስጢር ዝፈልጡ ሰባት እውን ንምጥፍኦም ምእንቲ ክጥዕሞ። ሕጂ ንኣብነት ኣባል ናይ ሓደ ናይ ሓለዋ ሰውራ ዝነበረ ሰብ ምክልኻል ኣይኸይድን እዩ። ኣብ ካልእ ኣሃዱ ኣይውዛዕን እዩ። ካልእ ኣሃዱ እንድሕር ደኣ ተወዚዑ እቲ ምስጢር ናይቲ መንግስቲ ይወጽእ ስለ ዘሎ ወይ ብሞት ክፍለ ኣለዎ ወይ ኣብዚኣ ቦታ እዚኣ ክሰርሕ ኣለዎ ክሳብ ዝመውት። እቶም መርመርቲ እውን ንሶም እዮም። እንዳተተካኻእካ እዩ። እዚ እንድሕር ደኣ ዓሪፉ ካብቲ ኣባል ዝነበረ መርማሪ እንዳሰልጠንካ እናተረኣዩ እናተሓጋገዙ ከዱ ስለ ዘለዉ ከምዚ ተወራራሲ ኢኻ ክትብሎ ትኽእል። እቶም ኣብ ሳሕል ዝነበሩ እዮም ሕጂ እውን ኣስመራ ዘለዉ። እቶም እንዳ 72 ዝነበሩ ሕጂ እውን እቶም ሃገራዊ ድሕነት ዘለዉ ዝበሃሉ ንሶም እዮም። ከምዚ እቲ ኣሰራርሓ ናይቲ ስርዓት ማለት እዩ። እዚ ኸዓ ነቲ ምስጢሩ ዝፈልጡ ሰባት ፍሉጣት ክኾንዎ እሞ ከጥፍኦም ከሎ እታ ፊልም ምስ ጀመረት ብሓባር ከጥፍኦም። እስከዚ ኣብያተ ማእሰርቲ ኤርትራ ልክዕ ከምቲ ናይ ሓለዋ ሰውራ ዝበሃል ኢሳያስ ክኽውሎም ወይ ድማ ከሕቕቖም ንዝደለየ ሰባት ዝጥቀመሎም ካብ ኣዝዮም ኣገደስቲ ትካላት ምዃኖም እንድዩ ዝጥቀስ። እስከ ተዋሳእነቱ ብቐጥታን ብተዘዋዋርን እንታይ እዩ? ኣብያተ ማእሰርቲ? እወ፣ ማለተይሲ፣ እወ፣ እወ። ክተብርሃለይ ደልየካ እማ እዛ ሕቶ። እወ፣ ማለትሲ ኢሳያስ ነቲ ሓለዋ ሰውራ ዝበሃል፣ እቶም በቃ ዘስግኡን እዮም ዝብሎም ሰባት ኣብኡ የእትዩ፣ ይኣስሮም፣ የሕቕቖም፣ ይኽውሎም፣ ይኣልዮም ማለት እዩ ካብቲ መድረኽ። እዋ። ሕጂ እውን እዚ ኣብያተ ማእሰርቲ ከምኡ እዩ ዝጥቀመሉ ዘሎ። ዋላ ዘልዒልናዮ ጽናሕና G15 ሲ ከምኡ ገይሩ እዩ ወሲድዎም። ሕጂ ብቐጥታ ሲ እቲ ተዋሳእነቱ ከመይ እዩ? ንኣብነት ዓንቶይ ትጠቕሰለይ ነርካ ኖ፣ ኣብ መመረቕታ ናይ ፖሊስ ኣባላት መን ኢኻ ሆላንዳውያን ዝገበረልኩም ትሬኒንግስ መጺኡ መልእኽትኻ ተሓላሊፉ። ምኽንያቱ ስለ ዘገደሶ እዩ። እወ። ኣብ ዝኾነ ቦታ ኣይኮነን ዝኸይድ፣ መሪጹ እዩ ዝኸይድ እቲ ቦታታት። ሕጂ እስኻ ኣብኡ ኣብቲ ከባቢ ነዊሕ እዋን ካብ ሓለዋ ሰውራ ጀሚርካ ስጋብ እዚ ናይ ድሕሪ ናጽነት ስለ ዝሰራሕካ ሲ እንታይ እዩ ተዋሳእነቱ? ኦፍ ኮርስ ኣለዎ መሳርሕቲ፣ ግን ምናልባት ምስኡ ተኣሳሲርካ ክትሪኦ ከለኻ ገለ ትዕዝብቲ ተለካ ካብ ተመክሮኻ ክንካፈል ደልየ። ኣብ እቲ ናይ ቤት ማእሰርቲ ተዋሳእነቱ እስያስ ብተፈጥሮኡ ወይ ድማ በቲ ዝረኣናዮ ናይ ቁሩብ ግዜ ኣካይዳ ከምቲ ኣብ ውሽጦም ዝነበርና ወይ ትዕዘቦ ወይ ብዙሕ ነገር ኢኻ ክትዕዘብ ትኽእል ከም ሰብ መጠን። ቤት ማእሰርቲ ነዚ ስርዓት እዚ ብዙሕ ጥቕሚ ይጥቀመሉ እዩ። ንሓደ ንፉዕ ተጋዳላይ መራሒ ወይ ንሓደ ምሁር ሰብ ከመይ ገይሩ የማስኖ? እዚኣ ከም ዕላማ ይጥቀመላ። ከማስኖ እንድሕር ደኣ ኮይኑ ኣብዚ ቤት ማእሰርቲ እዚ ጥራሕ ከማስኖ ዝኽእል። ምኽንያቱ ኣንፈቱ የስሕቶ ነቲ ሰብ ወይ ብዘይተጸበዮ ጭንቀትን ስምዒትን ኣብቲ ቤት ማእሰርቲ ሓሳቡ ከም ዝቕይር እዩ ዝገብሮ። ንኣብነት ከምጻልካ ዝኽእል ኣብቲ ግዜ ናህና ዝነበረ ኣነ ብቐረባ ከም ዝተዓዘብክዎ ንቢተወደድ፣ ቢተወደድ 24 ሰዓት ጥራዝ ሃበኒ ጥራሕ እዩ ዝብለካ። ሰላም እንተልካዮ ጥራዝ ይጽሕፍ እዩ። እንታይ ከም ዝጽሕፍ ግን ኣይርድኦን እዩ። እታ ጥራዝ ብምሉኣ ምስ ወድኣ ባዕሉ ከኣ ይቐዳ። እንደገና ከኣ ጥራዝ ሃበኒ ይብለካ። ንዝኾነ ይኹን ሰብ እዩ ዝብላ እዛ ዘረባ እዚኣ። ጥራዝ ሃቡኒ ክጽሕፍ እየ። ጥራዝ ተምጸሉ ይጽሕፍ፣ መሊሹ ከኣ ይቐዳ። እንታይ ኮይኑ ኣሎ እዚ ሰብ እዚ ማለት እዩ? ሓሳባቱስ ተበቲኑ ኣሎ ማለት እዩ። እስያስ ዝደልዮ ዕላማ ከኣ እዚ እዩ። ሓደ ሃገር ክመርሕ ሰብ ትኸዶ ዘለኻ ኣከያይዳ ጌጋ ኣከያይዳ እዩ። ንህዝብና ዘየመሓይሽ ኣከያይዳ እዩ ክትብሎ እንድሕር ደኣ ኾንካ፣ ሓንጎልካ ክብትኖ ኣለዎ። ጽቡቕ ኣለኻ ከም ትብል ክገብረካ ኣለዎ። እቲ ሓንጎልካስ ክብትኖ ኣለዎ። እዚ ካብ ምንታይ ክመጽእ እዩ? ካብቲ ጸቕጢ ናይቲ ቤት ማእሰርትን ናይቲ ግፍዒን ናይቲ ኣብ ልዕሊ እቲ ሰብ ዝወርድ ዘሎ ኣደራዕ። እዚኣ ከዓ ዕላምኡ እያ። ንሕናን ዕላማናን ክብል ከሎ ንሕና ወሲኹላ እምበር ኣነን ዕላማናን ክብላ ነይርዎ። ልክዕ ዕላምኡ ከዓ ይህርም ኣሎ። ምኽንያቱ ኣብቲ ቤት ማእሰርቲ ብዙሓት ሰባት ሓንጎሎም ዝመዛበል ሰባት ኣለዉ። ብዙሓት ሰባት ኣንፈቶም ዝስሕቱ ኣለዉ። ኣብቲ ቤት ማእሰርቲ ዘይግበር ነገር የለን። ንሓደ ብዛዕባ ሃገር ኣመራርሓ ወይ ብዛዕባ ሕግን ፍትሕን ናይ ህዝቢ ዝዛረብ ዝነበረ ሰብ ኣብቲ ቤት ማእሰርቲ ኣሲርካ ዘይተገብረ ፊልሚ ሰርሒካ ሓደ ሰብ ምስ ሰበይቱ ዝደቀሰ ስእሊ ኣምጺኻ ብመስኮት ክትድርብየሉ ከለኻ ሓንጎሉ ከመይ ይቕየር? እንታይ ይኸውን እቲ ሰብ? እዚ ጉዳይ እዚ ንሱ ተኣሲሩ ከም ስለ ዘሎ ብልክዕ ተሰሪሑ ጥራሕ እዩ ዝብል። ሓሳቡ ይብተን፣ ሓንጎሉ ፋሕ ኣብሎ፣ ኩሉ ኩነታቱ ካብ ስራሕ ወጻኢ ይኸውን ማለት እዩ። እስከ ሕጂ እዛ ዝበልካያ፣ ከም ኣብነት፣ ጭቡጥ ኣብነት ድዩ ማለተይሲ፣ ፈሊጦም ቶርቸር ክገብርዎ፣ ተስፋ ከቑርጽዎ፣ ዋላ በቲ ማሕበራዊ ኩነታት እውንሲ ከንበርክኽዎ ስለ ዝደልዩ ድዮም ከምኡ ዝገብሩ? ነቲ ሰብ፣ ነቲ ዝሓስቦ ዝነበረ ሓሳብ፣ ንኣብነት ሓደ ምሁር ሰብ እዚ ዝግበር ዘሎ ኣካይዳ፣ ንኣብነት፣ ኣነ ሕጂ ንምንታይ ይርሕቕ ናብ ቢተወደድ ክመጸካ እንድሕር ደኣ ኮይነ፣ ቢተወደድ ኩሉ ግዜ ክተዛርቦ ከለኻ ሓንቲ ቃል እዩ ዝብለካ። ኣነ ዳ መዓስ እስያስ ኣሲርኒ፣ መለስ እኮ እዩ ኣሲርኒ ይብል ነይሩ። ኣብ መንጎኡን ኣብ መንጎ መለስን እስያስን እንታይ ዓይነት ርክብ ከም ዝነበረት፣ እዚኣ እታ ናይ ወደብ እያ ማለት እዩ። ርክብ ከኣ ንሱ እዩ ዝፈልጣ። ግን ንሱ ብለካ፣ ኣነ እዚ ረሳሕ ሰብኣይ ዳ እንታይ ክኣስረኒ ዳ? መለስ እኮ ኣሲርኒ። ንሕና ዳ መዓስ እዚ የመሓድረና ኣሎ እዩ ዝብለካ። ኣግድ ኣቢሉ እዩ ዝዛረባ። ሕጂ ብዛዕባ ከምዚ ዓይነት ኣተሓሳስባ ዝሓስብ ሰብ እሞ ኣብ ኤርትራ ንሰብ ፍትሒ የለን፣ ሕጊ የለን፣ ቅዋም የለን፣ ንሕና ሕማቕ ኣካይዳ ንገብር ኣለና፣ ዓገብ ንብል ዝብል ሰብ ሓንጎሉ ወይ ኣእምሮኡ ከመይ ገይሩ ከም ዘስሕቶ ጥራሕ እዩ ዝምህዝ እስያስ። እዚኣ ንሱን ዕላምኡን ጥራሕ። ስለዚ ካብዚ ዝተበገሰ ክሳብ ናይ ተፈላፊስካ ንሓደ ሰብ እንተ ብኮምፒተር ሃንዲስካ ድዩ እንተ ተጣቢብካ ክሳብ ዝብለካ ዘለኹ፣ ክሳብ ናይ ሰበይትኻ ምስ ሰብ ደቂሳ ወይ ምስ ሰብ ኮፍ ኢላ ቢራ እናሰተየት ተስኢላ ኣምጺኦም ብመስኮት ይድርብዩልካ። እዚ ሓደ ካብ ዓይነት መርመራ እየ ዝብለካ ዘሎ። ኣብዚ ሰዓት እዚ እንታይ ኢኻ ትኸውን? ኣእምሮኻ ኢኻ ትስሕት። ግደፍ፣ ብዛዕባ ሃገርን ህዝብን ክትሓስብ፣ ብዛዕባ ሓንጎልካ ወይ ነብስኻ ከማን ኣይትሓስብን ኢኻ፣ ነርቪ ኢኻ ትኸውን፣ ነብስኻ ኣይትቆጻጸር። በዚ ዝተበገሰ ከኣ ሽኮርያን ብዝሒ ደምን ኣጽርዮም ዝሞቱ፣ ኣብ መጠረሽታ ሞት ምስ በጽሑ ኣብ ገዝኦም ይሞቱ፣ ናይ ገዛ መሓዩር ግበሮም። በቃ እዚ ሳይኮሎጂካል ቶርቸር ማለት እዩ። በቃ ስነ ኣእምራዊ። እዚ ሓደ ካብቲ ፊልምታት ናቱ እዩ። ነቲ ሰብ ምስ ማሰነ፣ ኣይ ንግዳም፣ ኣይ ንደገ፣ ኣይ ንዓዲ፣ ኣይ ንነብሱ ምስ ኮነ ኣውጽዎ ብሎ። ናይ ገዛ እሱር ግበርዎ ብሎ። ዕላምኡ ይሀርም ኣሎ ዶ በቲ ቤት ማእሰርቲ? ኣይሀርምን ኣሎ። እዚ እቲ ንሱ ዝጥቀመሉ ኣሰራርሓ ማለት። ሕጂ ምናልባት ኣብዚ ጽቡቕ ጌርና ንኽንኣትዎ ምእንትሲ፣ ምስዚ ዝተኣሳሰር፣ ምስዚ ናይ ኢሳያስ ተራ ተኣሳሲሩ ዝለዓልሲ፣ ከምዚ ክትብሎ ጸናሕካ፣ ንተቐናቐንቱ፣ ንተቓወምቱ ወይ ባህ ንዘይበልዎ ወገናት ንምጥፋእሲ ዝጥቀመሎም ገለ ሜላታት፣ መዳናገርቲ ውዲታት ወይ ከዓ ተዋስኦታት ከም ዘለዉ ይጥቀስ እዩ። እስከ ካብዚታት እንታይ ብኣብነት ኣሰኒኻ እዝን እዝን ኢልካ ዶ ከተዕለና ምኽኣልካ? ብኣብነት፣ ጽቡቕ። እዚ እውን፣ ሕጂ እውን ኣብቲ ፊልምታት ናቱ ኢና ክንዕል። ምኽንያቱ ኩሉ ግዜ እታ ፊልሚ ተወዲኣ እዩ ዝብል፣ እሳ ምስ ተወድኣት ከኣ ካልእ ፊልሚ እዩ ዝጅምር። ሕጂ እውን ኣብተን ፊልምታት ናቱ ክጅምር፣ ኣብ ኤርትራ ኩሉ ሰብ ከም ዝፈልጦ ካብ 94 ክሳብ 95 ናይ ጅሃድ ምንቅስቓስ ጽቡቕ ስርሑ ይሰርሕ ነይሩ። ኣብቲ ሃገር ከኣ ጽቡቕ ምንቅስቓስ የንቀሳቕስ ነይሩ። ክሳብ ካብ ሰዓት 4 መኪና ሒዝካ ካብ ብሎኮ ንብሎኮ ክትወጸሉ ዘይትኽእል ግዜ እውን በጺሕና ነይርና ማለት እዩ ብሰንኩ። ኣብ 96 ግን ገረብ ብሓኽላ፣ ቫይረስ ብኣንቲ ቫይረስ ክትሃርሞ ኣለካ ብዝብል ጭርሖ ዝመስረታ ካብ ሰራዊት ኣፍልጦ ናይ ቁርኣን ዘለዎም ንህዝቢ ከስምዑ ዝኽእሉ ሰባት መዚዝኩም ስደዱለይ ተባሂሉ ክሳብ ከባቢ 250 ዝኾኑ ሰባት ካብ ሰራዊት ተዋጺኦም ንሳሕል ወሪዶም ነይሮም። እንታይ ዓይነት ስራሕ ከም ዝሰርሑ እዞም ሰባት እዚኦም እኩል ሰልጠና ተዋሂብዎም፣ ጭሕሞም ዕብዮም፣ ልክዕ እቲ ክዳን መጃሂዲን ዝኽደንዎ ጀላብያ ሰማያዊ ዝኾነ ሕብሩ ተሰፊሎም፣ ተዳሊሎም ማለት እዩ። ብረታቶም ሒዞም፣ እዞም ሰባት እዚኦም ስርሖም እንታይ? ጅሃድ እዮም ሽሞም። ጅሃድ ናይ መን ግን? ጅሃድ እስያስ ዝመርሖም ማለት እዩ። እቶም ሓቀኛ ጅሃድ ዘይኮኑ፣ እቶም ፍትሕን ዲሞክራሲን ይቁመልና፣ እሱራትና ይፈትሑ፣ ቅዋም ይተከል፣ ህዝቢ ሰላማዊ መነባብርኡ ይመለስ ዝብሉ ጅሃድ ዘይኮኑ፣ ጅሃድ እስያስ ዝመርሖም ጅሃድ እዮም እዚኦም። ስርሖም እንታይ እዩ? ቡምባታት ምትካል ኣብ ናይ ሲቪላውን ናይ ባኒ ጥራሕ ዘጓዓዕዛ መካይን ፈንጂታት ምትካል። ክልተ ወተሃደራት እንድሕር ደኣ ረኺቦም፣ ሽም ሓቲቶም ነቲ ኣስላማይ ምሕራድን ነቲ ኣማኒ ክርስትና ኪድ ምባል። ብጭብጢ ብዝገበርዎ መኪና ኣብ ከባቢ መንሱራ ክልተ መኪና ተወቂዐን፣ ሓንቲ ናይ ሲቪል እያ። እታ ናይ ሲቪል እኳ ይግድሸናን ኢሎሞም እዮም ነቲ ህዝቢ። ነታ ባኒ ሒዛ ነበረት መኪና ግን 260,000 ብኣፍንጫኹም ክትከፍሉ ኢሎም ነቲ ህዝቢ ኣገዲዶሞ ማለት እዩ። በጊዕ ዘለዎ በጊዑ፣ ከብቲ ዘለዎ ከብቱ፣ ዝኾነ ዘለዎ ዋላ ተለቂሑ የምፅእ፣ ነቲ ሰብ ከይፈተወ ከፊልዎ። ኣብዚ ጭብጢ ናይ ሓደ ወዲ ሓወቦይ ኣነ ባዕለይ ከፊለ ነይረ፣ 4,000 ናቱ ማለት እዩ። ካብ ነፍሲ ወከፍ ገዛ እንድዩ ነይሩ። ናይዚ ሰብ እዚ 4,000 ኣነ ካብኡ ስለ ዝሓይሽ ስለ ዝነበርኩ ኣብቲ ደሞዝ ይኹን ወላ ኣብቲ ኩነታት። በቃ ኣልማማ ንዝኾነ ሰብ እዩ፣ ዝኾነ ወዲ ዓድስ ክኸፍል ኣለዎ በልማማ ማለት። ኣልማማ እዚ ዓዲ ምልእቲ እዩ። ምኽንያት ምናልባት ዝኾነ ወዲ መንሱራ እንድሕር ደኣ ዝሰምዓና ኮይኑ ኣብዛ ኢንተርቪው ናህና እውን ክውስኸሉ ይኽእል እዩ ነዚ ጉዳይ እዚ ማለት እዩ። ካሊእ እንታይ ነይሩ ስርሖም ከዓ ብተወሳኺ፣ ነቲ ኣስላማይ ንምንታይ ይሓርድዎ፣ ነቲ እምነተ ክርስትና ንምንታይ ኪድ ይብልዎ ንዝብል ሕቶ፣ እቲ ካሊእ ኣስላም እዞም ጅሃድ ቁኑዕ ስጉምቲ ይኸዱ ኣለዉ ኢሉ ምእንቲ ንኸይስዕቦም ነቶም እስላም ይሓርድዎም ነይሮም። እዚ እውን ብጭብጢ ሓደ ኣባልና ብኸምኡ ኣብ ሃበሮ ሓሪዶሞ ማለት እዩ። እዚኦም ብኢሳያስ ዝተዋፈሩ ጅሃድ። እዚኦም ብኢሳያስ ዝተዋፈሩ ጅሃድ እዮም። ጅሃድ ጸረ ጅሃድ እዩ ማለት እዩ። እዚ ንሱ ከም ዝብሎ ዕላማ ገረብ ብሓክላ እዩ ዝብላ። እቶም ጅሃድ ተባሂሎም ተዋፊሮም ወይ ድማ ተመልሚሎም ዘለዉ ሰባት እውን ኣብ ቁርኣን ኣፍልጦ ዘለዎም እንድሕር ደኣ ኮይኖም ብምልኦም ከዓ ኣስላም እዮም ማለት እዩ። እዚኣ ነገር እዚኣ ክትርድኣለይ። እንደገና እዞም ሰባት እዚኦም ጅሃድ ንጥረ ጅሃድ ወይ ድማ ቫይረስ ብኣንቲ ቫይረስ ኢሉ ከቕርባ ከሎ እስያስ እንታይ ገዲሽና? እቲ ህዝቢ ባዕሉ ፎእ ኢሉ ምእንቲ ክሰጎም እዛ ፊልም እዚኣ ዘይትስራሕ ኢሉ ዝመሃዛ ፊልም እያ። እዞም ሰባት እዚኦም እንታይ ይገብሩ? ከይዶም ንሓንቲ ዓዲ መግቢ ህቡ ነብሉ። ብረት ዝዓጠቑ ሰባት ስለ ዝኾኑ፣ ጅሃድ ከኣ ኣብቲ ዓዲ ሽዑ ግዜ ፍሉጣት ስለ ዝነበሩ፣ ከይፈተወ እቲ ሰብ ከብቲ ይሓርደሎም፣ መግቢ የምጸሎም ማለት እዩ። ካብቲ ዓዲ ኺድ ምስ በሉ፣ ድሕሪ 5 ደቂቕ ተጋደልቲ መጽዎም። ሕጂ ጅሃድ ጸኒሖም ምሳኹም። እወ፣ ብረት ዝሓዙ ሰባት እዮም፣ መግቢ ህቡና ኢልናዮም፣ ዓዲ ምልእቲ ጽዒኖም ኣስመራ የምጽዋ ማለት እዩ። ማእከላይ ገበን መርመራ ትእሰር። ሓደ ካብዚ ጭብጢ ክበካ፣ ሓደ ሰብኣይ ነይሩ፣ መሓመድ እብራሂም ዝበሃል እሱር ነይሩ። እዚ ሰብኣይ እዚ ኣብዚ ከባቢ መንሱራ እዩ ዝቕመጥ፣ በዚ ኩሊታይ ዝብልዎ ከባቢ ዓዶም ምስ መጽዎ ከብቲ ሓሪድሎም፣ ሓንቲ ላም ሓሪድሎም ማለት እዩ። እዚኦም ሕጂ እቶም፣ ኦኬ፣ ያ፣ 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 እዋ። እዚኦም እቶም ጅሃድ እቶም ናይ ኢሳያስ። ብኢሳያስ ዝምርሑ እዮም። እቶም ሓቀኛ ጅሃድ ዘይኮኑ። እዋ። ከብቲ ሓሪድሎም፣ በሊዖም፣ ሰትዮም፣ ንሶም ኪድ ምስ በሉ ሬድዮም ገይሮም ማለት እዩ። እቶም ተጋደልቲ መጺኦም። ጅሃድ መጺኦም ነይሮም ኢሎም ንዑ ምስ ሓዝዎ፣ እንሀለዉ ሩባ ወሪዶም ኢሎም። ንሶም ኣይኮኑን ዘድልዩና፣ ንስኹም ኢኹም ተድልዩና ኢሎም። ጅሃድ እንድሕር ደኣ ትደሊ ነይርካ፣ ሕጂ ነዞም ሰባት እዚኦም ክተርክቦም እዩ ዝግባኣካ ንሳ። እቶም ሰባት ግን ይፈልጡ እዮም። እዞም ሰባት እዚኦም ጅሃድ ኣይኮኑን፣ ንሶም እዮም። ንሕና በሊዕና ሰቲና ከይድና ኣለና፣ እቶም ሰባት ከኣ ኣብኡ ገዲፍናልኩም ኣለና ኢሎም ሬድዮ ርክብ ዝገብሩሎም ዘለዉ ማለት እዩ። ዓዲ ምልእቲ ሒዞሞ፣ እዚ ሰብኣይ እዚ ብኸምኡ ኣምጺኦሞ። ኣነ ሓደ ግዜ ከም ሰብ ነቲ ሰብኣይ እቲ ብረት ኣውፅኤ፣ እዛ ብረት እዚኣ ብኸመይ ትትኮስ ምስ በልክዎ፣ ኣፈሙዝ ናብኡ ገይሩስ ብመዓኮራ እዩ ናባይ ሒዝዋ። ዓቢ ሰብኣይ እዩ፣ ዕድሚኡ 75። ነዚ ጅሃድ ኢልካ ክትኣስሮ ከለኻስ፣ ሰባት ነይሮም ምሳይ ኣብ ጥቓይ፣ ሓደ ካብኦም ከማን ኣብዚ ኤውሮጳ ኣሎ ሕጂ። ርኤ በል ኢለዮ። እዚስ ጅሃድ ተባሂሉ መጺኡ ኢለዮ። ሽጣራ ገብሮ ኣሎ ከይትብል መንእሰይ ኣይኮነን ኢለዮ፣ ዕድሚኡ ትርእዮ ኣለኻ፣ ሰብኣይ ቀጥቀጥ ዝብል ዘሎ ኢዱ ኢለዮ። ኣፈሙዝ ንዓኡ ብኡ ሒዝዋ ነታ ሽጉጥሲ ብመዓኮራ እዩ ናባና ኣቕኒዕዋና። ትግረ ገይሩ ኸዓ ጠጠው በሎ ኣብ ዘለኹም ይብለና ሽዓ። እዚስ ጅሃድ ኢሎም እዮም ደምፅዎ። ስለዚ እዚ ሓደ ካብቶም ፊልምታት ናይ ህግደፍ ማለት እዩ። ሕጂ ሲ፣ እንታይ እዩ እቲ ኣተሓሳስባ ነው? ሓደ መንግስቲ እየ ኢሉ ዝሓስብ፣ ዝኾነ እቲ ታሽሙ ስርዓት ገለሲ፣ ዋ፣ ምሻለካ ነቲ ህዝቢ ሲ፣ ኣሽምካ ከምዚ ዝኣመሰለ መጻወድያ ከተእትዎ ሲ፣ ካብኡ ከይኣቱ ክትከላኸለሉ እዩ ዝግባእ። ደሓር ከዓ ብዙሕ ምኽንያታት ኣለዎ እኮ ንሱ እቲ ሰብኣይ ዝሓረደሎም ሲ፣ ከምዚ ባዕልኻ እውን ወስ ዘበልካዮ፣ በዓል ብረት መፂኡ እንድሕር ከምኡ ገይሩ ሲ ንወታደራት ኮኒ ናይ ጦር ሰራዊት ኮ ሓርድሎም ነይሮም እዮም ኣብዑር። ፈትዮሞም ኣይኮኑን። ተረዲኣኒ? ሰብ ብረት ስለ ዝኾኑ፣ ሰባት ተጣውዕሎም ምሽ ነይሮም ክኣትዉ ከለዉ በዓል ጃንሆይ ድዮም ገለ ናይ ግድን ፈትዮሞም ማለት ኣይኮነን። ማለተይ ሲ እንታይ እዩ ሕጂ እቲ ኣተሓሳስባ፣ እቲ ዕላማ? እቲ ዕላማ ወ? ኣማኑኤል፣ ጽቡቕ ኣለኻ። ኣብዚ ናይ ህዝቢ እንተ ደኣ ኮይኑ፣ ህዝብና ካብ ቀደሙ ካብ ጀብሃ ኣትሒዙ፣ ጀብሃ እውን ኣብ ዓዲ መጽያ ጥራሕ ትበልዕ ነይራ። ደርጊ እውን ኣፈራሪሑ ብረቱ ሓሪዱ ይወስድ ነይሩ ማለት እዩ። ሓሪዶም ይቕበልዎ ነይሮም። ብረት ዝሓዘ ኩሉ ግዜ ብረት ሒዙ ዘሎ ሰብ እዩ ማለት እዩ፣ ተፈራሃይ እዩ። እቲ ዕላማ ናቱ ንሱ ይኮነን። ዕላማ ናቱ እዚ ንሱ ዝሰርሖ ዘሎ ስራሕ ሓደ ነቲ ህዝቢ ከም ጅሃድ ዝሰርሕዎ ዘለዉ ኢሉ ከም ጉልባብ ኣምሲሉ ነቶም ጅሃድ ዝበሃሉ ነቲ ህዝቢ ንምንጻጎ፣ ምንጻሎም፣ እወ። ምንጻሎም፣ ክንጽሎም፣ እቲ ህዝቢ ከይቅበሎም ክነጽጎም ማለት እዩ። ያ። ካልኣይ ንሱ ዕላምኡ ይህርም ኣሎ። ምኽንያቱ እታ ገረብ ብሓክላ እዩ ዝሃርማ ዘሎ። እቲ ንሕናን ዕላማናን ዝብሎ ንሱ ንዕላምኡ፣ ንሱ ዕላምኡ ይህርም ኣሎ። ከም ሳልሳይ ዝኾነ ነገር ወይ ዝኾነ ስጉምቲ ኣብታ ሃገር እትውሰድ ናብ ልዕሊ ወጻእተኛታት ይኹን ወይ ናብ ከለ ትካል ንሱ ረብሓ ብዘለዎ ኣብኣ ናብ መን ትጽጋዕ ኣላ? ጅሃድ ከም ዝገበርዎ ነገር ትጽጋዕ ኣላ። እዚ ጉልባብ እዩ ኩሉ ግዜ። ኩሉ ግዜ ስርዓት ህግደፍ ገለ ነገር ክሓስብ ከሎ ቅድሚ ምሕሳቡ ጉልባብ እዩ ዝጥቀም። እዚ ጉልባብ እዚ ንምንታይ እዩ? ከም መከላኸሊ ሲዲ ጽባሕ ገለ ነገር ምስ ኮነ ንኸቕርቦ። ንኣብነት እዞም ሰባት እዚኦም፣ ከም ጅሃድ ኢሉ፣ ቁርኣን ይፈልጡ፣ ተባሂሎም ኣመልሚልዎም ኣሰልጢንዎም ናብ ህዝቦምን ናብ ኣሕዋቶምን ክሰዶም ከሎ ካብ ካሊእ ዓይነት ሰብ እንተዝኾኑ እቲ ሰብ ኣይክቐበሎም። ያ። ትረዳእኒ ኣለኻ እንታይ ኣበሃላይ? እወ፣ ተረዲእካ ኣለኹ። ንኣብነት ኣመንቲ ክርስትና ነይሮም እንተዝኾኑ እዞም ሰባት እዚኦም ሓደ ነቲ ዝመፅዎ ዘለዉ ዓዲ ወይ ሰብ ብምንታይ ዓይነት ናይ ቁርኣን ኣዘራርባ ወይ ኣቀራርባ ክቐርብዎ እዮም? ብከመይ ዓይነት እቲ ዕላማ ናይ ጅሃድን ወይ ድማ ዕላምኦምን ክገልጹሉ እዮም? ስለዚ እንታይ መሪጹ? ገረብ ብሓኽላ እስላማውያን መሪጽዎም። ያ። ንምንታይ እስላማውያን መሪጽዎም? ኣሕዋትኩም ስለ ዝኾኑ እዞም ጅሃድ ዝበሃሉ ዘለዉ ንስኹም ምስኦም ወላ እንተጠፍእኹም ነቲ ስርዓት ወላ ሓንቲ። ምኽንያቱ እቲ ስርዓት ዘድልዮ ዘሎ ኤርትራ መሬታ እምበር ሰብ ኣይኮነን። እዚ ሓደ ዕላማ ወሲድዎ። ካልኣይ እቲ ህዝቢ ንባዕሉ እቲ ኣማኒ ምስልምና ዝበሃል እቲ ጅሃድ ምንጻሉ። ሳልሳይ እቲ ንሶም ዘውርድዎ ዘለዉ ክሳራ ኣብ ልዕሊ ንብረት እቲ ህዝቢ ክኸፍሎ። እዚ ከም ጉልባብ ተጠቒሙሉ ማለት እዩ። ድሓር ክስክሕ ማለት እዩ በቃ። ድሓራይ ክስክሕ እቲ ሰብ እሞ ዝኾነ ይኹን ሰብ ጀላብያ ተኸዲኑ ብረት ሒዙ ዝረኣዮ እቲ ህዝቢ ወይ ከውፅኦ እዩ ካብቲ ዓዲ ወይ ከይዱ ተቐዳዲሙ መንግስቲ ክሕብር እዩ ማለት እዩ። እዚኣ እቲ ሓሳብ ናቱ። ልክዕ ከዓ ሃሪምዎ እዩ። ምኽንያቱ ጅሃድ ካብቲ ዓዲ ክወፁ ዘገደዶም ያ። ተቐባልነት ናይቶም ኣሕዋቶም ክዕቅብዎም ኣይከኣሉን። ምኽንያቱ ንስኻ ሓደ ተንቀሳቓሲ ኣንጻር ናይ ሓደ ዲክታተራዊ ስርዓት እንድሕር ኮንካ፣ ከምቲ ቅድሚ ሕጂ ፈዳይን ወይ እንዳ 72 ዝገብርዎ ነበሩ፣ ያ። ሲቪል ተኸዲንካ ኣብቲ ዓዲ ውዒልካ ምሸት ብረትካ ኣልዒልካ እቲ ዘድልየካ ዕላማ ሃሪምካ ኢኻ ትወፅእ። እዞም ሰባት እዚኦም እቶም ኣሕዋቶም እስላም ዝበሃሉ ኣብቲ ዓዲ ቦታ ከሊኦም። ምኽንያቱ ንስኹም ጅሃድ ኣንጻር መንግስቲ ስርዓት ዘይኮንኩም ኣንጻር ናህና ኢኹም። እዚኣ ፊልም እዚኣ ኣብዚኣ ተዓዊቱላ እዩ። ክቡራት ተኸታተልትና፣ እዛ ትሰምዕዋ ዘለኹም ናይ ትግረ ደርፊ፣ እቲ ቅድሚ ሓያለ ዓመታት ኣብ ቤት ማእሰርቲ ምልካዊ ስርዓት ኢሳያስ ምስ ተሓየረ ክሳብ ሕጂ ደሃዩ ጥፊኡ ዘሎ ህቡብ ድምጻዊ እድሪስ መሓመድ ዓሊ ዝደረፋ እያ። ካልኣይ ክፋል ናይቲ ምስ ተጋዳላይ ስዒድ ሳልሕ ዝገበርናዮ ቃለ መጠይቕ ኣብ ዝመጽእ መደብና ከነቕርበልኩም ምዃንና ድማ ነዘኻኽር። ብሩኽ። ብሩኽ ምሸት። ኣብኡ ዝእሰሩ ሰባት፣ ካልኣይ ክፍሊ ቆፂሩ ዝኣተወ ዩኒቨርሲቲ ተመሪቑ ወፅእ ነይሩ። ኣብዚ ግዜ እዚ ግን ዶክተር ወይ ኢንጂነር ኮይኑ ዝኣተወ ካልኣይ ክፍሊ ኮይኑ ወፅእ ኣሎ። ሓንጎሉ ከይዱ ማህሚኑ ንበይኑ እናተዛረበ ጥራሕ ክትረኽቦ። ኢንጂነር ክትብሎ ወይ ዶክተር ክትብሎ እውን የፀግመካ እዩ። ኤኒወይ፣ ኣብቲ ናይ ማእከላይ ገበር መርመራ እሱ ናይ ፖለቲከኛታት እሱራት ወይ ድማ ናይ ጅሃድ ተባሂሉ ዝቐርብ ቦታ ማለት እዩ። ኣብነታት ምናልባት ኣዘራሪብኩሞም ተኾነ ሓደ ግዜ ኣብ ሬድዮኹም ሰምዕ ነይረ፣ ኣብኡ ተኣሲሮም ዝነበሩ። ሓደ ሓደ ግዜ እውን ኣብዚ ናይ ስመሩ ሰምዕ ኣብኡ ተኣሲርና ነይርና ገለ ኢሎም ዝዛረቡ ማለት እዩ። እዚ ናይ ማእከላይ ገበን መርመራ ኣነ ኣብኡ እየ ፀቂጠ ዝዛረብ፣ ምክንያቱ ኣብኡ ስለ ዝነበርኩ ማለት እዩ። እዚ ናይ ማእከላይ ገበን መርመራ ቦታ፣ ኣብ ገዛ ብርሃኑ ኣብ ትሕቲ እንዳ ኣለም መሓረና በሽኮቲ ዝርከብ ኮይኑ ኣብ ግዜ ጣልያን ዝተሰርሐ ገዛውቲ ኡሙዲቶ ዘለዎ ገዛውቲ እዩ። ኡሙዲቶ ኣለዎ፣ ብብዝሒ ናይ ሼላታት ከ ኣለዎ ማለት እዩ። እዚ ቦታ እዚ ኣብ ግዜ ጣልያን ምስ ተረኣየ ጣልያናውያን እዚ ንማእሰርቲ ኣይበቅዕን ኢሎም ዓፅዮሞ ጥራሕ ነይሮም። ብድሕሪኡ ሃይለ ስላሴ፣ ሃይለ ስላሴ እውን ኣይተጠቐመሉን ካብ ቤት ማእሰርቲ። ደርጊ እውን ርእይዎ፣ ነተን ዓበይቲ ካሜራታት ተጠቀም ነይሩ እዮም ዝብሉና ከም ዕላል እምበር እዚ ቦታ እዚ፣ ኣይተጠቐመሉን ይብሉና። ግን እቲ እኹል ዝበሃል መሳርሒን መመርመርን ኣብኡ ፀኒሕና። ኣብኡ ይምርምር ጥራሕ እዩ ነይሩ እምበር እቲ ቤት ማእሰርቲ ማርያም ግቢ ጥራሕ እዩ ዝጥቀም ነይሩ እዮም ዝብሉና። ኣብኡ ይምርምር ነይሩ መበሊኦም ከዓ እቲ መሳርሒታት ብምሉእ ኣብኡ ስለ ዝረኸብና ማለት እዩ። ከም ባስካ ናይቲ ማይ፣ ባስካ ናይቲ ናይ መጉሊ፣ ባስካ ናይ ፅሩይ ማይ ዝመልአ፣ ኣብ ታሕቲ ብጠራሙዝ ናይ ቢራ ጠራሙዝ ሴርካ ዝተሸኺሉ ኣብ ሲሚንቶ ዝተሸኽለ ማለት እዩ። ጥራሕ እግሮም ዝኸድዎ ሰንሰለት ሓፂን፣ እቲ ፐራሌ ናይ ዝተፈላለየ መመርመሪ ገለመለ ኩሉ ማለት እቲ ገዛስ ዝጎደሎ ይብሉን። እቲ ኩርማጅ በብዓይነቱ ጭራ ናይ ብዕራይ ማለት እዩ። እቲ ሰንሰለት በብዓይነቱ ሰንሰለት ኣሎ፣ ኢድካ ምስ ተንቀሳቅሶ ባዕሉ ዝፀብብ ምዕቡል ማለት እዩ። እዚ ኩሉ ተዳልዩ ፀኒሑ፣ እቲ ዘይተዳለየ እውን እቲ መንግስቲ ባዕሉ፣ እቲ መንግስቲ ንብሎ ዘለና እቲ ዲክታተራዊ ስርዓት ማለት እዩ፣ ከይኣተወ ከሎ እቲ ህዝቢ እዚ ናፅነት ምስ መፀት ብምሉእ ቤት ማእሰርቲ ክብል እዩ ክእትዎ እየ ዝብል ሓሳብ ስለ ዝነበሮ ዘዳለዎ ሓድሽ ንብረት ነይሩ ዝመፀ በብዓይነቱ እዩ። እቲ ዓይነት ኣተኣሳስራ ዘለዎ ንዓይነት ፊሮታት ዘለዎ፣ ብምንም ተኣምር ክተግፍሖ ኣይትኽእልን፣ ክተፅብቦ ኣይትኽእልን፣ ባዕሉ ኦቶማቲክ ዝፀብብ ማለት እዩ። ኣብዚ ቦታ እዚ እዞም፣ ዝበልኩኻ፣ ከም ፖለቲከኛታትን ከም ጅሃድ ተባሂሎም ዝጥርጠሩ ሰባት እዮም ዝእስሩ። ትዝክሮም ኣለዉ ዶ ገለ ገለ ምናልባት? ኣብዚ ቤት ማእሰርቲ እዚ ኣነ ከም ዝዝክሮም፣ ዳርጋ ብብዙሖም ካብኡ ዝሓለፉ እዮም ዝኾኑ ማለት፣ ወይ ድማ ሓሊፎም ኢለ ክዛረበካ ዝኽእል። ምክንያቱ ኣብኡ ዘለዉ እውን ኣለዉ። ኣነ ዝዝክሮም ከም ንኣምን ሕጂ ባዕልኻ ኣምፂኻ ነርካ ካብ እቲ ግዜና ኣብኡ ተኣሲሩ ነይሩ። ከም ቢተወደድ ኣብርሃ ኣብኡ ኣሎ፣ ኣብኡ እየ ገዲፈ ማለት እዩ። እዞም ናይ ባዶ ትሽዓተ ብምልኦም ካብ ደሱ ተስፋፅዮን ጀሚርካ ክሳብ እቲ ዝተሓተ ማለት እዩ። ከም በዓል ዓብዲ ዩኑስ ኣቡኡ ነዚ ዓሊ ሚኒስትሪ ዜና ዝነበረ ሕጂ ሃዲሙ ዘሎ ዝበሃል። ዓሊ ዓብዱ፣ እወ። ከም በዓል ሓሰን ኬክያ ነይሮም። ዳርጋ ብምልኦም ከም በዓል ብስራት ነይሩ፣ እዚ ኣብ ጀርመን ኤምባሲ ዝነበረ። ቆንስል ድዩ? እወ፣ ኤምባሲ፣ እወ። የማኒ። በዓል ሮማ ገብረ ሚካኤል እውን ሰይቲ ድሩዕ ኣብኡ ነይረን፣ በዓል ኣስገደት ሰመረ እውን ኣብኡ ነይረን፣ ሰይቲ ሰለሙን ማለት እዩ። በዓል መርያም ዓብዱ ሰይቲ መሓመድ ሰዒድ ባርህ እውን ኣብኡ ነይረን፣ ናይ ደቂ ኣንስትዮ ተባሂላ ንእሽተይ ሸላ ተፈልያትለን ነይራ። ዳርጋ መብዛሕትኦም እዞም እሱራት እዚኦም ኣብኡ እዩ ነይሮም። እዚ ዝሃደመ ወዲ ሰመረ ተኸስተ እውን ኣብኡ እዩ ነይሩ። ብድሕሪኡ ኣብ ሻድሻይ መደበር ሓንቲ ጨንፈር ስለ ዘላ ኣብኣ ኣሰጋጊሮሞ ነይሮም። ሕጂ ከም ፖለቲከኛታት ማለት እዩ። ከም ጀሃድ ተባሂሎም ዝእስሩ እውን ኣብኡ ብዙሓት ነይሮም። ዋላ እቶም መምህራን እውን ኣብኡ ነይሮም፣ ካብኡ እዮም ወሲዶሞም። እቶም ጀሃድ እውን ብድሕሪ እቶም መምህራን ወሲዶሞም፣ ኣብኡ እውን ብዝተፈላለየ ምኽንያት ዝሞቱ ነይሮም። ትዝክሮም እስከ ካብቶም ዝሞቱ ሕጂ፣ ካብዞም ናይ ጅሃድ ተባሂሎም ዝሞቱ ወይ ፍሉጣት እሱራት? ካብቶም ዝሞቱ ኣነ ሓደ ስምብራት ዝገበረለይ ሓደ ቆልዓ ኣሎ። ሽሙ እብራሂም ይብልዎ፣ እብራሂም መሓመድ ይብልዎ። ንእሽተይ ቆልዓ ወዲ 19 ዓመት እዩ። እዚ ቆልዓ እዚ ጅሃድ ኢሎም እዮም ኣምፅኦሞ። እዚ ቆልዓ እዚ ኩሉ ግዜ ኣነ ስምብራት ማለት ክዝክሮ ከለኹ ንባዕለይሲ ነብሰይ ከም ገለ እዩ ዝገብረኒ። እቲ ቆልዓ እንዲ ያኔ ከምዚ ዓይነት ቆልዓ ወላ ጅሃድ እንተነበረ እውን ወሲድካ ከመይ ጌርካ ትቕይሮ፣ ከመይ ጌርካ ተንቅሖ፣ እቲ ዕላማ ናይቲ ጅሃድ ዝበሃል ከ እንታይ ማለት ምዃኑ ሓቲትካ ኢኻ ክትርድኦ ትኽእል እምበር፣ ከምዚ ዓይነት ዝኣመሰለ ሰብ ክተጥፍኦ ከለኻ ናይ ብሓቂ ሕማቕ እዩ ዝስምዓካ። ምኽንያቱ እቲ ቆልዓ ኣነ ሓደ ግዜ ዝዝክረኒ ብኸመይ ኣነ እቲ ቆልዓ ከጥፍኦ ምዃኖም ከየጥፍኦ ከለዉ ፈሊጠ። ዒድ ኢሎም 250 ዝኾኑ እስላም ብምልእኹም ኣብ ደገ ክትሰግዱ ኢኹም ኣብቲ ጎልጎል ኢሎም ብሓላዊ ኣውፂኦሞ። ነዞም 250 ናይ ብሓቂ ኣፍልጦ ኣብ ቁርኣን ዘለዎን ተማሂሩ እዩ ኸዓ እቲ ቆልዓ። ንሱ እዩ ኣስጊድና፣ ኣነ ንባዕለይ ምስኦም እየ ሰጊደ። ዒድ እዩ ነይሩ ሽዑ። ካብቲ ቆልዓ ዝወፅእ ዝነበረ ቃላት፣ ኣብዚ ናይ ሃይማኖት ናይ መስልምና ማለት እዩ፣ ብፍላይ ናይ ቁርኣን ክትሰምዕ ከለኻሲ፣ ናይ ብሓቂ እንታይ እሞ ክብለካ፣ ዳርጋ እቲ ዝነበርካዮ ህይወት ብምሉእ እዩ ዝቐይረልካ ማለት እዩ። ኣነ ሽዑ በቃ ምስ ወዳእና እቲ ምስጋድ እዚ ቆልዓ እዚ ከጥፍዎ እዮም ጥራሕ ኢለ ወሲነ። ምኽንያቱ እንታይ መስለካ፣ ንሶም እቲ ኣንጻር ሓደ ምሁር ሰብ እዮም እቲ ስርዓት። ቀሺ ይኹን ሃለቃ ይኹን ሸኽ ይኹን ሙፍቲ ይኹን ብዘየገድስ፣ ወይ እቲ ንሶም ዝደልይዎ ነገር ከተግብር ኣለዎም ወይ ካብ ዓለም ክጠፍእ ኣለዎ። ኣንጻር ናይ ሓደ ምሁር ሰብ ስለ ዝኾኑ እዚ ቆልዓ እዚ ክቐትልዎ ምዃኖም ኣነ ሽዓ ነብሰይ ከም ገለ ገይረ። ምክንያቱ ጅሃድ ኢሎም ጠርጢሮም ከምፅዎ ከለዉ እሞ ከዓ ክንድዚ ዝኣክል ሰብ ኣስጊዙ ብምሉኦም እቶም ሰብ ኣብክይዎም እዩ እንዳቀርአ ከሎ ብቁርኣን ማለት እዩ። ዘይበከየ ሰብ የለን። ኣነ ባዕለይሲ ምስኦም እየ ሰጊደ ዝብለካ ዘሎ። ዒድ እዩ ነይሩ ሽዑ። ብድሕሪኡ ስርሒት ሰሪሖም፣ ፊልሚ እያ እታ ፊልሚ እኳ። ምክንያቱ ፊልሚ ከብላ ዝኽእል ልክዕ ሰዓት 10 ናይ ምሸት ትኸውን ሳሆ እዩ እቲ ቆልዓ። ወረቐት ሒዙ ዝመፀ ሓደ ሳሆ ነይሩ። ንዑ ንኽበፅሕ ማለት እዩ። ዋርድያ ተቐቢልዎ፣ እሞ ስማዕ እስከ ምርኣይን ምብፃሕን ዝፍቀድ ንሓደ እሱር ኣብ ቀትሪ እዩ እምበር ሰዓት 10 ናይ ለይቲ ደኣ ገለ ኢልዎ። ሓደ ነይሩ ኣብኡ ንዑ ዝፅበ ዝነበረ መርማሪ ወዲ ከበደ በሃል። ይሕልፎ ይሕልፎ ኢልዎ። ኣይተዛረበን። ንዋርድያ ስርሑ ዝሰርሕ ይሕሊፍዎ። ከይዶም ከፊቶምሉ፣ ኣብ ሸላ እዩ ነይሩ እቲ ቆልዓ ከፊትሉ፣ እዚ እዩ እምበር የዕልሎ ገለ መለ ገለ ኢልዎ፣ ኦከ ተባሂሉ። ፍርቂ ሰዓት እዩ ገይሩ ምስኡ ወዲአ ኣለኹ ኢሉ ወፂኡ ማለት እዩ። ኣፈኒዎ፣ እቲ ወዲ ከበደ ገለ መለ፣ ንሱ ካብ ወድኣ ከዓ ዋላ ሓንቲ። ድሕሪኡ ንሱ ምስ ከደ እቲ መፋትሕ ሒዙ ነበረ፣ ነቲ ሰብ ክዓጽዎ ኢሉ እንተኸደስ ሰብ ሞይቱ ጸኒሕዎ። ኣብቲ ሸላ? ኣብቲ ሸላ። ወዲ ከይዱ ነጊሩ፣ እንታይ እዚ ነገር እዚ ገለ መለ። እሞ እዚ ወዲ ሰበይቲ ሲ በእሲ ነይርዎ ማለት እዩ፣ ምስቲ ወዲ ሓወቡኡ ቀቲልዎ ከይዱ ኣሎ ማለት እዩ። ንምኽኒት ተባሂሎም ተጓይዮም ገለ መለ፣ ካብ ቀደሙ ኢልናዮም፣ ከመይ ጌርኩም ሰዓት 10 ንሓደ ሰብ ኣብ ሸላ ረኽቦ? ሙሽ መራኸቢ ቦታ ኣሎ ኣብኡ ዘይረኽቦ? እቲ መፋትሕ ዝሓዘ ካብ ልዕሊኡ እዩ ጠጠው ዝብል። ን5 ደቂቕ ድዩ ን4 ደቂቕ ምስ ተራኸበ ነቲ ቻው ኢልካ ተፋንዎ፣ ነቲ እሱር ኣብ ቦትኡ ተመልሶ ተዓጽዎ ማለት እዩ። ስለዚ እዚኣ ንዓይ ፊልሚ እያ ነይራ። ካብቲ ሓደ ፊልምታት ናይ ስርዓት ህግደፍ ማለት እዩ። እዛ ፊልም እዚኣ ስርዓት ህግደፍ ከኣ ሰቡ ምዃንካ ክሓቕፈካ እንድሕር ደኣ ኮይኑ ኩሉ ግዜ እታ ስጉምቲ ገረብ ብሓኽላ ክትጥቀመላ ኣለካ። እታ ገረብ ብሓኽላ እንታይ እዩ? ኣማንኤል ብተስፋይ ክመውት ኣለዎ፣ ስዒድ ከኣ ብመሓመድ ክመውት ኣለዎ። ነዚኣን እንተፈጺምካ ናይቲ ስርዓት ሓደ መጋበርያ ኮንካ ወይ ሓደ ሲዲ ሒዙልካ ኣሎ ማለት እዩ። በዚኣን ክትዕወት ትኽእል፣ ስልጣን ክትውስኽ ትኽእል፣ ክትሽየም ትኽእል። እዚኣን እንድሕር ዘይትገብር ኮንካ ግን ምስቲ ስርዓት ኣይትቕጽልን ኢኻ። ስለዚ ብዛዕባ እተን ናይተን ቤት ማእሰርቲ ዝሓተትከኒ ከምዚ ሕጂ እዚ ቆልዓ ዝበልካዮ ወዲ 19 ዓመት፣ ወዲ ሓወቦይ ኢሉ እዩ ኣትዩ ኣመኽንዩ መጀመርያ ኢልካዮ ተፈቒዱሉ፣ በቃ እቲ ወዲ ከበደ የሕሊፎ፣ በቃ እዚ ኮነ ኢሎም ክቐትልዎ ዝገበርዎ ፊልም እዩ ማለት። ከምቲ ንሱ ዝብላ እታ ፊልሚ ኣብዚኣ ተወዲኣ፣ ፊልሚ እያ ነይራ፣ እታ ፊልሚ ከኣ ኣብታ ሞት ናቱ ተወዲኣ። ስለዚ ኩሉ ግዜ ሓደ ስጉምቲ ክወስዱ ከለዉ፣ ቅድሚ እታ ስጉምቲ ምውሳድ ፊልሚ ኣሎ ዝዳሎ ብኦም። እታ ፊልሚ ኣክተር መርጹላ፣ መን እዩ እቲ ኣክተር ዝሰርሓ? እታ ፊልሚ ብኡ ትውዳእ። ሽዑ እንታይ ይበሃል ንቤተሰቡ? ወዲ ሓወቡኡ መጺኡ ነይሩ ክረኽቦ፣ ኣጋጣሚ ከዓ ቆቲልዎ። እዚኣ ትውዳእ። ምኽንያቱ እንታይ የርእዩ ከለዉ፣ በዚ ሓደ ነቲ ኣባል የታልልዎ ኣለዉ ማለት እዩ። ንሶም ሰብ ከም ዘይቀትሉ ብሕጊ ከም ዝሕዙ ዝዓይነቱ እዩ እኮ። እቲ ሰብ ግን ፈሊጥዎም እዩ፣ ፈሪሁ እዩ ኮፍ ዝብል እምበር፣ እቲ ሰብ ኩሉ ፈልጥ እዩ እቲ ፊልምታት። ዘይፈልጥ ሰብ የለን። ካልእ ይትረፍ እዞም ጀነራላት ንባዕሎም እቶም ምስኡ ዝሰርሑ እቲ ሪስክ ሒዙሎም ኣሎ። ከምዚ ሕማም ናይ ካንሰር ብደም ጀሚሩ ኣብ ሙሉእ ነብስኻ ዝወረካ፣ ኣብ ፍርቂ ነብሶም ምስ በጽሐ እቲ ካንሰር ጠጠው ኣቢሉሎም ኣሎ። ዝኾነ ነገር ምስ ዝሓስቡ ጠዋሊ ናታ ፊልም ይሰደሎም። እዚኣ ረሲዕኻ ዝሃብሎ ይምለስ። በዚኣ ንብሙልኦም ይሒዞም። እቲ ንሶም ዘገልግልዎ ኣገልግሎቶም ምስ ተወድአ ግን ሓደ ፊልም ሰሪሑ ንዕኡ እውን ብሓደ መዓልቲ ግብ ብሎ። ብድሕሪኡ ካልኦት ሓደሽቲ የምጽእ። እምበር ኣባይና ዓዲ ተራእዩ ይፍልጥ፣ ሓደ ጀነራል ከሎስ ሓደ ተራ ወታደር ዘይጽበዮ ሰላም ከማን ኣይብሎን እዩ። ምኽንያቱ እዚ ማዕርግ ዘለዎ ሰብ እዩ። እቲ ከዓ ተራ ወታደር እዩ። ትሕቲ ገረብ ኮፍ ኢሉ ትእዛዛቱ ዘመሓላልፍ። እዚ ተራ ወታደር ብቐጥታ ምስቲ ስርዓት ክራኸብ ትረኽቦ። ጸብጻባት ናይቲ ጀነራልን ናይቲ ኮሎኔልን ናይቲ ተለንተን ከመሓላልፍ፣ ንሶም ግን ንዒቖም ይሓልፍዎ። እታ ሲዲ ብምሉኣ ምስኡ ተታሒዛ ኣላ። ኣብ ዘድልዮ ሰዓት ነዞም ሰባት እዚኦም ኣጥፊኡ ብኻልኦት ሰባት ክትክኦም ከም ዝኽእል። ግን ቅድሚ ምጥፍኡ ኩሉ ግዜ ስርዓት ህግደፍ ፊልሚ ይጥቀም እዩ። ነዛ ፊልሚ እዚኣ ምፍላጣ የድሊ። ስለዚ እዚ ቆልዓ ብኸምኡ ኣጥፊኦሞ፣ ንዓና እኮ ሓድሽ ኣይኮነን ነይሩ እቲ ኣጠፋፍኣ ናቱ ወይ ድማ እታ ፊልሚ ኖርማል እዩ። ምኽንያቱ ስርዓት ህግደፍ ጓንቲ ተጠቒሞም ንሓደ ሰብ ባዕሎም ኣንጠልጢሎሞ ገመድ ሰቒሉ ሞይቱ ይብሉኻ። ሲዲ ኣውዲቖም ገለ ጸንሑኻ ባዕሎም ዘዳልዎ ገለ መለ፣ እዚ ኩሉ ፊልሚ እዩ። ስለዚ ሲ ሓደ ሰብ ጸዊዕኻ ካብ ገዝኡ ክትኣስሮ ከለኻ እሞ ኸኣ ገበን ዘይብሉ፣ ዝፈልጦ ንሱ ገበን ዘይብሉ ከመይ ገይሩ ተሓኒቑ ጸንሓካ? ገበኑ ከይፈለጠ። ኣይ፣ ዘይከውን ነገር እኮ እዩ። ገበኑ ምስ ፈለጠ፣ ምስ ፈጸሞ ወይ ድማ ሰብ ቀቲሉ መጺኡ እንተኾይኑ፣ ኣነ እዚኦም ካብ ዝቐትሉኒ ወነብሰይ ቀትለ ኣለኒ ኢሉ ሓደ መውት። ግን ጸዊዕኻ ኣምጺእኻዮ ኣሲርካዮ፣ ጌና ገበኑ ኣየንበብካሉን፣ ከመይ ገይሩ ሞይቱ ጸንሓካ? ኣነ ኣዘራሪበዮ ጥራሕ ኮይነ፣ ካልኣይ ግዜ ምስ መጸኹ ከዘራርቦ ገመድ ሰቒሉ ጸኒሕኒ ብል እቲ መርማሪ ኣፉ መሊኡ። ወንሱ እዩ ወዲ፣ ንሱ እዩ ሰሪሕዋ ዝተስርሒት ፊልሚ ተዋሂባቶ ነይራ፣ እታ ፊልሚ ከምዝን ከምዝን ስርሕዋ። ብድሕሪኡ ሰባት ትጽውዕ ንዕናይ ንኹስቶ ጸውዕለይ፣ ምስ መጻኻ ኸኣ ንኽትጸውዓሉ ገመድ ሰቒሉ ጸንሓካ። ኣነ ቅድሚ ፍርቂ ሰዓት ምሳኻ ዘይነበረ እንታይ እሞ ፈሊጠ? ፈሪሁ ግዲ ኮይኑ ገመድ ሰቒሉ ሞይቱ። ቻው። ገመድ ሰቒሉ ሞይቱ ትበሃል። እዚ ኖርማል እዩ። እዚ ኖርማል እዩ ኣብቲ ስርዓት። በዛዕባ እዛ ናይ ማእከላይ ገበን መርመራ ዝሓተትከኒ፣ ንሳ እያ መስለኒ እታ እወ፣ እወ። ያ። እዋ፣ መቸም እዚ ብኣብነት ጠቒስካልና፣ ነዚ ዕሸል መንእሰይ በሊሕ ምዃኑ ኣስተብሂሎምሉ፣ ኣጥፊኦሞ ኸኣ ከምቲ ዝበልካዮ። ግን ኣብ ሓደ እዋን ኣብ 90ን ክንደይን እዩ ኸኣ፣ ኣብዚ ኣጋ ናይ መወዳእታ ናይ 90ታት ኣቢሉ ማለት እዩ፣ ናይ ሰመረ ከሰተ ካብቲ ጽኑዕ ቤት ማእሰርቲ ምስ ካልኣዩ፣ ምስ ሓላዊኡ ከም ዘምለጠ እውን ዕላል ኣሎ። ሕጂ በንጻሩ ሰብ ጥርጠረታት ኣለዎ እንድዩ። በንጻሩ ኸኣ ክጥቀምሉ ዝደለዩ ሰብሲ ኣውጺኦም፣ ከም ዝሃደመ ገለ ገይሮም ካልእ ስራሕ እውን የትሕዝዎ እዮም ዝብል ጥርጣረታት ኣሎ። ንኣብነት ነዚ ናይ ሰመረ ከሰተ ብኸምኡ ዝርእይዎ ኣለዉ። ገሊኦም ከኣ ናይ ብሓቂ ሞሊቑ እዩ ወጺኡ። ማለትሲ ጀንውን ከም ዝኾነ እቲ ስርሒት፣ እቲ ፍጻሜ ዘዕልሉ ኣለዉ እሞ፣ እስከ ብቐረባ ኣብኡ ስለ ዝነበርካ እንታይ እዩ እቲ ሓቂ? እቲ ሓቂ፣ እቲ ሒዝዎ ዝሃደመ መጀመርታ መሓሪ ዮሃንስ ይበሃል። ኣብዚ ሽዌደን ኣሎ። ሕጂ እውን ምናልባት ክሰምዓና ኸውን እዩ ኣብ ዝተፈላለየ እዋናት። ያ። መሓሪ ዮሃንስ፣ ኣነ ንሱ ብሓንሳብ ኣብ ሓሊበት ጨንፈር ናይቶም ሓሚሞም ዝእለዩሉ ዝነበሩ እሱራት ኣብኡ ምሳይ እዩ ነይሩ። እዛ መዓልቲ ዝሃደሙላ ካባይ ሰዓት 4 እዩ ተፋንዩ ከይዱ ማለት እዩ። 4 ወጋሕታ ዋላ ናይ ናይ ምሸት? ሰዓት 4 ናይ ምሸት ካባይ ከይዱ። ኣነ ዝበልክዎ መሓሪ ወይ ሎሚ ኣኼባ ናይ ሙሉእ ኣባላት ፖሊስን ማእከላይ ገበን መርመራን ጸጥታን ስለ ዘሎ ኣብ ኣዳራሽ ሰላም ኣጂፕ ትኸይድ ኢለዮ። እንተጥዒምኒ ክኸዶም እየ፣ እንተዘይጠዓመኒ ግን ደሓን ክርእዮ እየ ኢልኒ። ብኣ ተፋኒና ማለት እዩ ኣነ ንሱ። መሓሪ ግን ብቐጥታ ካባይ ትኽ ኢሉ ሻድሻይ መደበር ፖሊስ ከይዱ ማለት እዩ። ኣብኡ ዝነበረ ኣዛዚ ናይቲ ቤት ማእሰርቲ ማለት እዩ፣ ከም መራሒ መስርዕ ሓደ ሸንካሓይ ዝበሃል ሕደርባይ ነይሩ ኣብኡ። እሞ መሓሪ ኢልዎ፣ ካብ መጻኻ ንስኻ ኣብዚ ስራሕ ክትሕዘልና ኢኻ፣ ንሕና ግን ብምሉእና ኣኼባ ክንከይድ ኢና ኢልዎ። መሓርን ሰመረ ተኸስተን እታ ኩነታት ካብ ቀደም ተዘራሪቦምላ ስለ ዝነበሩ፣ ንመሓሪ ኣነ ከም ናተይ ርእይቶ ጽብቕቲ ዕድል ገጢማቶ እየ ክብል ዝኽእል። ብዘይ ኣወላውል ሓራይ ኢሉ ተቐቢልዎ። ሓራይ ኢሉ ተቐቢልዎ። መፋትሕ ሒዙ ንሶም ከይዶም ኣኼባ ኣትዮም ማለት እዩ። መሓሪ ዝሃደመሉ ምስ ሰመረ ተኸስተ ዝሃደምሉ ልክዕ ሰዓት 6 ናይ ምሸት እዩ ነይሩ። ኖ፣ ሰዓት 5ን ፈረቓን እዩ ነይሩ። ርብዒ ጎደል ን6 ገለ ኸውን። ምኽንያቱ ንሕና ዝሰማዕናሉ ሃዲሙ ኣሎ፣ ሓዙ ኣርክብ ኣርክብ ዝኾነሉ ግዜ 6ን ርብዕን ኢና ሰሚዕና። እዚ ወዲ እዚ ከቲትዎ፣ ክዳን ናይ ፖሊስ ከዲንዎ፣ ብረት ሂብዎ። እዚ ርጉጽ እዩ ማለት እዩ። ዋላ ኣብ ኤውሮጳ እውን ብኣካል ተዘራሪብና ነይርና፣ ምስ ክልቲኦም ማለት እዩ ተራኺብና ነይርና። ክዳን ናይ ፖሊስ ከዲንዎ፣ ልክዕ ኣባል ፖሊስ ገይሩ የውፅዎ ካብቲ ቤት ማእሰርቲ ከውፅኦ ከሎ። ኣነ ካብ ቢተወደድ ኣይሰማዕኩን፣ ግን መሓሪ ባዕሉ ከም ዝበለኒ እውን ንቢተወደድ ከፊተዮ፣ ምሳና ተኸይድ ዶ ምስ በልክዎ ኪድ ኢሉ ጸሪፍኒ ኢሉ። ኣነ ሃገረይ ገዲፈ ኣይከይድን እየ፣ ኣብዚኣ ክመውት እየ ኢልኒ እዩ ዝብል ንቢተወደድ። ኣብቲ ሰዓት እቲ ምስኦም እዩ ነይሩ። እዞም ሰባት ክወፁ ከለዉ ብጎዳይፍ ብባርኪን 70ታት ገይሮም እዮም ወፂኦም ማለት እዩ። ብዝግብ ጌርካ በዓላ ትኽ ኢሎም ክሳብ መሬት ወያነ ማለት እዩ። ብሎኮታት ዝበሃል ኣይረገፁን ክወፁ ከለዉ ማለት እዩ። ኣተኣታትዋ ናቶም ኣብ ካልኣይ መዓልቶም ድዩ ኣብ ሳልሳይ መዓልቶም ከዓ ንሕና ኬላታት እንዳሓለና ከለና ዘይረኣኹሞ ይፍጠረልኩም ዝብል ዜና ናይ ኢትዮጵያ ሰሚዕና ማለት እዩ። መሓሪን ሰመረ ተኸስተ ምስ መሓሪ ኢዶም ሂቦም ኣለዉ ዝብል ምስ ሰማዕና ተመሊስና ማለት እዩ። ኣብዚ ጉዳይ እዚ ብዙሕ ማእሰርትታት ኣጋጢሙ ነይሩ፣ ዋላ ክሳብ ኣብ ሓለፍቲ ገለ መለ። ክሳብ ሕጂ እውን ብኡ ዝተኣሳሰር ካብ ስልጣኖም ይኹን ዋላ ካብ ቦታኦም ዝተመዛበሉ መራሕቲ ኣለዉ ማለት እዩ። ብድሕሩ ብዘጋጠመ እቲ ምስ ሰመረ ተኸስተ እኳ ኣብ ዝተፈላለየ ናይ መንእስያት ምንቅስቃስ ገለ ጀሚሩ ነይሩ። ምስኡ እውን ተራኺብና ነይርና፣ የዕሊልና ነይርና። ሕጂ ብዝሰምዖ ዘለኹ ግን እቲ መሪሕነት ከም እቲ ስራሕ ቃልሲ ጠጠው ከም ዘበሎ፣ ብምንታይ ምኽንያት ጠጠው ከም ዘበሎ ከዓ እዚኣ ንሱ ጥራሕ እዩ ክፈልጣ ዝኽእል። ምኽንያቱ ኣነ ብዛዕባኣ ሓበሬታ የብለይን። ግን እቲ ስርዓት እቲ ናይ ቫይረስ ምስዳድ ናቱ ኣብ ኩሉ ሰብ ስለ ዝኾነ እታ መንገዲ ናቱ ከይፈለጥና ንኩለ ሰብ ክስታይ ከብላ ብገለ ነገር ሒዙሉ ኣሎ ማለት እዩ። ወይ ገለ ካሴት ኣላቶ ወይ እንድዒ ማለት እዛ ሰብ ከምዛ ትሪኣ ዘለኻ እያ ምስ ወፀት ወዛቕ ፀላቕ ትብል ውሕዳት ኣይኮነን። ንሱ እውን ምናልባት እታ ስርሒት እውን ፊልሚ ነይራ ክትከውን ትኽእል እያ። ካብተን ሓደ ፊልምታት ናይቲ ስርዓት ይግደፍ ኣብኡ ምስ በፅሓኻ ክተመስል ከምዚ ኣብ ግበር እሞ እቲ መንእስያት እንድሕር ኣሎ ዝበሃል ኮይኑ ኣብ ደገ ዘሎ ስዒብካ ብምሉኡ ኣብ ትሕቲ ቁፅፅርና እዩ። እንተዘይሰዓበካ ከዓ ንሓደ ሰብ ቀደም እንታይ እዮም ዝብሉና ነይሮም? ድሕሪት ክመልሰካ እየ ቁሩብ ኣብ ግዜ ሓለዋ ሰውራ። ንሓደ ሰብ ምሁር ከመይ ጌርካ ከተደንቁሮ ትኽእል ይብሉኻ። ንምሁር ከመይ ጌረ ደንቁሮ? እወ፣ ንምሁር ደኣ ከመይ ጌረ ከደንቁሮ? ዘይተደንቁሮ እንተኾንካ ንስኻ ደንቆሮ የብለካ። መግለፂ ከዓ ሂበካ፣ ንምሁር ከተደንቁሮ እንተኾንካ ምስ ሓሙሽተ ሰባት ደናቁር ተኣስሮ ብለካ። ፅቡቅ። እዚ ሰብ እዚ ከንቁሖም እንተደለየ ሓሙሽቲኦም ነናቶም ርእይቶ ምስ ሰንደውሉ ካብቲ ናቶም ዘረባ ንክገላገል ፅቡቅ ኣለኹም ይብሎም ኢልካ ከይፈተወ። ደንቂሩ ዶ ኣይደንቀረን? ደንቂሩ። ድሕሪ ሕጂ ዘረባ ናይቶም ሓሙሽተ ዝሰምዕ እምበር ዘረብኡ ኣይስማዕን እዩ። ስለዚ ንምሁር ከምዚ ጌርካ ተደንቁሮ ኢሎም ኣብቲ ዝወሃበና ነበረ ኮርሳት ማለት እዩ። ኣብቲ ሕጂ ተበፂሑ ዘሎ ናይ እሱራትን ኣመራምራን ንሓደ ሃገር ዝመርሕ ሰብ ምስ መፀካ በቲ ኣብ ልዕሊኡ ዝግበር መርመራ ሓንጎሉ ስሒቱ፣ ኣንፈቱ ስሒቱ፣ ኣይ ግዳም ኣይ ንዓዲ ኮይኑ ተደርብዩ ጥራሕ እዩ ዝወፅእ። ብድሕሪኡ ዝኾነ ይኹን ነገር ክሰርሕ ኣይክእልን። ካብዚ ቤት ማእሰርቲ እዚ ዝወፅእ ንክንድዚ ዓመት ተኣሲሩ ዝወፅእ ሰብ ምንም ወላ ሓንቲ ኣይሰርሕን እዩ። ኣብ ግዜ ደርጊ ኣነ ከምኡ ነይሩ። ከምዚ ብብዝሒ ተኣሲሮም፣ ብብዝሒ ብምሉኦም ተፀሊሎም ወይ መኺኖም ወይ ተፀሊሉ ወይ ኣብ ቤት ማእሰርቲ ሞይቱ ወፁ ነበሩ ብብዝሒ እንድዒ ሰሚዐ ኣይፈልጥን። ምክንያቱ ሓደ ክልተ ኣይሰኣኑን እዮም። ግን ብዓይነት ኣመራምራ፣ ብዓይነት መቕዘፍቲ፣ ብዓይነት ንሰብ ኣእምሩ ምስሓት እዚ ስርዓት እዚ ንደርጊ ሓሊፍዎ ጥራሕ ክብል ዝኽእል። ደርጊ ጀምላዊ ህልቂት ይገብር ነይሩ። ልክዕ እዚ ስርዓት እዚ ኣብቲ ጀምላዊ ህልቂት ሓሊፍዎ እዩ። ደርጊ ይኣስርን ነይሩ፣ ግን በቲ ሓደ ወገን ፍትሓዊ እዩ ነይሩ። ካብ ሓደ ካብ ኣባላቱ ሰብ ዝቐተለ ህዝቢ ናይታ ከተማ ኣኪቡ ነቲ ሰብ ይርሽኖ ነይሩ። እዚ ግን ሽልማት ይህቦ ነቲ ሰብ ዝቐተለ፣ ከም ናቱ መሳርሒ ከዓ ይሓቕፎ። ስለዚ ምስ ናይ ደርጊ ከተወዳድሮ ከለኻ ኣነ እንታይ እየ ክብል ዝኽእል? ምድርን ሰማይን ጥራሕ እየ ክብለካ ዝኽእል። ናይዚ ስርዓት እዚ ገድል። እዚ ናተይ ርእይቶ እዩ። እስከ ኮሊፈካ ዶ ነይረ መንጎ ሓቀይ ናብዛ ምውድዳር? እዋ። እንታይ ኢኻ ክትብል ደሊኻ ነይርካ? ናብ ድሕሪት ክምለስ ገለ ኢልካ ነይርካ እሞ? እወ፣ ኣብታ ናይ ድሕሪት መሊስካኒ እንዲኻ ነይርካ፣ ኣብታ ናይ ንሓደ ምሁር ከመይ ጌርካ ተደንቁሮ ዝብል። እዋ፣ እዋ። ኣብኣ ጥራሕ ከብርሃልካ ሓሲበ ነይረ። ምኽንያቱ ንሕና ምሁር ከመይ ገይሩ ከም ዝድንቁር ኣይንፈልጥን ነይርና፣ ግን በቶም ፈላጣት ንምሁር ከመይ ገይሩ ዝድንቁር ከም ንፈልጥ ክኢልና ማለት እዩ። ያ፣ ያ። ኣብ ዝኾነ ሃገር ዝስርሓሉ ልሙድ ኣሰራርሓ ሓደ ሰብሲ ብፖሊስ ን24 ሰዓት ወይ ን48 ሰዓት ወይ ከዓ ካብኡ ኣብ ዘይርሕቕ ብዝሒ ሰዓታት ጥራዩ ዝእሰር። ካብኡ ግን ተኸሲሱ ብቤት ፍርዲ እዩ ጉዳዩ ተወሲኑ ወይ ይእሰር፣ ገበነኛ ተኾይኑ ይእሰር ማለት እዩ፣ ወይ ከዓ ነፃ ልቀቕ። ኣብ ሃገርና እዚ ኣሰራርሓ እዚ ከመይ እዩ በዚ መንፅር ክትሪኦ ከለኻ? ይስርሓሉ ድዩ? ጽቡቅ ትሕቶ ኣማኑኤል። ኣብ ሃገርና ኣብ 95 ብዞም ሆላንዳውያን ናይ ሕጊ ፖሊስ ምሁራት መጺኦም ካብቶም ኮርስ ዝወሰድና ሓደ ሰብ እየ ማለት እዩ። ምኽንያቱ እቲ ሕጊ እንታይ እዩ ዝብል፣ ሓደ ወዲ ሰብ ኣብ ውሽጢ 24 ሰዓት ገበኑ ተጻርዩ ቤት ፍርዲ ክቐርብ ኣለዎ እዩ ዝብለካ እቲ ሕጊ። ኣብ ውሽጢ 24 ሰዓት ክተጸርዮ እንተዘይከኣልካ ቤት ፍርዲ ኬድካ ዝያዳ ግዜ ንኽህቡኻ ትሓትት ፍቓድ። ኣይንህበካን ኢና እንተኢሎምካ እቲ ሰብ በቲ እተን ንስኻ ዝረኸብካየን ጥራሕ ኢኻ ከተቕርቦ ትኽእል። ዝያዳ መዓልቲ እንተሂቦምካ ከዓ ፍቀደካ እዩ በቲ ሕጊ መርመራኻ ትቕጽል ማለት እዩ። እዚ ሕጊ እዚ መጺኡስ ተማሂርናዮ ድሕሪ ትምህርቲ ብፕሬዚደንት ናይቲ ሃገር ዝበሃል ዘሎ ሕጂ ኣነ እኮ ፕሬዚደንት ኣይብሎን እየ። ምኽንያቱ ፕሬዚደንት ክትብል ከለኻ ንበይኑ እዩ፣ መራሒና ክትብል ከለኻ እውን በይንና እዩ መሪፅካ ክትከውን ኣለካ። ምኽንያቱ ኣነ ፕሬዚደንት ክብል ኣይክእልን እየ። በቲ ዘሎ ምልካዊ ወይ ድማ ውሽጣዊ ገዛኢ እየ ክብሎ ዝኽእል። ዝተዋህበና መግለፂ እዚ ሕጊ እዚ ንክትፈልጥዎ እምበር ኣብዚ ኣይሰርሕን እዩ ዝብል ቃል ወይ ድማ ናይ መመረቕታ ምዕቡል ኣዘራርባ ኣስሚዑ ነይሩ። ዘይንሰርሓሉ እንተኮይንና ንምንታይ ተማሂርናዮ ምስ ተባሃለ፣ ንምንታይ ተማሂርካዮ እዚ ንዓና ጥራሕ እዩ ዝምልከት። ኣነ ከም ዝርድኣኒ ሽዑ ጉልባብ እዩ ነይሩ ወይ ሽፋን እዩ ነይሩ ይብል። ምኽንያቱ ኣብ ሃገርና ሕጊ ኣሎ ኢልካ ንክትዛረብ ምእንቲ ከም ጉልባብ ወይ ከም ሓደ ሽፋን እትጠቀመሉ ስጉምቲ ማለት እዩ ነይሩ እዩ ዝብል ኣነ። እዚ ሕጊ እዚ ኣብቲ ሃገር ዘይሰርሕ እንተኮይኑ ከዓ እቲ ሃገር ብወተሃደራዊ ኣመሓዳድራ ትመሓደር ከም ዘላ ጥራሕ እዩ ዘብርሃልካ ዝኽእል። ምኽንያቱ ሓደ እሱር ኣሲርካዮ መርማሪ ከይሓተቶ 3 ዓመት ይገብር፣ ገበን ዘይብሉ ከሎ ዓመትን ፈረቓን ይገብር፣ ገበኑ ተነቢብሉ ምስ ፈረመ ከዓ ልዕሊ 7፣ 8፣ 10 ዓመት ይቕጽል ክሳብ መዓልቲ ሞቱ ማለት እዩ። ስለዚ እዚ እንታይ ዘርእየካ? ሓደ ወተሃደራዊ ዲክታቶራዊ ሕጊ የርእየካ ማለት እዩ። እቲ ትወስዶ ኮርሳት ወይ ትምህርቲ ሽፋን ንክጥቀመሉ ጉልባብ ኣብ ሃገርና ሕጊ ኣለዎ። ከምዚ ዓመት ዓመት ኣምፂና ነርና፣ ክንዲዚ ፖሊስ ምሂርና፣ ሕጊ ተማሂሮም። ኣብ ሃገርና ቤት ፍርዲ ኣሎ ብለካ፣ እቲ ሃገር ግን ቤት ፍርዲ ከምዘየሎ ንማንም ኤርትራዊ ብሩህ እዩ። ቤት ፍርዲ እንተሎ እውን እቲ ፈራዳይ ንሱ እዩ። ስለዚ ሓቅኻ ኢኻ፣ ምኽንያቱ እታ ሕቶ ናትካ ብከምዚ ክምልሳ ክእል። ልክዕ ኣምፂኦም ምሂሮም፣ ግን ብድሕሪኡ እውን ባዕሎም እዚ ሕጊ እዚ ንክትፈልጥዎ እምበር ንክትሰርሕሉ ኣይኮነን ኢሎም መሊሶምሉ ማለት እዩ። በዚኣ ክዓፅዎ ክእል እየ ነዚኣ። በቃ ሕጂ ፍርዲ ዝበሃል ሲ ረለቫንስ የብሉን፣ ዋላ ሓንቲ ትርጉም የብሉን ማለት እዩ። ምስ ቤት ማእሰርቲ ተኣሳሲርካ ክትሪኦ ከለኻ ሲ ንሽሙ እዩ ዘሎ እቲ ኣብያተ ፍርዲ ኣብ ኤርትራ ዘሎ። ፍርዲ ኣሎ ክትብል እንድሕር ኮይኑ ኣማኑኤል፣ ፍርዲ ኣሎ ክትብል እንተኾንካ ፈራዳይ ኣፍ ልቡ ነፊሑ ባዕሉ ዝምልሶን ባዕሉ ዝውስኖን ቀዋምን ዓንቀፅን ክህሉ ኣለዎ። ምኽንያቱ እቲ ፈራዳይ ካብኡ ካብቲ ናይቲ ገዚእካ ዘሎ መራሒ ካብኡ ዝፅበ እንድሕር ደኣ ኮይኑ ንክስቶ መፅእ ኣሎ ፅባሕ እሞ እንታይ ክንብሎ ኢሉ ዝፅበ እንድሕር ደኣ ኮይኑ እቲ ፈራዳይ ንባዕሉስ ናፅነት ይብሉን ማለት እዩ። ካብቲ ንሱ ዝብሎ እንድሕር ደኣ ወፃኢ ንሱ ተጠቒሙ ከዓ እቲ ፈራዳይ እውን እንታይ ከም ትገጥሞ ፈሊጡ ኣሎ ማለት እዩ። ስለዚ ኣብቲ ሃገር ፍርዲ ኣሎ ክትብል እንድሕር ደኣ ኮንካ ሕጊ ኣሎ ማለት እዩ። ሕጊ ኣሎ ክትብል እንድሕር ኮንካ ከዓ ቅዋም ኣሎ ማለት እዩ። ንሕና እዚኣን ኩለን ይብልናን። እንታይ ዓይነት ሰብ ደኣ እዮም እቶም ሕጊ ተማሂሮም ኣብቲ ሃገር ኣበይነይቲ ሃገር ክሰርሕሉ እዮም? ኣብ ቅዋም ዘይብላ ሃገር፣ ኣብ ሕጊ ዘይብላ ሃገር፣ ኣብ ቤት ፍርዲ ዘይብላ ሃገር ንሓደ ፖሊስ ሕጊ ምሂርካ ንሓደ ሰብ ኣብ 24 ሰዓት ኣውፃዮ ክብለካ ከሎስ፣ እንዴ እዚኣስ ካብ ደርሆ ጸባ ምጽባይ ጥራሕ እየ ክብላ ዝኽእል ኣነ። የለን፣ እዚ ሰለስቲኡ የለን። ቤት ፍርዲ ምስ ዝህልወካ እዩ ፍትሒ ዝህሉ፣ ቅዋም ምስ ዝህልወካ እዩ ሕጊ ዝህሉ ማለት እዩ። እዚ ኩሉ የለን ኣብቲ ሃገር። ስለዚ ብዲክታቶራዊ ወታደራዊ ግዝኣት ትመሓደር ዘላ ወይ ተገዚኣ ዘላ ሃገር ኢና ነይርና ወይ ኣለና። ኣብኣሲ ስዒድ፣ ሓንቲ እንዲኻ ሕጂ ዘኻኺርካኒ ኖ። እዚ ኣብኡ ምስ ኣተዉ ሲ ርስዑ እቶም ሰባት ዋላ ሓንቲ ኣይምርመሩ ኣይብሉ። ድሕሪ 3 ዓመት ምርመሩ፣ ምስ ተመርመሩ ከዓ ክንደይ ዓመታት ትውሰኹ ብድሕሪት ገለ ኢልካኒ። ሕጂ፣ ቅድሚ ገለ ሒደት ዓመታት ሲ ሓደ ንኣምን ዝበሃል፣ ኣብ ኤርትራ ተኣሲሩ ዝነበረ ኣዘራሪብና ነይርና። ኣብዚ ቃለ መጠይቕ ኣግቢርናዮ፣ ምናልባት I don't know ትፈልጦ ተኮይንካ። እንታይ ኢሉ ሲ ኣብቲ ከውፅዎ ምስ መደቡ ድሕሪ 4 ዓመት ገለ ቢሉ ሲ፣ እዋ። እንታይ እሞ ተገይረ ተኣሲረ እንተበለ፣ ዋ፣ ባዕልኻ ንገረና እቲ ማእሰርትኻ ንሕና ኣይንፈልጥን ኢና፣ ኣብዚኣ ኣውፅዎ ኢሎምና ነውፅኣካ ኣለና እሞ እንታይ እዩ እቲ ተኣሽሙኻ ባዕልኻ ኣብ መወዳእቱ ማለት እዩ፣ ድሕሪ ክንደይ ክርክር ሲ ባዕልኻ ጽሒፍካ ሃበና ገለ ኢሎሞ። ሕጂ ከም ትብለን ዘለኻ ሲ ዳርጋ እዚስ ብርቂ ነገር ኣይኮነን፣ ፍሉይ ነገር ኣይኮነን፣ ዳርጋ ልሙድ እዩ ዓይነት ኮይኑ ተሰሚዑኒ ኣሎ። እሞ እስከ እንታይ ምበልካ ብዛዕባ እዚ? ኦኬ፣ ጽቡቕ፣ ጽቡቕ። እቲ ንኣምን ዝበልካዮ እንዲ ኣነ ቁሩብ ክዝክሮ ክኢለ፣ ንሱ እንተኾይኑ ናይ ጀብሃ ዝነበረ እንድሕር ደኣ ኮይኑ፣ ያ። ንኣምን ዝበሃል ሓደ ነይሩ። ንኣምን ካብ ወጻኢ ደኣ ኣተወ እዩ። ካብ ጀርመን፣ እወ፣ ካብ ብርግጽ። ጀርመን፣ exactly፣ እወ። እወ፣ ንፋለጥ ኢና፣ ኣብቲ ቤት ማእሰርቲ ነይሩ፣ ኣብቲ ማእከላይ ገበን መርመራ። ብዝኾነ ኣብቲ ሕቶ ከእቱ እወ። ሓቁ እዩ። ምኽንያቱ ኣነ እቲ ሰብ መን ምዃኑ ክሳብ ሕጂ እንድዒ ክዝክሮ ኣይክእልን እምበር፣ ዋላ እቲ ገዛስ ካብ መዕለሊ ተጠቒምናሉስ ንስሕቐሉ ኢና ነይርና። እቲ ሰብ እቲ ዳርጋ 2 ዓመትን ፈረቓን ገለ ዝገበረ ሰብ እዩ። ኣብቲ ዝግበር ዝነበረ ሓደ ሓደ ግዜ ኮሚተ ገለ ኣውፂእኻስ ባዕልኻ ክስታይ ትገብር፣ ኣብቲ ምፅራይ ገለ መለ መን መን ሒዝዎ ኣሎ፣ ኣይናይ መርማሪ ብምንታይ ከም ዝተኣሰረ ኣይምልከተካን እዩ። እዚ ንዓኻ ግን ምፅራይ ትገብር፣ መን መን ሒዝዎ ኣሎ፣ መዓስ ከ መፂእዎ፣ ወይ ድማ መርማሪኻ ክንፅውዓልካ ሓሲብካሉ ዲኻ እቲ ምስኡ ዝተረዳዳእካሉ ገለ ትብሎ ማለት እንድሕር ተሃሪሙ ከይዶም ነይሮም። በቲ ዝተሃርበ መሃረምቲ ካልኣይ ግዜ ንኸይህረም ሓሲቦም መርማራይ ጸውዕለይ ክዛረብ እየ ወይ ክፍርም እየ ዝብሉ ኣለዉ። እንደ ሓደ ገለገለ እሱራት ማእሰርቲ ምስ በርትዖም። ሕጂ ኣጋጣሚ እዚ ሰብ እዚ ኣብኡ ተረኺቡ ግደፍ ብምንታይ ከም ዝተኣሰረስ መን ከም ዘምጾ ከማን ኣይፍለጥን እዩ ኣብቲ ገዛ። ምኽንያቱ እቲያ ሃገርሲ ዓዲ ሸፋቱ እያ ተቐይራ። ማለት ስልጣን ዘዘለዎ ሰብ ኣብ መገዲ፣ ንሱ ክቕድም ዝግብኦ እንድሕር ደኣ ቀዲምካዮ፣ ስሒብ ኣቢሉ ጥራሕ ቤት ማእሰርቲ ዘእትወካ ግዜ እኮ ኢና በጺሕና ዘለና። ሎሚ እኮ ኣብ ኤርትራ ዘይተገብረ የለን፣ ዘይተነግረ እምበር። ምኽንያቱ ሓደ ሓደ ግዜስ ግርም እዩ ዝብለካ። ሽዱሽተ ሸውዓተ ጽዒኑ ወጻካ ሓደ ሓላዊ እንታይ እዩ? ብሽም ናተይ፣ ብናተይ ሓደራ እትዎም ይብለካ። በቃ። ብናቱ ሓደራ ዝኣተዉ እዞም ሰባት እዚኦም ንሱ እዩ ክሓተሎም ዝግባእ፣ ንሱ እዩ ከውፅኦም ዝኽእል። ምኽንያቱ ንስኻ ስልጣን ይብልካን ክተውፅኦም። ድሕሪ ዓመት ምስ ደወልካሉ እቶም ዘምጻኻዮም ሰባት ረሲዕኻዮም ደሃ እንታይ ክንገብሮም ኢና ወይ እንታይ እዩ መን እዩ መርማሪ ናቶም ምስ ትብሎ፣ ወይ ኣታ ረሲዕዮም እንድየ ክንድዚ ዘጽንሒ ማእሰርቲ ዘይገበሩ ኣብ ባር እንዳኣሎም ህውከት ገይሮምለይ ኣምጺኤዮም ብላካ እንታይ ትብሎ ትኽእል? ሕጂ እዚ ሰብ እዚ፣ ናይ ብሓቂ ኣነ እቲ ከዛርባና ዘኸኣለ ሽዑ ኣብቲ ቤት ማእሰርቲ እውን ብድፍረት እንታይ እየ ገይረ ብምንታይ እየ ተኣሲረ ነይረ ኢልና። እምቧ፣ ንሕና ዳ እንታይ ፈሊጥና? እንታይ ከም ዝገበርካ ንገረና። ንሕና መርማሪ ይብልካን። ሓቲትና ኣብ ኩለን ቦታታት፣ ናይ ጸጥታ ይኹን ወላ ሃገራዊ ድሕነት ይኹን ወላ ኣብ ዝኾነ ሓለፍቲ ዘምጻካ ሰብ የለን። ማለት ዘምጻካ ንስኻ ዘይፈለጥካ ንሱ እውን ምናልባት ሓደ ሰኺሩ ኣምጺእዎ ይኸውን። እንታይ ንፈልጥ ንሕና ደኣ ንስኻ ንገረና እምበር ኢልናዮ። ኣነ ደኣ ከመይ ገይረኩም ክነግረኩም? ክንድዚ ዓመት ኣሲርኩምስ ንሕና ኣይኮናን ኣሲርናካ፣ ኣምጺኦምካ ኣብዚ ረሲዖምካ፣ ተረሲዕካ ኣለኻ፣ በታ ዝተረሳዕካ ሳንጣኻ ሒዝካ ትወጽእ። ወይ ድማ ሕጂ ገበን ግበር ኣብኣ ክትምለስ። እንታይ ደኣ እሞ? ብኸምዚኣ ሳንጡ ኣልዒሉ እዚ ሰብ እዚ ወጺኡ። ልክዕ ሓቁ እዩ፣ እዚኣ ኣይተጋገየን፣ ንኣምን። እዚኣ ብዙሕ የዕሊላ፣ ብዙሕ ኣዛሪባ ነይራ። ብድሕሪኡ እውን፣ ቁሩብ ደም ዘለዎም ኣብቲ ኣሃድኡ ሰባት ኣብ ኣኼባ ነዚ ጉዳይ እዚ ክትተናክፍን ክትዛረብን፣ ምስ ጀመረት፣ ናይ ምክትታልን ናይ መቅሰጥትን ወይ ድማ ናይ መፍረራሕን ተጀሚሩ ነይሩ ማለት እዩ። እምበር እዚ ኖርማል እዩ፣ ኖርማል እዩ። እዚ ንሓደ ሰብ ኣሲርካዮ ከይዛረቡላ ማለት ድዩ? አ? ክትዕበስ ማለት ድዩ? እታ ዘረባ ሲ ክትክደን ተባሂሉ ድዩ ከምኡ ፈራሪሖሞም? እወ፣ ማለት ንዓና እዩ እውን መጀመርታ ግዜ ክንድዚ ዓመት ዝገበረ ተረሲዑ ኣውፅዎ ክትበሃል ከለኻ ቁሩብ ከም ኣባላት መጠን የዛርብ እዩ እምበር፣ ኖርማል እዩ ብኦም። ስለዚ እታ ነገር እዚኣ እንድሕር ደኣ ገዲዳ ካልኣይ ግዜ ሰብ ኣምፂእና ክንርስዕ ኣይንኽእልን ዝዓይነቱ እንድዩ። እታ ነገር ክትዕበስ ከም ዘለዋ ናይ ምፍርራሕን ናይ ምግሳጥን ነይሩ። ብኣ ገይራ ከዓ ሱቕ ኢላ ማለት እዩ። ግን 1100 ከዓ ነይሮም ዝተረስዑ ማለት እዩ። ሕጂ ብኸምኡ እየ ዘኪረያ ነዚ ናይ ምርሳዕ። ምኽንያቱ ፋሉላዊ ኣከያይዳ ከይዶም፣ እቶም ምስ ዲክታተራዊ ስርዓት ህግደፍ ዘለዉ ሓለፍቲ እቲ ዕድል እውን እቲ ስርዓት እዩ ከፊትሎም። ምኽንያቱ እዞም ሰባት እዚኦም ደሞዞም ጥራሕ ካባይ ዝጽበዩ እንተኾይኖም ኣብቲ ስልጣነይ እውን ኣረኣእያ ክህልዎም እዩ ወይ ድማ ኣብኡ እውን ክዛረቡ እዮም ብዝብል መሰረት ድላይኩም ግበሩ፣ ድላይኩም ግበሩ፣ እንተደለኹም ወድእዎ ነዚ ህዝቢ፣ እንተደለኹም እሰርዎ ዝብል ፍኑው ስዲ ዝኾነ መምርሒ ስለ ዝፈነወሎም ድላዮም ንኽገብሩ ከዓ ዝሓቶም ሰብ የለን። ምክንያቱ ሓደ ሰብ እታ ዘይትረብሕ ማዕርጉ ተጠቒሙ ሰብ ዘለዎ ይወፅእ፣ ሰብ ዘይብሉ ከዓ ኣብኣ ይርሳዕን ይብልን እዩ። እዚ ከዓ ኖርማል ኣሰራርሓ እዩ። ሰብ ይብልካ እንድኻ፣ ዝኾነ ሓላፊ ይብልካ እንድኻ፣ ንነግረልካ ገለ ትብሎ፣ እቲ ሰብ ኣነ ሓላፊ ይብለ እሞ ኣብኣ ብለ ትብሎ፣ እንታይ ደኣ እሞ ትገብረሉ ኢኻ? እዚ ኖርማል እዩ፣ ንቡር እዩ እዚ። ሰብ ዘለዎ ከዓ ከይድካ ነቲ ሓላፊኡ ትነግረሉ፣ ኣታ ብምንታይ ኣሲርዎ ኣይንፈልጥ፣ ነና ኮስቶ ኣሲርዎ ኣሎ፣ ከምዚ ከምዚ ከይዱ ወይ ምስኡ ክረዳዳእ እዩ፣ ወይ ንሱ ከዓ ከይዱ ስልጣኑ ተጠቒሙ ናቱ ቤተሰብ ክኣስር እዩ። ንለዋዋጥ ክበሃሉ እዮም። እቲ ናቱ ክፈትሓሉ እዩ፣ እዚ ከዓ ናቱ ክፈትሓሉ። እዚ እቲ ኣሰራርሓ ናቶም። ስለዚ እታ ሃገር ካብ ኢድ ወፂኣ ጥራሕ ክትብል ትኽእል። እዚ ኖርማል እዩ። ኖርማል ኢልና ኢና ንሓልፎ። ያ፣ ያ። እወ፣ ከም ዝበልካ፣ ድሕሪ ናጽነት ኤርትራ ሲ፣ ብርኡይ ካብ ዘስፋሕፍሑ ትካላት ሓደ እዚ ቤት ማእሰርትታት እዩ። ከምዚ ትብሎ ዝጸናሕካ ከኣ ሲ ብሕድሪ፣ ሰባት ዝእሰሩሉ ዝርስዑሉ ቦታ እንተኾይኑ ብዙሕ ዘገርም ኣይመስለንን። ግን ብዛዕባ ብዝሖም ሓፈሻዊ ገምጋም ዶ ህልወካ? ከመይ ዝበሉ ኸ እዮም እቶም ኣብያተ ማእሰርቲ? ፍልልይ ኣለዎም ድዩ ካብ ሓደ ናብ ሓደ? እንታይ ዓይነት ሰባት እዮም ከብኣቶም ተመቂሖም ዘለዉ? ኣብቲ ናይ ቤት ማእሰርቲ ኣብቲ ግዜ፣ ኣብ ግዜ ደርጊ ዝጸንሐና ቤት ማእሰርቲ፣ ፍሉጣት እየን። ንሱ ኸዓ ጸጸራትን ሰምበልን ሓዝሓዝ ካርሼሊ፣ ካርሼሊ ክበሃል ከሎ እቲ መደበር ፖሊስ፣ እቲ ማእከላይ ገበን መርመራ ዘይኮነ እቲ ብድሕሪኦም ዘሎ እቲ መደበር ፖሊስ ማለት እየ። ያ። ኣብ ናይዚ ስርዓት እዚ ከዓ እሱራት ስለ ዝበዝሑ ህዝቢ ኤርትራ ከዓ ኩሉ ክእሰር ስለ ዘለዎ እቲ ህዝቢ በቲ ናቱ ኣረኣእያ ቤት ማእሰርትታት ወሲኹ። ንኣብነት ከም መደበር ማዓስከራት ናይ ሓደ መካናይዝ ወይ ወታደራዊ ዝነበረ ከም በዓል ትራክ ቢ ኢልካ፣ ትራክ ሲ ኢልካ፣ እዚ ኣንደርግራውንድታት፣ ናይ ኣፅዋር መቐመጢ ቦታታት ስለ ዝነበሮ መቓቒሉ ቤት ማእሰርቲ ሰሪሕዎ። ንባዕሉ እንዳ ሰዓል ከም ሓደ ቤት ማእሰርቲ ተጠቒሙሉ። ዓዲ ጓዕዳዶ፣ ዓዲ ኣቢቶ ዶ ገለ እናበልካ እቲ ቤት ማእሰርትታት እናበዝሐ ከይዶ ብድሕርና ዝወፀ እውን ብዙሕ ክህሉ ይኽእል እዩ። ኣብ ዓይነት ኣመቓቕላ ናይቲ ቤት ዋላ በዓል ዊዓ ገለ እውን ኣሎ። ብኣምሆይ ሓደ ቃለ መጠይቕ ዘግበርናዮ ነይሩ፣ ሰሚዕካ ተኾይንካ? ናይ ዊዓ እዚ ኣነ ኣብ ውሽጢ ኣስመራ እየ ዝገልጸልካ ዘለኹ እምበር፣ በቃ፣ ካብ ኣስመራ ወፂኻ እንትርፎ ድኳንን ባርን እቲ ካልእ ኩሉ ቤት ማእሰርቲ እየ ክትብሎ ትኽእል ኢኻ፣ ብዘይ ምግናን። ያ፣ ያ። ምኽንያቱ ኣብ ንእሽተይ ዓዲ፣ ኣብ ክንዲ ገጂፍ መምሃሪ ቦታ ቤት ትምህርቲ ትሰርሕ ወይ ድማ ሓደ ቤት ክርስትያን ወይ ሓደ መስጊድ ትሰርሕ፣ መጀመርታ ተቐዳዲምካ ቤት ማእሰርቲ ኢኻ ትሰርሕ። እዚ እቲ ስርዓት ዘተኣታተዎ መስርሒ ማለት እዩ። እወ፣ እቲ ናይ፣ ብፍላይ እቲ ናይ ዊዓ ዝዘከርክዎ ሲ፣ ባስካ ኖ ንማይ ተባሂሉ ዝተሰርሐ ቀደም ኣብ ግዜ መግዛእቲ ሲ፣ ሕጂ መእሰሪ ሰባት ኮይኑ እዩ እምበር፣ ከም ዝበልካዮ ኣብ ፈቐድኡ ኣስፋሕፊሑ ኣሎ። ግን እቲ ከም ሓሳብ ከማን ሲ ንማይ ተባሂሉ ዝተሰርሐ ሓደ ሃሩር እዩ እቲ ቦታ፣ ከምዚ ትፈልጦ። እሱ እዩ ቁሩብ ገሪሙኒ እሞ፣ ሶሪ፣ ቆሪጸካ ከይከውን ሰዒድ፣ ቀጽል። ጸገም የለን። ኣነ ከምዚ ትብሎ ዘለኻ እውን ብዓይነይ እውን ዝረኣኽዎ ነይሩ። ኣብ እዚ 71 ዝበሃል ቦታ ናይ ዓሰብ እወ። ነቶም ኣሃዱ ቤት ማእሰርቲ ስኢና ቦታ ኢሎም ምስ ጠርዑ ኮንቴነራት ኣምፂኦምሎም ነይሮም ብመካይን። ኮንቴነር ኣብ ዓሰብ ሲ ሕሰቦ እሞ ንሓደ ሰብ ኣብ ኮንቴነር ዓፂኻዮ ሲ በሲሉ ጥራሕ እዩ ክወፅእ ዝኽእል። ኮንቴነር፣ እዚ ናይ ንብረት ኮንቴነራት ምሽ ኣለካ? ኣይ ኖው፣ ናይ መራኽብ ናይ ካርጎ፣ እወ። ብራቮ። ንዑ ፅዒኖም ኣምፂኦምሎም ካብቲ ወደብ። ኣብዚ እሰርዎም ተባሂሉ። ሕጂ ንሕለፎም ኣብቲ ቀንዲ ቤት ማእሰርትታት ክንዛረብ። እወ። እዛ ናይ ከመይ እዩ እቲ ብዝሑ ወይ ድማ እቲ ዓይነት ሰባት ዝኣትዎ እወ። እቲ ብዝሑ ከምቲ ዝገለጽኩልካ ግን ከም ተወሳኺ ገለ ኣምጺእዎ ዝነበረ ከምዚ ናይ በዓል ትራክቢ፣ ትራክሲ ገለ መለ ገለ ኣምጺኡ ነይሩ። ግን እተን ቀንዲ ቤት ማእሰርትታት፣ ጸጸራስ፣ ሰምበል፣ ሓዝሓዝ፣ ካርቸሊ። ካርቸሊ እቲ ቀዳማይ መደበር ፖሊስ ማለት እዩ፣ እቲ ካልኣይ መደበር ፖሊስ ማለት እዩ። ብድሕሪኡ ማእከላይ ገበን መርመራ ዝበሃል ኣሎ። ሻድሻይ መደበር እውን ከም መደበር ፖሊስ ይፍለጥ። ብድሕሪኡ ግን ኣብቲ ትሕቲ እንዳ ተስፋ ማርያም ናይ ማእከላይ ቦታ፣ ናይ ማእከላይ ገበን መርመራ ቦታ ኣላ፣ ናይ ፖለቲካውያን፣ ናይ ፖለቲከኛታት እሱራት ማለት እዩ። ማእከላይ ገበን መርመራ ሓሙሻይ መደበር ከ ዝበሃል ኣሎ ድዩ ሓቂ ኣብቲ ጥቓ? ፖሊስ እዩ። ኣሃ፣ ናይ ፖሊስ እዩ። እዚ ናይ ኦኬ። መደበራት። ኣነ እቲ ማእሰርቲ ጥራሕ ዝዛረብ ዘሎ። ኦ፣ ኦኬ፣ ኦኬ፣ እወ፣ ተረዲኤካ፣ እወ። ሓዝሓዝ ናይ ደቂ ኣንስትዮ እዩ። ጸጸራት ናይ ተጋደልቲ እዩ። ሰምበል ናይ ሲቪል ተፈሪዶም ዝኸዱ እዮም ማለት እዩ። ብዝኾነ ይኹን ነገር ማለት እዩ። በዚ ማሕበራዊ ጉዳያት ባእሲ ብገለ መለ ገለ ዝእሰሩሉ ወይ ተፈሪዶም ኣብኡ ዝቐርቡ ማለት እዩ። ካብ ግዜ ደርጊ እዩ ጸኒሐ ከምኡ እዩ ነይሩ። ኣብ ግዜ ደርጊ ግን ቶርቸር ትገብሮ ነቲ ሰብ ማለትካ እዩ ነው? እወ፣ እዚ ሕጂ ኣነ ዝብለካ ዘለኹ ኣብቲ ቦታ እቲ ንባዕሉ ንክትኣቱ ወይ ንክትምደብ ማለት እዩ። ምስ መጻኻ እውን ተመዲብካ ማለት ዘይኮነ፣ መጀመርታ ዓይነት ሰባት ፈልዮም ወይ ድማ ብደረጃ ትምህርቲ ሪኦም እንዲዮም ዝወስዱ። ምስ ወሰድካ ከኣ እቲ ዝወሃበካ ኢንፎርማስዮን ኣብቲ ቦታ ማለት እዩ። ሓደ ኮርስ ወይ ሓደ ትምህርቲ ከመይ ጌርካ ብትብዓት ንሓደ ሰብ ክትሃርሞ ከም ትኽእል፣ ኣብ ምንታዩ ከም ዝህሰ ከመይ ጌርካ ከም ትቐትሎ ማለት እዩ። ሕጂ በቶም እሱራት እዮም ዝምህሩኹም ብግብሪ በቃ እሶም። ኣብ እሱራት፣ ኣብ ሰብ ኢኻ ትምሃር። ኣብ ሰብ፣ ኣብ እሱራት፣ ብእሱራቶም ከማን ኣብቶም ምሁራት ሃገር ክመርሑ ዝኽእሉ ሰባት ወይ ድማ ኣብ ምዕባለ ክወስዱ ዝኽእሉ ዓይነት ደረጃ ትምህርቲ ዘለዎም ሰባት፣ ዓይነት ሰባት ፈሊኻ ኢኻ ትምሃር። ሰብ እውን ካብ ሰብ ይፈላለ እዩ፣ ኣማኑኤል። ሕጂ ብዛዕባ ናይ ሓለዋ ሰውራ ናይ ብሓቂ ከምዚ ዝብለካ ዘለኹ ሓለዋ ሰውራ ክንዝክር ከለና ናይ ብሓቂ ሕማቕ ይርድኣና። እዚ ኸኣ ከምቲ ቀደም ኣረዳድኣና ዝነበረ ኣብ ልዕሊ እቲ ህዝባዊ ግንባር ኣንጻር ዕላማና፣ ኣንጻር ናይዚ ንገብሮ ዘለና ቃልሲ፣ ኣንጻር ህዝብና እዮም ብዝብል ማእሰርትን ወይ ድማ ብዝብል ሓለዋ ዝመጽእ ዝነበረ ንኹላ ሰብ ተቐቢላቶ ትኸይድ ነይራ። ኣብ መጠረሽታ ብዝተረኣየ ኩነታት ግን ኣንጻር ቃልስና ዘይኮነሲ ኣንጻር ውልቀ ሰብ ወይ ድማ እቲ ንሱ ዝኸዶ ዘሎ ኣካይዳ ጠቓሚ ህዝቢ ኤርትራ ከም ዘይነበረ ብሰንኪ እዚ ጉዳይ እዚ እዞም ሰባት እዚኦም ይጠፍኡ ከም ዝነበሩ ክበርሃልካ ክእል ማለት እዩ። ሕጂ ስዒድ፣ ከምዚ ክትብለኒ ዝጸናሕካሲ፣ ከም ኩሉ ተጋዳላይ ሲ፣ ማለትሲ ይቕሽሹኻ እንድዮም ሽዑ፣ ጸረ ሰውራ እዮም እዚኦም ክብልኹም ከለዉ ብቲ ስራሕኩም ኣሚንኩሞም፣ ደሓር ምስጢራውነት ከኣ ኣብ ተጋዳላይ ሲ፣ ኣሽንኳይ ኣብቲ ንስኻትኩም ዝነበርኩምሉ ተኣፋፊ ቦታ፣ ኣብቲ ካልእ ተጋዳላይ እውን ኣዝዩ ጽኑዕ እዩ ነይሩ እቲ እዋንቲ። ሕጂ እቶም ላዕለዎት ሓለፍቲ ነቲ ሓለዋ ሰውራ ዝበሃል ዝመሃዝዎ ሓለፍቲ ሲ፣ ከምዚ ዝበልካኒ፣ እቶም እሱራት ብቁጽሪ፣ ኣክንዲ ብሽሞም ብቁጽሪ ጥራይ ክጽውዑ ምግባሮም፣ በቃ፣ ኪንኡሲ ዋላ ሓንቲ ምጥርጣር ነይርዎም ማለት እዩ። ማለት እቲ ሓፈሻዊ ናይ ተጋዳላይ እምነት ጥራይ እውን ኣይኣኸሎምን። ኪንኡ ካልእ፣ እንታይ ኢኻ ትብሎ፣ ከምዚ ሴፍቲ ኔት ክገብሩ ነይርዎም ማለት እዩ። ከምዚ ውሕስነት ዓይነት ንዓኻትኩም ሲ ብምስጢር ጥራይ ብምስጢራዊ ዝኾነ ኣጸዋውዓ ከም ትፈልጥዎ ምግባሮም ማለት እየ ነው። እዋ። ያ፣ እሱ ቁሩብ ኣስከብኡ እንታይ ክትብል ትኽእል ምናልባት? ኣብዚ ማለት ከም ዝበልካኒ ሲ ድሕሪ ናጽነት ኢኹም ዝያዳ ለቢምኩም እምበር፣ ሽዑ ሲ ብሬን ዎሽ ገይሮምኹም እዮም ነይሮም። በቃ እዚኦም ጸረ ሰውራ እዮም። ገለ ንስኻትኩም እውን ሲ ድሮስ ብጸረ ሰውራ ኢኹም ትርእይዎም ነይርኩም ነው። ልክዕ። ሕጂስ እንታይ ኣድለዮም ብቁጽሪ ምጽዋዕ? ድሮ ንስኻትኩም ኣሚንኩም እንድሕር እቲ ሰርሑ ሃሊኹም ነቲ ዝተዋህበኩም ዕማም። እወ ኣማኑኤል፣ ጽቡቕ ኣለኻ። ንሓደ ሰብ ሽሙ ክትጽውዖ ከለኻ፣ ድሕሪ ሽም ምልላይ ክመጽእ እዩ። ድሕሪ ምልላይ እውን ናቱ ድሕሪ ባይታ ምፍላጥ ክመጽእ እዩ። ኣብዚ ጉዳይ እዚ ብዙሕ ኣፍልጦ ክህልወካ ስለ ዝኽእል፣ ነዚ ጉዳይ እዚ ንምሽፋን ነቲ ሰብ ብቁጽሪ ኢኻ ትጽውዖ። እዚኣ ኸኣ ባዕሎም ዝመሃዝዎ እዮም ማለት እዩ። እቶም መራሕቲ ናይቲ ሓለዋ ሰውራ ወይ ድማ መሃዝቲ ዝበሃሉ ወይ ድማ ተሓባበርቲ ናይቲ፣ ንሶም ንባዕሎም እውን ብላዕሊ ዝመጾም ትእዛዝ እዮም መስለኒ ዝፍጽሙ ዝነበሩ ክንብል ንኽእል። ምኽንያቱ ንዖም እውን ንባዕሎም ምስጢር እዩ። ሓደ ጅግና ዝኣክል ንሃገር ክመርሕ ዝኽእል ሓደ ምሁር ክመጾም ከሎ፣ ኣብ ልዕሊኡ ተራእዩ ዘይፍልጥ ግፍዒን ክሳብ ናይ ሞት ዘበጽሕ ቅትለት ክወርድ ከሎ፣ እዚ ሰብ እዚስ ትማሊ ንሕና ንፈልጦ ኣብ ወራራት ዘወናጭፍን ዝመርሕን ዘመሓድርን ዝነበረ ሰብሲ እንታይ ዝገበረ ኢሎም፣ እንታይ ኮይኖም ዘይተዛረቡ ኢልና ንነብስና ምስ ንሓታ፣ ዋላ ንዖም እውን እዚ ጉዳይ እዚ ምስጢር እዩ ነይሩ ጥራሕ እየ ክብል ዝኽእል፣ ኣነ ብናተይ ማለት እዩ። ብሽሙ ዘይምጽዋዕ ነቲ ሰብ ከኣ ድሕሪ ሽም ከምቲ ዝበልኩኻ ምፍላጡ ምልላዩ ክመጽእ ስለ ዝኾነ እቲ ቁጽሪ ብኸምኡ እዮም ወሲዶሞ። ከምዛ ዝበልኩኻ እዚ ሰብኣይ እዚ ብሽሙ ጽዋዕ ነይሩ እንተዝኸውን ኣቦኡ ምፈለጠ ነይሩ፣ ወዱ ምፈለጠ፣ ብዛዕባ ኣቦኡ ከኣ ምተዛረበ ምተካትዐ ነይሩ። እንታይ እቲ ሽግር ናይ ኣቦይ ኢሉ ከኣ ኣጥቢቑ ምሓተተ ነይሩ። ኣቦኡ ግን 4 ዓመት ኣብ ውሽጢ ኣንደርግራውንድ ኣብ ትሕቲ እብኒ ክሰፍር ከሎ ን4 ዓመት ወዱ ብልዕሊኡ ኮይኑ እዩ ዝሕልዎ ነይሩ። ኣቦኡ ምዃኑ ግን ኣይፍለጥን እዩ፣ ብቁፅሪ ጥራሕ እዩ ዝፅዋዕ። ሓቂ ገርም እዩ። ኣብ ሓለዋ ሰውራ ከዓ ርእሱ ዘቕንዐ ንሰብ ንኸላሊ እዩ ርእሱ ዘቕንዐ ዘሎ ብዝብል እምንቶ ጥይት እዩ ዝወስድ። ምኽንያቱ ኩላ ደኒና እያ ትኸይድ፣ ደኒና እያ ትኣቱ። ብገጹ ትጥምቶ ሰብሲ የለን። ብቁፅሪ ትፅውዖ ደኒኑ እዩ ዝኸይድ፣ ደኒኑ ከዓ ምለስ። ገጽካ እንተሪእካ ከላልየካ ቁልሕ ይብል ስለ ዘሎ እዚ ብጥይት እዩ ዝህረም ማለት እዩ። ኩሉ ኣባል ሓለዋ ሰውራ፣ ኩሉ እቲ ኣብ ሓለዋ ሰውራ ተኣሲሩ ዝነበረ ሰብ ዝፈልጦ ጉዳይ ማለት እዩ። ስለዚ እዚኣ እታ ብቁፅሪ ምፅዋዕ ማለት እዩ። ካብዚኦም ማለት ሲ ገለ ሕጂ ሓደ ኣቦ ጠቒስካልና፣ ግን ዋላ ቅድሚኡ ቀዲሞም ዝተኣሰሩ ገሊኦም መንካዕ ተባሂሎም፣ ገሊኦም የሚን፣ ገሊኦም ብኻልእ ከምኡ ተመሳሳሊ ከምዚ ጸረ ሰውራ ዝበሃል ዓይነት እንድዩ እቲ ምኽንያት። ግን ክሳብ ድሓር እዋን ዝጸንሑ እውን ነይሮም ይበሃል እንድዩ። ገለ ትዝክሮም ኣለዉ ዶ? ብኸምኡ ዋላ ሽሞም ገለ ተዘይፈለጥካዮም ሲ ብኸምኡ እቲ ትፈልጥዎም ዓይነት ሰባት ኣለዉ ዶ? ካብዞም ኣድለይቲ ኣገደስቲ ዝበሃሉ ፍሉጣት ናይ ቀደም በብሓደ ሽሞም እውን ብዝተፈላለየ ዝጥቀስ። እወ፣ ኣነ እዚ ኣርከብኩሎም ኣብዚ ጨንፈር ሲቪል ዝበሃል ክሳብ ናጽነት ምሳና ሒዝናዮም ዝኣተና ኣብ በዓል ሰምበል ዝሞቱ ማለት እዩ። ቀሪጎም ኣብቲ ቤት ማእሰርቲስ ዳርጋ ቤት ማእሰርቲ እዮም ሞይቶም። ከባቢ 15 ዓመት ገለ ዝተኣስሩ እዮም። እሶም ነይሮም ምሳና። ንኣብነት ካብኦም ክዝክሮ ዝኽእል ሓጅ መሓመድ ሳልሕ ዝበሃል ዓቢ ሰብኣይ ከባቢ መንሱራ ዝነበረን፣ ከምኡ እውን በዓል ዕጌል ኣብዱርሕማን ክፍለ ሃገር ኤርትራ ዘመሓድር ነበረ ኣብ ግዜ ደርጊ ማለት እዩ። ከም በዓል መሓመድ መንሱር ዝበሃል ኣብ ዓደርደት ዝነበረ፣ ካልኦት እውን ምስኦም ብዙሓት ነይሮም። እዞም ዝብለካ ዘለኹ ቁሩብ ኣብቲ ግዜ ናይ ደርጊ ወይ ድማ ኣብ ግዜ ናይ ጀብሃ ንጀብሃ ይተሓበሩ ነበሩ ተባሂሎም ዝተተሓዙ ሰባት እዮም። ብህይወት ጸኒሖም ክሳብ ኣስመራ ኣትዮም ነይሮም። ኣብ ኣስመራ እውን ኣብ ቤት ማእሰርቲ፣ ኣብ ዝተፈላለየ ቤት ማእሰርትታት መይቶም ማለት እዩ። እቶም ናይ ተኣሽሙ ዝበሃሉ ግን ኣይረኣኹሞምን። እቶም ናይ የሚን፣ ናይ መንካዕ፣ ናይ ገለ እንዳበሉ ዘጽንሕዎም ገሊኦም ኣቐዲሞም ከም ዝሞቱ እንዲ ዝንገር፣ ገሊኦም ግን ጸኒሖም ዋላ ገለ ዝበሃል ዘረባ ኣሎ። I don't know እንታይ እዩ፣ ምናልባት ገለ ሓበሬታ የብልካን? እዞም ናይ የሚን ናይ መንካዕ ገለ ዝበሃሉ እንዲ ኣነ ብህይወት ካብኦም ካብቲ ቤት ማእሰርቲ ወፂኦም ኣትዮም ዝብል ኣይሰማዕኹን ኣይረኣኹን። ከዓ ኣትዮም ነይሮም እንተዝኾኑ እውን ካብቶም ኣባላትና ኩላና ርክብና ብሓንሳብ እዩ፣ ዋላ ንከፋፈል ኣብቲ ሓለዋ ሰውራ ማእከላይ ቦታ ሕሽክብ ገለ ተባሂልና እምበር እወ፣ እወ፣ እወ። ብሓንሳብ ስለ ዝኾና እቶም ሒዞሞም ዝኣተዉ ከዓ ምነገሩ ነይሮም። ኣነ ኣትዮም እዮም ዝብል እምነት ይብለይ ንሶም። ምክንያቱ ናይ የሚን ካብ ተባህሉ ንባዕሉ እቲ ስርዓት ሒዝና ዝኣተናስ ኣንጻር የሚን እዩ። ያ፣ ያ። ስለዚ እንዲ ኣነ ኣትዮም እዮም ዝብል እምነት ይብለይን ኣብ ናቶም ማለት እዩ። እዞም ሰባት እዚኦም ግን ኣትዮም ልክዕ ካብኦም ዝኣተዉ ውሑዳት እዮም። እዞም ዝበልኩኻ እሶም ካብ ቤት ማእሰርቲ ናይ ሰምበል ኣብ ዝተፈላለየ ቤት ማእሰርትታት መይቶም ማለት እዩ። ሕጂ ብናትካ በቲ ዝነበርካዮ ከባቢ ብናትካ ኣፍልጦ ዝረኣኻዮ ዝሰማዕካዮ ዝርሸኑ ሰባት ኣብቲ ቤት ማእሰርቲ ነይሮም ዶ? ገለ ኣጋጣሚታት ዶ ህሉ ብኣብነታት ክትዝክሮ ትኽእል? ኣብ ናይ ሓለዋ ሰውራ ዝግበር ዝነበረ ናይ ምርሻን፣ እዚ ምርሻን ክጅምር ከሎ እቲ ዝምልከቶ ሓላፊ መፂኡ ባዕሉ እዩ እቲ ዋርድያ ወይ ስራሕ ዝበሃል ወይ እቲ ናይ ኮለይ ዝበሃል ኣብ ውሽጢ እቶም እሱራት ዝዘውር መፋትሕ ዝሕዝ ማለት እዩ። ወይ በትሪ ሒዙ ኣብ ውሽጢ እቶም እሱራት ብዘይ ዕጥቂ ማለት እዩ። ያ። እቲ ዋርድያ ዝበሃል እቲ ኮንትሮል ባዕሎም ይሕዝዎ። እቶም ረሸንቲ ዝበሃሉ ከዓ ልክዕ ሰዓት 1 ናይ ለይቲ ወፂኦም ነቶም ዘድልዮም ሰባት ብቁፅሪ ወፂኦም ንዖም ረሺኖም እዮም ዝመፁ። ዝኾነ ይኹን ኣባል ኣይፈልጥን እዩ። ኣብዚ ሰዓት እዚ ነቲ ኣባል ወይ ናይ መዘናግዒ መደብ ይግበረሉ፣ ከም ድሙ ድሙ ድዩ፣ ስወ ድዩ፣ ተዋስኦ ድዩ። እቲ ኣባል ኣብዛ ሰዓት እዚኣ ብጀካ እቶም ዝምልከቶም ኣካላት እቲ ኣባል ካብዚ ቦታ እዚ ክርሕቕ ኣለዎ። ኣብ ውራይ ምዝንውዑን ስውኡን ጥራሕ እዩ ዝኸውን። በዛዕባ መን ተረሺኑ መን ኣሎ ኣይትፈልጥ ንኻ፣ እቲ ዝተዋህበካ ሊስታ ቁፅሪ ጥራሕ ኢኻ ትፅውዕ። ቁፅሪ ክስቶ ኣበይ ከይዱ ክትብል መሰል ይብልካ። ንኣብነት እንድሕር ደኣ 86 ነይሩ ኣብታ ሊስታ ስኢንካዮ 86 ኣበይ ኣሎ ኢልካ ክትሓትት መሰል ይብልካ። በቃ ዘሊልካያ ትሓልፍ ማለት እዩ። ዘሊልካያ ትሓልፍ የለን ማለት እዩ። ምኽንያቱ እዚ ንዓኻ ዝምልከት ጉዳይ ኣይኮነን። እቲ ጉዳይ ምስጢር ንክበሃል እዩ ከዓ ከምዚ ዝገብር። ኩሉ ግዜ እቲ ስርዓት ከዓ ካብ ሕጂ እንዳሓደረ ክኸይድ ከሎ እቲ ጉዳይ ኩሉ ይበርሃልካ እዩ። ምኽንያቱ እቶም ከምዚ ዓይነት ዝፍጽሙ ዝነበሩ ሰባት ሎሚ ኣበይ ኣለዉ እንተልካ ሓደ ክልተ ብቁጽሪ ካብኦም ጥራሕ ትረክብ። ነቲ ምስጢር ሒዞሞ ንኽጠፍኡ ንሶም እውን ክጠፍኡ ኣለዎ ኣብቲ ንሕናን ዕላማናን ዝበሃል ናይቲ ስራሕ። ስለዚ ካብዞም ሰባት እዚኦም ዝብለካ ዘለኹ ናይ ሓለዋ ሰውራ ሕጂ እንተረኸብካ ካብኦም ውሑዳት ብቁጽሪ ጥራሕ ክትረክብ። ካልኦት እቶም ናእሽቱ ዝነበሩ ሓለዋ ዝነበሩ ንሶም እዮም ተተኪኦም ሕጂ። እሶም እውን ተሰርሕዎ ዘለዉ ፊልም ምስ ተወደት ኣብኣ ክተርፉ ምዃኖም ርግጸኛ እየ። ያ፣ ሕጂ ከም ዝበልካዮ እቲ ኣሽማት ክትጽውዕዎም ከለኹም ሲ መን ኣሎን መን የለን ኢኹም ከተረጋግጹ ትጽውዕዎም ኖ? ዋ። ሕጂ ግን ከም ዝበልካዮ እንድሕር ዘየላ ኮይና ስቕ ኢልካ ሰጊርካያ ትሓልፍ። ሕጂ እንታይ ትርጉሙ ደኣ እቲ ምጽዋዕ? ሕጂ ስለምትእማን ዘሎ ድዩ? ሓደ ክመልቕ ዝኽእል ሰብ ከም ዘየለ ፍሉጥ እዩ ማለት እዩ። እዚ ካብቲ ማለት ቦታ እንታይ እዩ? ካብቲ ቦታ ሰብ መሊቑኒ ኢልካ ንሰብ ንኽትደሊ ዘይሕሰብ ነገር እዩ። ምኽንያቱ ካብ ሓደ ትሕቲ መሬት ዝተኳዓተ ገዛ ሲ እንድዒ ኣነ ኣብ ውሽጢ ተቓቒሩ ክጸንሓካ እንተዘይኮይኑ ካብኡ ወፂኡ ንክሃድም ኢልካ ንክትሓስቦ እውን ሕልሚ የለን። እቶም ዝተጻረዩ ብለይቲ መጺኦም ዝወሰድዎም ሰባት ከዓ ሽሞም ኣብታ ወረቐት ኣየስፍሩልካን እዮም። እቲ ዝመጽእ መርማራይ ድዩ ወይ ቀጥቃጣይ እውን ክስቶ ኣበየሉ ኢሉ ኣይሓተካን እዩ። ምኽንያቱ እቲ ነገር ባዕሉ ስለ ዝፈጸሞ። ስለዚ ንስኻ እታ ዝተዋህበትካ ጥራሕ ትገብር። እታ ቁጽሪ ዘየላ ትዘላ ምዝላልካ ከዓ የላን ማለት እዩ። ንስኻ ትፈልጦ ጉዳይ ይብልካ። ንኣብነት ሓደ ክልተ ሰለስተ ኢሎም ጽሒፎምለይ ንኣርባዕተ ሰጊሮም ሓሙሽተ እንተጽሒፎምለይ ኣነ ሓሙሽተ ጥራሕ ክጽውዕ ኣርባዕተ ይብልኒ የለን። ኣበይ ከይዱ ኢለ እንተሓተትኩ ከዓ ኣብታ ንሱ ዝኸዳ ኣነ እውን ክኸይድ ምዃነይ ስለ ዝፈልጥ ማለት እዩ። በቃ ኣፕዴት ገይሮም ጽሒፎም የምጽኡልካ፣ ንስኻ ተኽኢልካ ነቲ ዝተዋህበካ ጥራይ ተንብብ ማለት እዩ። ንሱ እዩ እቲ ኣሰራርሓ። ያ፣ ያ። ኣብ ሓለዋ ሰውራ ተኣሲሩ ዝነበረ ሰብ፣ ኣብ ግዜ ገድሊ ኖ፣ ዋላ እውን ድሕሪ ናጽነት፣ ብፍላይ ተጋደልቲ፣ ብዛዕባ ተመክሮ ናይ ማእሰርቶም ዝዛረቡ ዳርጋ ኣይትረክብን ኢኻ። እንተልዮም ኣዝዮም ውሑዳት እዮም። ስለምንታይ ኮን ይኸውን? እንታይ እዩ ትዕዝብትኻ ብዛዕባ እዚ? ልክዕ እዩ። ብፍላይ ኣብ ናይ ሓለዋ ሰውራ ኣነ ጸቒጠ ክዛረብ እንድሕር ኮይነ፣ ሓለዋ ሰውራ ተመክሮኦም ክዛረቡ ኣይክእሉን እዮም። ከዛርቦም ዘይክእል ዘይተነግረ እምበር ዘይተገብረ ነገር ኣብ ሓለዋ ሰውራ ስለ ዘየለ፣ ዘይተነግረ እምበር ዘይተገብረ ግፍዒ ወይ ሰብኣዊ ምግሃስ ናይ ይሕዋትካ ኤርትራውያን፣ እዚ ስርዓት እዚ ዝጥቀመሉ ገረብ ብሓኽላ ዘይተገብረ። ኣነ ሕጂ ናብቶም እሱራት ማለት እየ። እቶም እሱራት ምስ ወፁ ከም ገለ እንድሕር ወፂኦም ሲ ኣብኡ ክመፀከ። ኦኬ፣ ሓራይ ቀጽልዎ። ሕጂ እዞም በቲ ኣባላት እንጂ ዝጅምር። ኦኬ፣ ወ። እቲ ሰብ ከዓ ካብቲ ቤት ማእሰርቲ ምስ ወፀ ልክዕ ቅድሚ መውፅኡ ረኺቦም ኮፍ ይብሉ ምስኡ። 6 ዓመት ድዩ ገይሩ፣ 3 ዓመት ድዩ ገይሩ፣ 2 ዓመት በተን ዝሓለፈን ኣብቲ ውሽጢ ቤት ትምህርቲ፣ ኣብቲ ውሽጢ ቤት ትምህርቲ እዮም ዝብልዎ ንሶም። ሕጂ ከመይ ተማሂርካ ብልዎ። ከይፈተወ እዚ ሰብ እዚ ጽቡቕ ተማሂረ ክብል። ኣብ ከምዚ ዝኣመሰለ ቦታ ነይረ፣ ምስ ኩስቶ ተኣሲረ ነይረ፣ ኩስቶ እውን እፈልጦ ይርእየዮ ነይረ እንተልካ ኣብ ውሽጢ ደቂቕ ክንመልሰካ ኢና ብልዎ። ሕጂ ኣብቲ መጀመርታ ኣብ ሓለዋ ሰውራ እኮ ኣይነበረን፣ ግን ኣብዚ ናይ ኣስመራ ደኣ ክትመልሰኒ ደሊኻ፣ ኣብዚ ናይ ድሕሪ ናጽነት፣ እዋ። ናይ ድሕሪ ናጽነት ካብ ቤት ማእሰርቲ ክተውፅኦ ከለኻ ዓይኑ ሸፊንካ ኣብቲ ማእከል ከተማ ኣስመራ ናይ 3 ሰዓት ዝኸውን ተዝሮ ወይ ናይ 4 ሰዓት ኣብ ዕፅውቲ መኪና ጌርካ ብድሕሪኡ ኣብ ሓደ ስቴሽን ናይ ኣውቶቡስ ትድርብዮ። እዚ ሰብ እዚ 4 ሰዓት ብመኪና ከም ዝመፀ ጥራሕ እዩ ዝፈልጥ እምበር ኣበይ ከም ዝነበረ ኣይፈልጥን። ወዛ ትምህርቲ እዚኣ ቀድም ኣቢላ ተዋሂባቶ ኣላ፣ ከምዚ ኢልካ ምስ ትዛረብ ኣብኣ ትረኽባ ብልዎ። ልክዕ ክዛረብ ከሎ እንታይ እዩ ዝዝክር? ኣብ ቅድሚኡ እዩ ዝረኣዮ ብምሉእ እቲ ኣብ ልዕሊኡ ዝወርድ ዝነበረ ግፍዕን ካልእን። ስለዚ እንቋዕ ደሓን ወጻእኻ በሉኒ እምበር ኣይትሕተቱኒ ጥራሕ እዩ ዝብለካ። ዝኾነ ይኹን እሱር ካብ ማእከላይ ቤት ፍርዲ፣ ማእከላይ ገበን መርመራ ይኹን ዋላ ካብ ሓለዋ ሰውራ ዝፋኖ ነበረ ተጋዳላይ ማለት እዩ። መቸም ድሕሪ ናጽነት እቲ ሓለዋ ሰውራ ዝበሃል ኣጸዋውዓ ጠፊኡ እዩ። ግን እቲ ናይ ሓለዋ ሰውራ ኣተሓሕዛን ኣሰራርሓን ያታ ኣተሓሕዛ እሱራትን ተቐይሩ ዶ ክበሃል ይከኣል? ማዕቢሉ ዶ፣ ተመሓይሹ ዶ ክበሃል ይከኣል ድሕሪ ናጽነት? ኣማኑኤል፣ ኣብ ናይ ሓለዋ ሰውራ ዝነበረ ኣተኣሳስራ ወይ ኣመራምራ፣ ኣብ ሓለዋ ሰውራ ንሓደ ሰብ ክምርመር ወይ ክህረም ከሎ፣ ምስ መን ትኸይድ፣ ምስ ክስቶ እንታይ ኣዕሊልካ፣ እንታይ ትዘራረቡ ነይርኩም፣ እንታይ እዩ ርክብኩም፣ ብምንታይ ኢኹም ትቀራረቡ፣ ተዛረብ እናበልካ ኢኻ ትሃርሞን ትቕጥቅጦን ማለት እዩ። ኣብዚ ናይ ድሕሪ ናጽነት ተቐይሩ ዶ ኣይተቐየረን ንዝብል ሕቶ፣ እወ ተቐይሩ። ተቐይሩ። ክቕየር ከሎ ኸኣ ኣብ ሕጂ መጺኡ ዘሎ ምዕቡል ቴክኖሎጂ ናይቲ ስርዓት ማለት እዩ። ንሓደ ሰብ ከይተኣስረ ኣብ ስርሑ ከሎ፣ ኣብ ገዝኡ ከሎ፣ ኣብ መሓረሽኡ ከሎ፣ ብመጀመርታ በቲ ምዕቡል መሳርሒ ናቶም እቲ ገበን ናቱ ይጽሓፍ፣ ብድሕሪኡ እዩ ዝእሰር። ድሕሪ ማእሰርቱ ብፍሉይ መርማሪ ናቱ እቲ ገበን ናቱ ይንበበሉ እሞ ፈርም ኣይትፈርም። እቲ ምዕባለ ዝማዕበለ ኣብ ክንዲ ተቐጥቂጥካ እንታይ ተዛሪብካ ዝበሃል ነበረ፣ ከይተኣሰርካ ከለኻ ገበንካ ይምዝገብ ወይ ገበንካ ይጽሓፍ ማለት እዩ። ብድሕሪኡ ትጽዋዕ፣ ትእሰር፣ ገበንካ ይንበበልካ። እዚ እቲ ምዕባለ ሕጂ ዝተቐየረሉ ምኽንያት ማለት እዩ። ኣብ ዓይነት ኣመራምራ ኣብዘን ገበን እዚኣን ተጻሒፈናልካ ዘሎ ግበሮ ኣይትግበሮ፣ ትፍርም ዲኻ ኣይትፍርምን ጥራሕ ተባሂልካ ኢኻ ትሕተት። ክትፍርም ዲኻ ኣይትፍርምን፣ እዚ ንዓኻ ዝምልከት ማለት እዩ። በቲ ኣብ ልዕለኻ ዝወርድ ተራእዩ ዘይፈልጥ ስቅያት፣ ዘይናይ ሓደ ብመግዛእቲ ወይ ድማ ኣነ እንድዒ ኣብ ግዜ ደርጊ ዝበሃል ወይ እዚ ናይ ደርጊ ዝነበረ ማእሰርትታት ፈቲነ ኣይፈልጥን እየ፣ ግን እንድዒ ኣነ ከምዚ ነይሩ ክብሎ ኣይክእልን እየ። ምኽንያቱ እዚ ኣብ ልዕሊ ኣሕዋትና ኤርትራውያን ዝወርድ ዘሎ ግፍዒ ኣነ ብናተይ መግለጺ ብኤርትራውያን እዩ ዝወርድ ዘሎ ክትብሎ እውን የጸግመኒ እዩ ንዓይ፣ ናይ ብሓቂ እየ ዝብለካ ኣማኑኤል። ምኽንያቱ ሲ ከቢድ ግፍዒን መግረፍትን ክሳብ ሓደ ወዲ ሰብ ብማእሰርቲ ብቤንሳ ኣጻፍሩ ዝወጸሉ ወይ ድማ ፍረ ነፍሱ ዝስእነሉ መኻን ከም ዝኸውን ንመዋእል ወይ ድማ ተጸሊሉ ዝወጸሉ ወይ ሓንጎሉ ኣንፈቱ ስሒቱ ናይ 8 9 ዓመት ማእሰርቲ ካብ ጠቕሚ ወጻኢ ኮይኑ ዝድርበየሉ ምኽንያት እሞ ኸኣ ሓደ መሪሕ ናይቲ ሰውራ ዝነበረ ጅግና ተቓላሳይ እንድዒ ኣነ ከምዚ ክርኢ ከለኹሲ ናይ ብሓቂ፣ ናይ ብሓቂ ምልስ ኢልካ ምስ ትርእዮስ እምበር እዚ ስርዓት እዚ ናህና ድዩ ወይስ ወኪል እዮም ሰዲዶምልና ዘለዉ ኢልካ ትሓስበሉ ግዜ እውን ኣሎ ማለት እዩ። ኣብቲ ቤት ማእሰርቲ ክንምለስ። እወ። ኣብኣ እስከ ኣብዛ ጠቒስካ ዝጸናሕካ ሲ ሓደ ሓደ ጠቒስካለይ ጸኒሕካ እንዲኻ፣ ምናልባት ኣብኣ ስፍሕ ኣቢልካ ከተብርሃልና። እሱ እንድዩ እቲ ቀንዲ ቤት ማእሰርቲ ሲ ሰብ ይምርመር የብል እዩ እንድዩ እቲ ቀንዲ እቲ ተኣሽሙ። እወ። ግን ኣብ ግዜ ገድሊ ከለና ኖ መግዛእቲ ስርዓት ደርግ ከምዚ ገብር፣ ከምዚ ገብር ኢልና እንዲና ነማርር ነይርና። እወ። ሕጂ ኩሉ እቲ ብኡ ዝግበር ዝነበረ፣ ቀደም ዘሰክቐና ዝነበረ ነገራት ሲ ይግበር እዩ ዲኻ ትብለን ዘለኻ? እስከ ብምውድዳር ግለጾ። ብምውድዳር ከወዳድሮ ከለኹ፣ ንሕና ብዓይነት ኣመራምራን ኣሰቓቕያን ናይ ህዝብናን ሓሊፍናዮ ኢና ንደርጊ እንተዘይበልኩ፣ ኣነ ትሕቱ ኢና ክብል ኣይክእልን። ምኽንያቱ ኩሉ ግዜ ምስ ምዕባለ ክንጎይ ኣለና እንድዩ ዝብል እዚ ገዚእና ዘሎ ስርዓት ሕጂ። ምስቲ ናይ ምዕባለ ናይ ደርጊ ክንሪኦ ከለና ንሕና ብኣገዛዝኣን በዚ ዝግበር ዘሎ ግፍዒ ኣብ ልዕሊ ኤርትራውያን እሱራት ሓሊፍና ኢና። ሓሊፍናዮ ከብለኒ ዝኽእል ኣነ፣ ኢልካ እቲ ቃልሲ ገዲፍካዮ ኣብ ካልእ ህይወታዊ መናብሮኻ ትኣቱ እውን ኢልዎ ክኸውን ይኽእል እዩ። ምኽንያቱ ፊልምታት ናይ ህግደፍ ብዙሕ እዩ። ፊልም እውን ክትከውን ትኽእል እያ። ምክንያቱ እታ ፊልም ክትስራሕ ከላ ኖርማል ፊልም ኣይትስራሕን እያ። ዝኾነ ነገር ምኽኒት ይህልዎ እዩ። ብፊልም ጌርካ ምኽኒት መስርሒ ክኸውን እውን ይኽእል እዩ። ሜይቢ፣ ያኒ፣ እቲ ፊልምታት ናይቲ ስርዓት ዝፀወቶ ፀወታ፣ ውሉድ ብወላዲኡ፣ ሰብኣይ ብሰበይቱ እንድዩ ስርሑ። ብዝተፈላለየ ምኽንያት እውን ረኺቦሞ ክኾኑ ይኽእሉ እዮም። ስለዚ ፊልምታት ናቶም ኣይውዳእን። ያ። ምናልባት ከምዚ ዓንቶይ ዝበልካዮ፣ ማለት ከምዚ ኣብዛ ርእስቲ እዚኣ ዘልዓልካዮ፣ ብዙሓት ሓለፍቲ ካብዚ ተዘናቢሎም፣ ተተናኺፎም ካብ ቦትኦም፣ ገለ ዝተኣሰሩ እውን ከም ዘለዉ ጠቒስካ ነርካ እሞ፣ ናትካ ምውፃእ ከምዚታት ዝተኣሳሰር፣ ምክንያቱ ናይ ቀረባ ሓላፊኦም ስለ ዝነበርካ ንበዓል መሓሪ፣ ምስኡ ቁሩብ ጽልዋ ኣለካ፣ ጸልዩካ ዶ ንዓኻ ኸ? ኖ፣ ኣነ እቲ ናቱ ምውፃእ እኳ ኣይጸለወንን። ምስ መሓሪ ከዓ ከም ሓላፍን መራሒን ዘይኮና ንሰርሕ ነበርና፣ ከም ይዕሩኽ ማለት እዩ። ኣብ ሓደ ቦታ ተመዲብና ኢና ንሰርሕ ነርና። እቲ ዝጸለወኒ ንዓይ ምስቲ ኩነታት ዝተኣሳሰር፣ ብዙሕ ኣጋጢምኒ ነይሩ። ምክንያቱ በዛዕባኡ እንታይ ትፈልጦ ነገር ኣሎ ዝብል መጀመርታ ሕቶ ናባይ ቀሪቡ ነይሩ ማለት እዩ። እቲ ቆልዓ ምስ ከደ፣ ምክንያቱ ምሳይ ስለ ዝነበረ፣ በዛዕባኡ ኣነ ዝፈልጦ ጉዳይ ወላ ሓንቲ ይብለይን ኢለ። ከም ኣባል ጥራሕ ዝፈልጦ እምበር በዛዕባኡ ዝፈልጦ ጉዳይ ወላ ሓንቲ የለን። ኦኬ፣ ኣብታ ኣኼባ ንኽትመጽእ ምስ ተጸዋዕካ ግን ኣነ ኣይጥዕመንን ኢልካ፣ እንታይ ዕላማ ነይርካ ኢሎም። ኣነ ኣብታ ኣኼባ ኣይከድኩን ሽዓ ምሸት። ኣነ ኣብታ ኣኼባ ዘይምምጻእሲ፣ ሙሉእ መዓልቲ ኣብ ስራሕ ስለ ዝወዓልኩ፣ ሽዑ ግዜ ንገዛ እየ ከይደ ኢለዮም። ልክዕ ኣነ ገዛ እየ ከይደ። ንሱ ምስ ሃደመ መኪና መጽያ ንዓናይ ተበገስ ምሳና ኣብዚ ብሎኮ ናይ ሰንዓፈ ክንዓጹ ኢና ኢሎምኒ፣ ኣይከይድን ኢለዮም። ኣነ ስራሕ ሕጂ እየ ወዲአ ኣይከይድን እየ። እሞ ሰብ ሃዲሙ እኮ ኢና ንብል ዘለና ኢሎም፣ ሰብ ይህደም ኣይህደም ኣነ ንዓይ ዝምልከት ጉዳይ ኣይኮነን ኢለ። እቲ ሰብ ዝሃደመ ኣነ ኣይኮንኩን ሒዘዮ ነይረ ኢለዮም። እቲ ሒዝዎ ነበረ ሰብ ይህደሞ የተሓዘሉ ወይ ንሱ ይሕተተሉ ኢለዮም። ምክንያቱ ቁሩብ ምስሓብ ከ ነይርና ምስቲ ሸንካሓይ ዝበሃል ኣብቲ ቦታ ነቶም ሰባት ሒዙ ነበረ ማለት እዩ። ነቲ በዓል ሰመረ ተኸስተ ሒዙ ነበረ። ንሱ ይሕተተሉ፣ ኣነ ዝሕተተሉ ጉዳይ ኣይኮንኩን። በዚ ምኽንያት እዚ ብምሉኡ ኣተኣሳሲሮም ምስቲ ሓላፊ ናይቲ ማእከላይ ገበን መርመራ ካርሼለ ዝበሃል ፍሳሄ ጠዓመ ወዲ ባሻይ ተኣሲሩ ነይሩ። ሽዑ ንሽዑ ኣሲሮሞ ንዑ ብቐጥታ። ምስኡ እውን ትፈልጦ ጉዳያት ኣሎ። ምስኡ ዝተኣሳሰር ዶ መንደፍ ዶ ገለ መለ ገለ ኢሎም ንዓይ ቁሩብ ናይ ሕቶታት ኣብዚሖም፣ ኮታስ ን4 5 ሰዓት ዝኸውን ሒዞምና ነይሮም። ብድሕሪኡ ኪዱ ገገዛኹም ኢሎምና። ብድሕሪ ናቶም ምህዳም ግን ኣነ ብዙሕ ኣይጸናሕኩን። ፍልልይ ናትናን ናቶምሲ ከባቢ ወርሒ እዩ። እቲ ኩነታት ኩሉ ርእየ ነቲ ስርዓት ክገድፎን ክርሕርሖን ወሲነ ማለት እዩ። እስከ ብዛዕባ እሱራት ካብ ለዓልና፣ ብዛዕባ እዚ ናይ ኣተኣሳስራን ኣተሓሕዛን ናይዞም ብ2001 ኣብ መስከረም ዝተመቑሑ፣ ብጉጅለ 15 ዝፍለጡ ላዕለዎት ሓለፍቲ ጀነራላት፣ ኣባላት ባይቶ ዘጠቓለሉ ናይ ለውጢ ጠሊቦም ዝተኣሰሩ እሱራት፣ እንታይ ኣሎ ትፈልጦ? እንታይ ዕማም ተዋሂብኩም ነይሩ ንዓኻትኩም? ብቐጥታ ናይ ምእሳሮም ሓላፍነት ዝወሰደ ኸ መን እዩ? መን እዩ ኣሲርዎም? እዞም ሰባት እዚኦም ኣብቲ መጀመርታ ካብ ገዝኦም ከእርይዎም ከለዉ፣ ንሕና ኣብዚ ሰዓት እዚ ከም ሲቪል ተኸዲንና፣ ጸጥታ ናይ ምሕላው ጥራሕ ኢና ተዋፊርና ነይርና ማለት እዩ። ጸጥታ ናይቲ ከባብን ኩነታት ምክትታልን ጥራሕ ኢና ተዋፊርና ነይርና። እቶም ኣብቲ ስራሕ ተዋፊሮም ነበሩ ወይ እቲ ስራሕ ተዋሂቦም ነበሩ፣ መብዛሕትኦም ሃገራዊ ድሕነትን ኣባላት ቤት ጽሕፈት ፕሬዚደንት ማለት እዩ። እቲ ቦታ መጀመርታ ዝእከብሉ ነበሩ ኸኣ ኣብቲ ትሕቲ ቤት ጽሕፈት ፕሬዚደንት እዩ ነይሩ። ካብኡ ንሰለስተ መዓልቲ ድሕሪ ምጽናሕ፣ ካብኡ ንደንጎሎ ወሲዶሞም ማለት እዩ። ካብ ደንጎሎ እዮም ናብ ካሊእ ቦታ ኣሰጋጊሮሞም። ምኽንያቱ እቲ ቦታ እቲ እቶም ኣባላት ቤት ጽሕፈት ሃገራዊ ድሕነት ዝነበሩ ይኹን ወላ ንሕና ናይ ጸጥታ ኣብቲ ናይ ምጉዓዝ ገለ መለ ገለ ተሰብ ተተሓባበር ስለ ዝነበረ እቲ ቦታ ተፈሊጡ ስለ ዝነበረ ንኸምስሉ እዮም ነቲ ቦታ ንሽዱሽተ ወርሒ ብረሻሻትን ብካሊእ ብረታት ተራእዩ ዘይፍለጥ ኣብቲ ከባቢ ከም ሓለዋ ኣዋፊሮሞ ነይሮም እምበር ካብቲ ቦታ ናብ ካሊእ ቦታ ከም ዝቐይርዎም ዳሕራይ ተፈሊጡ ማለት እዩ። ኣብቲ ሰዓት እቲ ንሕና ናህና ግደ ዝነበረ ጸጥታ ምሕላው ጥራሕ ናይቲ ከባቢ ኢና ነይርና። ሲቪል ተኸዲንና ነቲ ከባቢ ርግኣቱን ጸጥታኡን ምሕላው እዩ ነይሩ። ኣየናይ ከባቢ ማለትካ እዩ ሕጂ ብልክዕ? ከባቢ ቤት ጽሕፈት ፕሬዚደንት ዝርከብ በዚ ናይ ጣባ ጀሚርካ ክሳብ እቲ ከባቢ ሲቲ ፓርክ ዝርከብ ከባቢ ገለመለ ሲቪል ተኸዲንና ብብዝሒ እቲ ከባቢ ጸጥታ ምሕላው ጥራሕ እዩ ነይሩ ስራሕና። ወይለ፣ ሕጂ ኣብቲ ውሽጢ ቤት ጽሕፈት ፕሬዚደንት ኣብቲ ከባቢ ድዮም ኣሲሮሞም ሽዑ መጀመርያ? እወ፣ ኣብቲ ከባቢ ቤት ጽሕፈት ፕሬዚደንት ኣብኡ ኣኪቦሞም ንሰለስተ መዓልቲ ዝኣክል ኣብኡ ጸኒሖም ብድሕሪኡ እዮም ንደንጎሎ ወሲዶሞም። ኣብ ምንታይ ሒዞሞ ማለት እዩ? ደንጎሎ ዘይኮነ ብፍላይ እታ ቦታ ሽማ እምባትከላ፣ እታ በራኽ ማለት እዩ። ነታ ዓዲ ሕልፍ ምስ በልካ እምባትከላ ትበሃል በራኽ ገዛ ኣላታ ብታሕቲ ኣንደርግራውንድ ኣለዎ ገዛውቲ ገለ መለ። እንድዒ ቀደም ይብሉና ናይ ከሚካል ዶ ናይ ገለ እዩ ነይሩ፣ ናይዚ ስባር ጎማ ገለ ዝተሓዘሉ ገለ እዮም ዝብሉ፣ ከም ዝፈልጥዎ ማለት እዩ። ኣብ ግዜ ኣብኣ ኣኪቦሞም ብድሕሪኡ ካብኡ ከዓ ናብ ካልእ ቤት ማእሰርቲ ቀይሮሞም በዚ ናይ ሰሜናዊ ባሕሪ። ዒሮ ዒሮ ድዩ ወላ እዚ ክስታይ ዝብሉ? ዒራ ዒሮ፣ እወ፣ እወ። እዋ፣ እታ ሰለስተ መዓልቲ ዝበልካዮ ኣብቲ መጀመርያ ግን ሲ ኣብቲ ቤት ጽሕፈት ፕሬዚደንት ከባቢ ደኣ እሞ እንታይ ቤት ማእሰርቲ ኣሎ ድዩ ዋላ ስቕ ኢሎም ኣብ ሓደ ገዛ ዓጽዮሞም ነይሮም ማለት እዩ? ኣብኡ ገዛውቲ ብብዝሒ ኣሎ። ቤት ማእሰርቲ ዘይኮነ ገዛውቲ ኣሎ ብብዝሒ። ኣብኡ በበይኖም እዮም ዓጽዮሞም ነይሮም። ምስ ኣከብዎም ብምሉኦም እቶም ዘድልይዎም ሰባት ምስ ሓዝዎም ካብኡ ብፍርቂ ለይቲ ካብ ገራጅ መንግስቲ መካይን ወፂአን ኣርባዕተ ሰብ እናገበርካ ምውሳዶም እዩ ነይሩ። እዚኦም ሕጂ 72 እዮም ኣሲሮሞም ማለት እዩ። እዋ። ናይ ጸጥታ ናይ ናይ 72 ዘይኮነ እዞም ናይ ሃገራዊ ድሕነት ዝበሃሉ፣ እወ፣ ጽቡቕ ኣለኻ። ኣብ እወ፣ ሜዳ እዞም ናይ ሶቶም ዝነበሩ መቐጸልቶም። ኣብ ሜዳ ብ72 እዮም ዝፍለጡ። ወላ እዞም ሕጂ ኣብ ቤት ማእሰርትታት ዝሰርሑ ዘለዉ ኣብ ሜዳ ብኣባላት ሓለዋ ሰውራ እዮም ዝፍለጡ። ያ፣ ኣይ ነው። ምኽንያቱ ኩሉ ግዜ ከምዚ ዓይነት ስራሕ ክሰርሕ ከሎ እቲ መንግስቲ እቲ ምስጢር ክዕቀብ፣ ነቶም ምስጢር ዝፈልጡ ሰባት እውን ንምጥፍኦም ምእንቲ ክጥዕሞ። ሕጂ ንኣብነት ኣባል ናይ ሓደ ናይ ሓለዋ ሰውራ ዝነበረ ሰብ ምክልኻል ኣይኸይድን እዩ። ኣብ ካልእ ኣሃዱ ኣይውዛዕን እዩ። ካልእ ኣሃዱ እንድሕር ደኣ ተወዚዑ እቲ ምስጢር ናይቲ መንግስቲ ይወጽእ ስለ ዘሎ ወይ ብሞት ክፍለ ኣለዎ ወይ ኣብዚኣ ቦታ እዚኣ ክሰርሕ ኣለዎ ክሳብ ዝመውት። እቶም መርመርቲ እውን ንሶም እዮም። እንዳተተካኻእካ እዩ። እዚ እንድሕር ደኣ ዓሪፉ ካብቲ ኣባል ዝነበረ መርማሪ እንዳሰልጠንካ እናተረኣዩ እናተሓጋገዙ ከዱ ስለ ዘለዉ ከምዚ ተወራራሲ ኢኻ ክትብሎ ትኽእል። እቶም ኣብ ሳሕል ዝነበሩ እዮም ሕጂ እውን ኣስመራ ዘለዉ። እቶም እንዳ 72 ዝነበሩ ሕጂ እውን እቶም ሃገራዊ ድሕነት ዘለዉ ዝበሃሉ ንሶም እዮም። ከምዚ እቲ ኣሰራርሓ ናይቲ ስርዓት ማለት እዩ። እዚ ኸዓ ነቲ ምስጢሩ ዝፈልጡ ሰባት ፍሉጣት ክኾንዎ እሞ ከጥፍኦም ከሎ እታ ፊልም ምስ ጀመረት ብሓባር ከጥፍኦም። እስከ እዚ ኣብያተ ማእሰርቲ ኤርትራ ልክዕ ከምቲ ናይ ሓለዋ ሰውራ ዝበሃል ኢሳያስ ክኽውሎም ወይ ድማ ከሕቕቖም ንዝደለየ ሰባት ዝጥቀመሎም ካብ ኣዝዮም ኣገደስቲ ትካላት ምዃኖም እንድዩ ዝጥቀስ። እስከ ተዋሳእነቱ ብቐጥታን ብተዘዋዋርን እንታይ እዩ? ኣብያተ ማእሰርቲ? እወ፣ ማለተይሲ፣ እወ፣ እወ። ክተብርሃለይ ደልየካ እማ እዛ ሕቶ። እወ፣ ማለትሲ፣ ኢሳያስ ነቲ ሓለዋ ሰውራ ዝበሃል፣ እወ። እቶም በቃ ዘስግኡኒ እዮም ዝብሎም ሰባት ኣብኡ የእትዩ፣ ይኣስሮም፣ የሕቕቖም፣ ይኽውሎም፣ ይኣልዮም ማለት እዩ ካብቲ መድረኽ። እወ። ሕጂ እውን እዚ ኣብያተ ማእሰርቲ ከምኡ እዩ ዝጥቀመሉ ዘሎ። ዋላ ዘልዒልናዮ ጽናሕና G15 ሲ ከምኡ ገይሩ እዩ ወሲድዎም። ሕጂ ብቐጥታ ሲ እቲ ተዋሳእነቱ ከመይ እዩ? ንኣብነት ዓንተወይ ትጠቕሰለይ ነይርካ ኖ፣ ኣብ መመረቕታ ናይ ፖሊስ ኣባላት መን ኢኻ ሆላንዳውያን ዝገበረልኩም ትሬኒንግስ መጽዩ። መልእኽትኻ ተሓላሊፉ። ምኽንያቱ ስለ ዘገደሶ እዩ። እወ። ኣብ ዝኾነ ቦታ ኣይኮነን ዝኸይድ፣ መሪጹ እዩ ዝኸይድ እቲ ቦታታት። ሕጂ እስኻ ኣብኡ ኣብቲ ከባቢ ነዊሕ እዋን ካብ ሓለዋ ሰውራ ጀሚርካ ስጋብ እዚ ናይ ድሕሪ ናጽነት ስለ ዝሰራሕካ ሲ እንታይ እዩ ተዋሳእነቱ? ኦፍ ኮርስ ኣለዎ መሳርሕቲ፣ ግን ምናልባት ምስኡ ተኣሳሲርካ ክትሪኦ ከለኻ ገለ ትዕዝብቲ ተለካ ካብ ተመክሮኻ ክንካፈል ደልየ። ኣብ እቲ ናይ ቤት ማእሰርቲ ተዋስእነቱ፣ እስያስ ብተፈጥሮኡ ወይ ድማ በቲ ዝረኣናዮ ናይ ቁሩብ ግዜ ኣካይዳ፣ ከምቲ ኣብ ውሽጦም ዝነበርና ወይ ትዕዘቦ ወይ ብዙሕ ነገር ኢኻ ክትዕዘብ ትኽእል ከም ሰብ መጠን። ቤት ማእሰርቲ ነዚ ስርዓት እዚ ብዙሕ ጥቕሚ ይጥቀመሉ እዩ። ንሓደ ንፉዕ ተጋዳላይ መራሒ ወይ ንሓደ ምሁር ሰብ ከመይ ገይሩ የማስኖ? እዚኣ ከም ዕላማ ይጥቀመላ። ከማስኖ እንድሕር ደኣ ኮይኑ ኣብዚ ቤት ማእሰርቲ እዚ ጥራሕ ከማስኖ ዝኽእል። ምኽንያቱ ኣንፈቱ የስሕቶ ነቲ ሰብ ወይ ብዘይተጸበዮ ጭንቀትን ስምዒትን ኣብቲ ቤት ማእሰርቲ ሓሳቡ ከም ዝቕይር እዩ ዝገብሮ። ንኣብነት ከምጻልካ ዝኽእል ኣብቲ ግዜ ናህና ዝነበረ፣ ኣነ ብቐረባ ከም ዝተዓዘብክዎ ንቢተወደድ፣ ቢተወደድ 24 ሰዓት ጥራዝ ሃበኒ ጥራሕ እዩ ዝብለካ። ሰላም እንተኢልካዮ ጥራዝ ይጽሕፍ እዩ። እንታይ ከም ዝጽሕፍ ግን ኣይርድኦን እዩ። እታ ጥራዝ ብምሉኣ ምስ ወድኣ ባዕሉ ከኣ ይቐዳ። እንደገና ከኣ ጥራዝ ሃበኒ ይብለካ። ንዝኾነ ይኹን ሰብ እዩ ዝብላ እዛ ዘረባ እዚኣ። ጥራዝ ሃቡኒ ክጽሕፍ እየ። ጥራዝ ተምጸሉ ይጽሕፍ፣ መሊሹ ከኣ ይቐዳ። እንታይ ኮይኑ ኣሎ እዚ ሰብ እዚ ማለት እዩ? ሓሳባቱስ ተበቲኑ ኣሎ ማለት እዩ። እስያስ ዝደልዮ ዕላማ ከኣ እዚ እዩ። ሓደ ሃገር ክመርሕ ሰብ ትኸዶ ዘለኻ ኣከያይዳ ጌጋ ኣከያይዳ እዩ። ንህዝብና ዘየመሓይሽ ኣከያይዳ እዩ ክትብሎ እንድሕር ደኣ ኾንካ፣ ሓንጎልካ ክብትኖ ኣለዎ። ጽቡቕ ኣለኻ ከም ትብል ክገብረካ ኣለዎ። እቲ ሓንጎልካስ ክብትኖ ኣለዎ። እዚ ካብ ምንታይ ክመጽእ? ካብቲ ጸቕጢ ናይቲ ቤት ማእሰርትን ናይቲ ግፍዒን ናይቲ ኣብ ልዕሊ እቲ ሰብ ዝወርድ ዘሎ ኣደራዕ። እዚኣ ከዓ ዕላምኡ እያ። ንሕናን ዕላማናን ክብል ከሎ ንሕና ወሲኹላ እምበር ኣነን ዕላማናን ክብላ ነይርዎ። ልክዕ ዕላምኡ ከዓ ይህርም ኣሎ። ምኽንያቱ ኣብቲ ቤት ማእሰርቲ ብዙሓት ሰባት ሓንጎሎም ዝመዛበል ሰባት ኣለዉ። ብዙሓት ሰባት ኣንፈቶም ዝስሕቱ ኣለዉ። ኣብቲ ቤት ማእሰርቲ ዘይግበር ነገር የለን። ንሓደ ብዛዕባ ሃገር ኣመራርሓ ወይ ብዛዕባ ሕግን ፍትሕን ናይ ህዝቢ ዝዛረብ ዝነበረ ሰብ ኣብቲ ቤት ማእሰርቲ ኣሲርካ ዘይተገብረ ፊልሚ ሰርሒካ ሓደ ሰብ ምስ ሰበይቱ ዝደቀሰ ስእሊ ኣምጺኻ ብመስኮት ክትድርብየሉ ከለኻ ሓንጎሉ ከመይ ይቕየር? እንታይ ይኸውን እቲ ሰብ? እዚ ጉዳይ እዚ ንሱ ተኣሲሩ ከም ስለ ዘሎ ብልክዕ ተሰሪሑ ጥራሕ እዩ ዝብል። ሓሳቡ ይብተን፣ ሓንጎሉ ፋሕ ኣብሎ፣ ኩሉ ኩነታቱ ካብ ስራሕ ወጻኢ ይኸውን ማለት እዩ። እስከ ሕጂ እዛ ዝበልካያ ከም ኣብነት፣ ጭቡጥ ኣብነት ድዩ ማለተይሲ፣ ፈሊጦም ቶርቸር ክገብርዎ፣ ተስፋ ከቑርጽዎ፣ ዋላ በቲ ማሕበራዊ ኩነታት እውንሲ ከንበርክኽዎ ስለ ዝደልዩ ድዮም ከምኡ ዝገብሩ? ነቲ ሰብ፣ ነቲ ዝሓስቦ ዝነበረ ሓሳብ፣ ንኣብነት ሓደ ምሁር ሰብ እዚ ዝግበር ዘሎ ኣካይዳ፣ ንኣብነት ኣነ ሕጂ ንምንታይ ይርሕቕ ናብ ቢተወደድ ክመጸካ እንድሕር ደኣ ኮይነ፣ ቢተወደድ ኩሉ ግዜ ክተዛርቦ ከለኻ ሓንቲ ቃል እዩ ዝብለካ። ኣነ ዳ መዓስ እስያስ ኣሲርኒ፣ መለስ እኮ እዩ ኣሲርኒ ይብል ነይሩ። ኣብ መንጎኡን ኣብ መንጎ መለስን እስያስን እንታይ ዓይነት ርክብ ከም ዝነበረት፣ እዚኣ እታ ናይ ወደብ እያ ማለት እዩ። ርክብ ከዓ ንሱ እዩ ዝፈልጣ። ግን ንሱ ብለካ፣ ኣነ እዚ ረሳሕ ሰብኣይ ዳ እንታይ ክኣስረኒ ዳ? መለስ እኮ ኣሲርኒ። ንሕና ዳ መዓስ እዚ የመሓድረና ኣሎ እዩ ዝብለካ። ኣግድ ኣቢሉ እዩ ዝዛረባ። ሕጂ ብዛዕባ ከምዚ ዓይነት ኣተሓሳስባ ዝሓስብ ሰብ እሞ ኣብ ኤርትራ ንሰብ ፍትሒ የለን፣ ሕጊ የለን፣ ቅዋም የለን፣ ንሕና ሕማቕ ኣካይዳ ንገብር ኣለና፣ ዓገብ ንብል ዝብል ሰብ ሓንጎሉ ወይ ኣእምሮኡ ከመይ ገይሩ ከም ዘስሕቶ ጥራሕ እዩ ዝምህዝ እስያስ። እዚኣ ንሱን ዕላምኡን ጥራሕ። ስለዚ ካብዚ ዝተበገሰ ክሳብ ናይ ተፈላፊስካ ንሓደ ሰብ እንተ ብኮምፒተር ሃንዲስካ ድዩ እንተ ተጣቢብካ ክሳብ ዝብለካ ዘለኹ፣ ክሳብ ናይ ሰበይትኻ ምስ ሰብ ደቂሳ ወይ ምስ ሰብ ኮፍ ኢላ ቢራ እንዳሰተየት ተስኢላ ኣምጺኦም ብመስኮት ዝድርብዩልካ። እዚ ሓደ ካብ ዓይነት መርመራ እዩ ዝብለካ ዘሎ። ኣብዚ ሰዓት እዚ እንታይ ኢኻ ትኸውን? ኣእምሮኻ ኢኻ ትስሕት። ግደፍ ብዛዕባ ሃገርን ህዝብን ክትሓስብ፣ ብዛዕባ ሓንጎልካ ወይ ነብስኻ ከማን ኣይትሓስብን ኢኻ፣ ነርቪ ኢኻ ትኸውን፣ ነብስኻ ኣይትቆጻጸር። በዚ ዝተበገሰ ከኣ ሽኮርያን ብዝሒ ደምን ኣጽርዮም ዝሞቱ፣ ኣብ መጠረሽታ ሞት ምስ በጽሑ ኣብ ገዝኦም ይሞቱ፣ ናይ ገዛ መሓዩር ግበሮም። በቃ እዚ ሳይኮሎጂካል ቶርቸር ማለት እዩ። በቃ ስነ ኣእምራዊ። እዚ ሓደ ካብቲ ፊልምታት ናቱ እዩ። ነቲ ሰብ ምስ ማሰነ፣ ኣይ ንግዳም፣ ኣይ ንደገ፣ ኣይ ንዓዲ፣ ኣይ ነፍሱ ምስ ኮነ ኣውፅዎ ብሎም፣ ናይ ገዛ እሱር ግበርዎ ብሎም። ዕላምኡ ይሃርም ኣሎ ዶ በቲ ቤት ማእሰርቲ ኣይሃርምን ኣሎ። እዚ እቲ ንሱ ዝጥቀመሉ ኣሰራርሓ ማለት። ሕጂ ምናልባት ኣብዚ ጽቡቅ ጌርና ንክንኣትዎ ምእንትሲ ምዚ ዝተኣሳሰር፣ እዚ ናይ ኢሳያስ ተራ ተኣሳሲሩ ዝለዓል ሲ ከምዚ ክትብሎ ጸናሕካ ንተቐናቐንቱ ንተቃወምቱ ወይ ባህ ንዘይበልዎ ወገናት ንምጥፋእ ሲ ዝጥቀመሎም ገለ ሜላታት፣ መዳናገርቲ ውዲታት ወይ ከዓ ተዋስኦታት ከም ዘለዉ ይጥቀስ እዩ። እስከ ካብዚታት እንታይ ብኣብነት ኣሰኒኻ እዝን እዝን ኢልካ ዶ ከተዕለና ምኽኣልካ? ብኣብነት፣ ጽቡቕ። እዚ እውን ሕጂ እውን ኣብቲ ፊልምታት ናቱ ኢና ክንዕል። ምክንያቱ ኩሉ ግዜ እተ ፊልሚ ተወዲኣ እዩ ዝብል፣ ተሳ ምስ ተወድኣት ከዓ ካልእ ፊልሚ እዩ ዝጅምር። ሕጂ እውን ኣብተን ፊልምታት ናቱ ክጅምር፣ ኣብ ኤርትራ ኩሉ ሰብ ከም ዝፈልጦ ካብ 94 ክሳብ 95 ናይ ጅሃድ ምንቅስቃስ ጽቡቕ ስርሑ ይሰርሕ ነይሩ። ኣብቲ ሃገር ከዓ ጽቡቕ ምንቅስቃስ የንቀሳቐስ ነይሩ። ክሳብ ካብ ሰዓት 4 መኪና ሒዝካ ካብ ብሎኮ ንብሎኮ ክትወፀሉ ዘይትኽእል ግዜ እውን በፂሕና ነይርና ማለት እዩ ብሰንኩ። ኣብ 96 ግን ገረብ ብሓኽላ ቫይረስ ብኣንቲ ቫይረስ ክትሃርሞ ኣለካ ብዝብል ጭርሖ ዝመስረታ ካብ ሰራዊት ኣፍልጦ ናይ ቁርኣን ዘለዎም ንህዝቢ ከስምዑ ዝኽእሉ ሰባት መዚዝኩም ስደዱለይ ተባሂሉ ክሳብ ከባቢ 250 ዝኾኑ ሰባት ካብ ሰራዊት ተዋፂኦም ንሳሕል ወሪዶም ነይሮም። እንታይ ዓይነት ስራሕ ከም ዝሰርሑ እዞም ሰባት እዚኦም እኩል ሰልጠና ተዋሂብዎም ጭሕሞም ዕብዮም ልክዕ እቲ ክዳን መጃሂዲን ዝኽደንዎ ጀላብያ ሰማያዊ ዝኾነ ሕብሩ ተሰፊሎም ተዳሊሎም ማለት እዩ። ብረታቶም ሒዞም እዞም ሰባት እዚኦም ስርሖም እንታይ? ጅሃድ እዮም ሽሞም። ጅሃድ ናይ መን ግን? ጅሃድ እስያስ ዝመርሖም ማለት እዩ። እቶም ሓቀኛ ጅሃድ ዘይኮኑ እቶም ፍትሕን ዲሞክራሲን ይቁመልና፣ እሱራትና ይፈትሑ፣ ቅዋም ይተከል፣ ህዝቢ ሰላማዊ መነባብርኡ ይመለስ ዝብሉ ጅሃድ ዘይኮኑ ጅሃድ እስያስ ዝመርሖም ጅሃድ እዮም እዚኦም። ስርሖም እንታይ እዩ? ቡምባታት ምትካል ኣብ ናይ ሲቪላውን ናይ ባኒ ጥራሕ ዘጓዓዛ መካይን ፈንጅታት ምትካል። ክልተ ወተሃደራት እንድሕር ደኣ ረኺቦም ሽም ሓቲቶም ነቲ ኣስላማይ ምሕራድን ነቲ ኣማኒ ክርስትና ኪድ ምባል። ብጭብጢ ብዝገበርዎ መኪና ኣብ ከባቢ መንሱራ ክልተ መኪና ተወቂዐን፣ ሓንቲ ናይ ሲቪል እያ። እታ ናይ ሲቪል እኳ ይግድሸናን ኢሎሞም እዮም ነቲ ህዝቢ። ነታ ባኒ ሒዘን ነበረት መኪና ግን 260,000 ብኣፍንጫኹም ክትከፍሉ ኢሎም ነቲ ህዝቢ ኣገዲዶሞ ማለት እዩ። በጊዕ ዘለዎ በጊዑ፣ ከብቲ ዘለዎ ከብቱ፣ ዝኾነ ዘለዎ ዋላ ተለቂሑ የምፅእ ነቲ ሰብ ከይፈተወ ከፊልዎ። ኣብዚ ጭብጢ ናይ ሓደ ወዲ ሓወቦይ ኣነ ባዕለይ ከፊለ ነይረ፣ 4,000 ናቱ ማለት እዩ። ካብ ነፍሲ ወከፍ ገዛ እንድዩ ነይሩ። ናይዚ ሰብ እዚ 4,000 ኣነ ካብኡ ስለ ዝሓይሽ ስለ ዝነበርኩ ኣብቲ ደሞዝ ይኹን ወላ ኣብቲ ኩነታት በቃ ኣልማማ ንዝኾነ ሰብ እዩ፣ ዝኾነ ወዲ ዓድስ ክኸፍል ኣለዎ በልማማ ማለት። ኣልማማ እዚ ዓዲ ምልእቲ እዩ። ምክንያት ምናልባት ዝኾነ ወዲ መንሱራ እንድሕር ደኣ ዝሰምዓና ኮይኑ ኣብዛ ኢንተርቪው ናህና እውን ክውስኸሉ ይኽእል እዩ ነዚ ጉዳይ እዚ ማለት እዩ። ካሊእ እንታይ ነይሩ ስርሖም ከዓ ብተወሳኺ ነቲ ኣስላማይ ንምንታይ ይሓርድዎ፣ ነቲ እምነተ ክርስትና ንምንታይ ኪድ ይብልዎ ንዝብል ሕቶ እቲ ካሊእ ኣስላም እዞም ጅሃድ ቁኑዕ ስጉምቲ ይኸዱ ኣለዉ ኢሉ ምእንቲ ንኸይስዕቦም ነቶም እስላም ይሓርድዎም ነይሮም። እዚ እውን ብጭብጢ ሓደ ኣባልና። ድምፂ ኣሰና። እዚ ድምፅኹም ድምፂ ኣሰና እዩ። ድምፂ ኣሰና ብሓፂር ማዕበል ሶኒ ረቡዕን ዓርብን በቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ ዝፍኖ ኣብ መላእ ዓለም ዝርከቡ ኤርትራውያን ብኦንላይን ኣብ ኣሰና.com ዝከታተልዎ ነፃ ሬድዮ ኤርትራውያን እዩ። ኣሰይ፣ ኣሰይ፣ ኣሰይ። ኣሰይ፣ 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 ኣሰይ። ኣሰና። ክቡራት ተኸታተልቲ ድምፂ ኣሰና፣ ከመይ ትውዕሉ? ኣብ ናይ ሎም ረቡዕ 6 መጋቢት መደብና ፈለማ ዜና፣ ቀጺልና ድማ ኣባል ሓለዋ ሰውራን ጸጥታን ቤት ማእሰርትን ምስ ዝነበረ ገዲም ተጋዳላይ ስዒድ ሳልሕ ንተመክርኡ ብዝምልከት ናይ ዘካየድናዮ ቃለ መጠይቕ ቀዳማይ ክፋል ነቕርበልኩም። ሰናይ ምክትታል ይግበረልኩም። ከመይ ውዕልኩም ተኸታተልቲ መደብና? ናይ ሎም ዜና ዘቕርበልኩም ዳንኤል ሰሎሞን እየ። ፈለማ ርእስታት ዜና። ምልካዊ ስርዓት ኢሳያስ ንህዝቢ ፕሮፓጋንዳ ንምትላል ማእሰርትን ቅትለትን ዘጠቓልል ውዲታዊ ድራማታት ናይ ምስራሕ ኣመል ከም ዘለዎ ኣባል ሓለዋ ሰውራን ጸጥታን ኣብያተ ማእሰርትን ዝነበረ ተጋዳላይ ስዒድ ሳልሕ ንድምፂ ኣሰና ሓቢሩ። ብተቃውሞ መንእሰያት ኤርትራ ከተማ ሊድስ ከባቢኣን ዝሰክሐ ልኡኽ ስርዓት ኢሳያስ ኣብ ዓባይ ብሪጣንያ ኣብ ሊድስ ብልዕሊ 100 ፖሊስ ተዓጂቡ ን90 ደገፍቲ ኣኼባ ኣካይዱ። ምልካዊ ስርዓት ኢሳያስ 125 ኣመንቲ ክርስትና ኣሲሩ። ዜና ብዝርዝር። ካብ ግዜ ገድሊ ኣብ ሓለዋ ሰውራ ከምኡ እውን ድሕሪ ናጽነት ከም ኣባል ስለያን ኣብያተ ማእሰርትን ንተመክርኡ ብዝምልከት ምስ ድምፂ ኣሰና ቃለ መጠይቕ ዘካየደ ተጋዳላይ ስዒድ ሳልሕ፣ ምልካዊ ስርዓት ኢሳያስ ንህዝቢ ፕሮፓጋንዳ ኣታሊሉ ፖለቲካዊ ዕላማታቱ ንምውቃዕ ማእሰርትን ቅትለትን ዘጠቓልል ውዲታዊ ድራማታት ናይ ምስራሕ ኣመል ከም ዘለዎ ኣገንዚቡ። ተጋዳላይ ስዒድ ሳልሕ ኣብቲ ሰፊሕ ቃለ መጠይቕ ንተንኮላትን ውዲታትን ስርዓት ኢሳያስ ብኣብነታት ኣብ ዝገለጸሉ ኣጋጣሚ፣ ኣብዛ ብምልካዊ ስርዓት ኢሳያስ ተባሒታ ዘላ ኤርትራ ዘይተሰምዐ እምበር ዘይተገብረ የለን ኢሉ። ቀዳማይ ክፋል ቃለ መጠይቕ ተጋዳላይ ስዒድ ሳልሕ ድሕሪ ዜና ክነቕርበልኩም ኢና። ብብድሆ መንእሰያት ኤርትራ ሊድስን ከባቢኣን ዝባህረረ ልኡኽ ምልካዊ ስርዓት ኢሳያስ ተስፋ ሚካኤል ገራህቱ ትማል ሰንበት 3 ለካቲት ብልዕሊ 100 ፖሊስ ዓዲ እንግሊዝ ሓለዋ እናተገብረሉ ን90 ሰባት ኣኼባ ኣካይዱ። ዝረኸብዎ ፖሊስ ዓዲ እንግሊዝ ን12 ሰዓታት ንኹሉ መእተዊ ኣንጎሎታት ብቫንን ፖሊስን ዓጽዮም ቅድሚ ልዕሊ 20 ሜትሮ ስእልን ባንዴራን ዘለዋ መለለይ ካርድ ብስም ማሕበር ምትሕብባር ሊድስ ዝሓዙ ተሳተፍቲ ጸጽዮም ከሕልፉ እኳ እንተርፈዱ፣ ነቲ ባህሪሩ ዘሎ ዕሱብ መላኺ ኢሳያስ ወዲ ገራህቱ ግን እዚ እውን ፍርሑ ኣጉዲሉ መጸናንዒ ኣይኮኖን። ንተቃወምቲ መንእሰያት ንምድንጋር ተባሂሉ ኣብ ኣኼባ ሰዓት 2 ድሕሪ ቀትሪ ከም ዝርከብ ብወግዒ ዝሓበረ ሰዓት 9 ንግሆ እዩ ጸሊቑ ናብቲ ከባቢ ኣትዩ። እቲ ብሸውዓተ ቫን ከምኡ እውን ሓሙሽተ ንኣሽቱ መካይን ዝተጓረቱ ፖሊስ ዝዓጀብዎ ኣኼባ ወዲ ገራህቱ ከም ቀደሙ ንኹሉ ኤርትራዊ ዘይጽምብር ፈላላይ እኳ እንተነበረ፣ እቶም ደገፍተይ ኢሉ ኣብቲ ኣዳራሽ ዝኣከቦም ኤርትራውያን በዳህቲ ሕቶታት ምቕራቦም ንተግባራት ህግደፍ ህዝቢ እናነቕሓሉ ይኸይድ ምህላው ዘረድአ ዘመነ መግዛእቲ ህግደፍ ተጸንቂቑ ከም ዘሎ ንደለይቲ ለውጢ ዘበስር ተረኽቦ እዩ። ከም ኣብነት ነዞም ዝስዕቡ ንልኡኽ ምልካዊ ስርዓት ኢሳያስ ተስፋ ሚካኤል ገራህቱ ዝቐረብሉ ሕቶታትን ንሱ ዝሃቦም መልስታትን ተመልከቱ። ቀዳማይ ሕቶ፣ መንግስቲ ክሳብ መዓስ እዩ ንኣሜሪካን ንወያነን እንዳወቐሰ ክነብር? ንሶም ስርሖም ልምዓቶም ይገብሩ ኣለዉ። ንሕና ኸ ስለምንታይ ኢና ቅዋም ዘይነተግብር? ወይስ ወያነ ክገብሩልና ወይ ሕራይ ክሳብ ዝብሉና ኢና ንጽበ ዘለና? ነቶም ኣብ ሸገራብ ሲናይን ስቅያት ዝወርዶም ዘሎ ኤርትራውያን ከ ስለምንታይ እዩ መንግስቲ ዘይዛረበሎም? ንሕና ኩልና ብኡ ኢና መጺና። ወይስ መንግስቲ ናብቶም ዝተዓወቱ ጥራይ ዓይኒ ስለ ዘውድቕ እዩ? መልሲ ወዲ ገራህቱ፣ መን እዩ ብኤርትራ ቅዋም የለን፣ ሕጊ የለን ዝበለ? ኣብ ኤርትራ ሕጊ ኣሎ፣ ቅዋም ኣሎ። ፕረዚደንት ዘይምቕያር ድዩ ከምኡ ዘብለኩም ዘሎ? ክብል ሓሊፍዋ። እዚ ናይ ሲናይ ጉዳይ ካብ ዓቕምና ንላዕሊ እዩ። ብኮሶቮ፣ እስራኤልን ግብጽን ዝግበር ዘሎ ነዊሕ ዝጸንሐ ብካምፓኒታት ዝካየድ ዘሎ እዩ እምበር፣ ኣብ በረኻ ከመይ ጌርካ ኮላሊት ሰብ ጠቢሕካ ክውሰድ ይከኣል? እዚ ናይ ዓለም ጉዳይ እዩ። ንሕና ሓንቲ ክንገብሮ ንኽእል ነገር የለን። ካልኣይ ሕቶ፣ እዞም ዝቃወሙ ዘለዉ ከለጉዛ እዮም ንሰምዕ፣ ዓጋመ እዮም ይብሉና፣ መሰልና እውን ኣይተሓለወልናን ይብሉ። ኣከለጉዛይ ግን ከም ሰቦም ብሓባር ናጽነት ዘምጽኡ እዮም። ነዚ እንታይ ትብሎ? መልሲ ወዲ ገራህቱ፣ እዚ ባዕላቶም ንፕሮፓጋንዳ ዝብልዎ እምበር፣ ንሕና ብወገንን ሃይማኖትን ዓሌትን ህዝቢ ከይፈላለ ኢና ንጽዕር ዘለና። ሳልሳይ ሕቶ፣ ንሕና ተጋደልቲ ኢና ኔርና፣ ሃዲምና ኸኣ መጺና። ዘሕፍረና ኣይኮነን። ሕጂ መንግስቲ ወፍሪ ይብለና ኣሎ፣ ጽቡቕ እዩ። ንሕና ተመሊስና ትካላት እንተተኺልና፣ ነቶም ገዲፍናዮም ዝመጻና እንታይ ክስምዖም እዩ? መንግስቲ ብዛዕባኦም ዝሓሰቦ ነገር ኣለዎ ዶ? ራብዓይ ሕቶ፣ ኣብ ዓድና ቁጠባ ደሓን ከም ዘሎ ይንገረና ኣሎ። ንሕና ኩልና ናብ ቤተሰብና ንደዋወል ኢና፣ ቁጠባ ወዲቑ፣ መነባብሮ ከቢሩ ከም ዘሎ ንፈልጥ ኢና። ኣብዚ ግና ስለምንታይ እዩ ካልእ ዝበሃለና? ከምኡ እውን ኣብ ዓዲ ሰባት ተኣሲሮም ንሰምዕ ኢና። እንተኾነ ግን ተኣሲሮም እምበር ስለምንታይ ከም ዝተኣስሩ ይንገርን እዩ። ስለምንታይ እዩ መንግስቲ በዝን በዝን እዮም ተኣሲሮም ኢሉ ዘይገልጽ? ኣጠቓላሊ መልሲ ናይ ክልቲኡ ሕቶታት፣ ብዛዕባ መነባብሮ ነዚ ከነመሓይሽን ከነዕርን እኮ ኢና ንጓየን ንሰርሕን ዘለና። ኩሉ ክቐስነሉ ዝኽእል መንገዲ ንምፍጣር ኢና ንጽዕር ዘለና። እዚ ወፍሪ ዝበሃል ዘሎ ድማ ብቐጥታ ንዑ ዝምልከት እዩ። ኣብ ውሽጢ 3 ዓመት ክሳብ 2015 ኩሉ ክዕረ እዩ። ቁጠባና 8.9 ሚእታዊት ኣብ ዓመት ይዓቢ ኣሎ። ኤርትራ ኣብ ኣፍሪቃ ሳልሳይ ደረጃ በጺሓ ኣላ። ናይ ማእሰርቲ ተረዲኤካ ኣለኹ። ግልጺ ዘይንዛረብ፣ ነዞም G15 ኢኻ ትዛረብ ዘለኻ። በዚኣቶም ብወዲ ከምዚኦም ከኣ ግዜና ከነጥፍእ ኣይንደልን። ጉዳዮም ኣብ ሓፋሽ ተገሊጹ እዩ። ንሳቶም ዘምጽእዎ ጠንቂ ክሳብ ሕጂ ተፈትሐን። ብሰንኮም ዝኣተወ ኢድ ባዕዳውያን እዩ ንዓና ኣብዚ ኩሉ ውዲቕና ዘሎ። ኣብ ኤርትራ ሕግን ቅዋምን ዘየለ ኣይኮነን። ዝተኣስረ ብሕጊ ይወጽእ እዩ። ኣብዚ ቀረባ እዋን ብዞባዊ ቤት ፍርድታት ልዕሊ 1000 ወጺኦም እዮም። ስለዚ መን እዩ ሕጊ የለን፣ ቅዋም የለን ዝብለኩም? እታ ጎዲላ ዘላ እታ ናይ ፕረዚደንት ዘይምቕያር እያ። ንሱ ድማ ግዜኡ ሓልዩ ክመጽእ እዩ። ሓምሻይ ሕቶ፣ ኣብ ኤርትራ ዘለዉ ተቓወምቲ ኢትዮጵያ ደቂ ኣንስትዮ ይዕምጹን ሰባት የባሳብሱን ኣለዉ። መንግስቲ እንታይ ክሳብ ዝኸውን እዩ ስቕ ኢሉ ዝሪኦ ዘሎ? መልሲ ወዲ ገራህቱ፣ መን ኢሉካ? እዚ እዞም ደገ ሆ ዝብሉ ዘለዉ ዘውርይዎ ድዩ? ከምኡ ዝበሃል ነገር የለን ኣብ ኤርትራ። ፊክሽንን ድራማን እዩ። ምናልባት ክልተ ሰለስተ ዝኾኑ መራሕቲ ክህልዉ ይኽእሉ፣ ምሳና ዝራኸቡ። ካልእ ምስ ህዝቢ ዝራኸብ ሰራዊት የለን። ነዚኦም ድማ ገበን እንተገይሮም ህዝባዊ ግንባር ዕሽሽ ኢሉ ዝሓልፎም መንግስቲ ኣይኮነን። ሻድሸይቲ ሕቶ፣ ኣበይ ኣሎ ዓሊ ዓብዱ? መልሲ ወዲ ገራህቱ እናሰሓቐ፣ የለን። ንሕና ብውልቀ ሰብ ክንግረም የብልናን። ኣብ ግዜ ቃልሲ ከም በዓል ተኽለ ዓደን ነይሮም። ሕጂ እውን ጉጅለ 15 ርኢኹሞ ኢኹም ጥልመቶም። ስለዚ እዚ ክገርመና ኣይብሉን፣ በለ ልኡኽ መላኺ ኢሳያስ ወዲ ገራህቱ። ወዲ ገራህቱ ብቲ ኣኼባ ህግደፍ ህዝቢ ይጥርንፍን የስምርን ከም ዘሎ ኣብ ልዕሊ ዘስምዖ ብድዓዊ ዘረባ፣ ንተቓወምቲ ብወያነን ኣሜሪካን ዝምወሉ ኣርባዕተ ሓሙሽተ ሰብ እዮም። እቶም ካልኦት ብገርሂ ልቦም ከይፈለጡ ዝስዕቡ እዮም ኢሉ ከናሹ ፈቲኑ። ከምቲ ደርግ ኣብ ባጽዕ ዝገበሮ፣ ኣብ ኣጋ ጥፍኣቶም ዝገብርዎ ዘለዉ ናይ ዓቕሊ ጽበት ምንቅስቓስ እዩ። ንሕና ብዙሕ ከነድህበሎም የብልናን ክብል እውን ቀጸለ። እንተኾነ እቲ መንግስቲ ወኪለ ኢሉ ኣኼባ ክመርሕ ዝመጸ ወዲ ገራህቱ ኣብቲ ኣዳራሽ 90 ሰባት ንሳቶም እውን ካብ ሸፊልድን ለንደንን ሓዊስካ ኣኪቡ ነይሩ። ኣብቲ ናይ ሃገር ዝበሎ ኣኼባ ብዘይካ ሓደ ብሄርን ሓደ እምነትን ትግርኛን ክርስትያንን ንማለቱ እውን እንተኾነ ሓደ ወዲ ካልእ ብሄር ካልእ እምነትን ኣይነበረን። በንጻሩ እቶም ኣብ ደገ ኮይኖም ተቓውሞኦም ዝገልጹ ዝነበሩ ኤርትራውያን ብቑጽሮም ዕጽፊ ናይቶም ብወዲ ገራህቱ ተኣኪቦም ዝነበሩ፣ ምስሎም ድማ ንመላእ ኤርትራ ዝውክል ነበረ። ስለዚ መን እዩ ፈላላይ? መንከ እዩ ኣብ ገምገም ጥፍኣት ዝርከብ ዘሎ? መልሲ ናይዚ ነቶም ኣብ ኣኼባ ዝተረኽቡ ኤርትራውያን ክኽወሎም ኣይክእልን እዩ። ምስላ ቅብጸት ባጽዕን ዓቕሊ ጽበትን ብልክዕ ንሃለዋት እቲ ወዲ ገራህቱ ተዓሲቡሉ ዘሎ ስርዓት ኢሳያስ እዩ ዝገልጽ። ምልካዊ ስርዓት ኢሳያስ 125 ኣመንቲ ክርስትና ኣሲሩ። ከም ኣካል ናይቲ ኣብ ልዕሊ ናጽነት ሃይማኖታት ዝፍጽሞ ዓመጽ ኣብ ዞባ ጋሽ ባርካ ከተማ ባረንቱ 125 ኣመንቲ ክርስትና ኣጋፊዑ ከም ዝኣሰሮም ቦስ ኒውስ ላይፍ ዝተባህለ መርበብ ሓበሬታ ገንዚቡ። እዞም ኣብ ብቕንያቱ ኣብ ቀይዲ ምልካዊ ስርዓት ኢሳያስ ዝኣተዉ ሓያለ ኣንስቲ ዝርከብኦም ዜጋታት ኢቫንጀሊካውያን ምዃኑ እውን እቲ ሓበሬታ የረድእ። ምልካዊ ስርዓት ኢሳያስ ካብ 2002 ኣትሒዙ ብሓይልታት ወጻኢ ዝምወሉ እዮም ብዝብል ምኽንያት ልዕሊ 2000 ኣመንቲ ውሑዳን እምነታት ክርስትና ከም ዝኣሰረ ይፍለጥ። ኣቐዲሙ ኣባላት ጂሃድ ብዝብል ምኽንያት ዝኣሰሮም ሓያለ ኣመንቲ ምስልምና እውን ደሃዮም ከም ዘየልቦ ይፍለጥ። ተኸታተልቲ መደብና ናይ ሎሚ ዜና ኣብዚ ይፍጸም። ሰናይ ምሸት። ተኸታተልቲ ድምፂ ሰና፣ ናይ ሎሚ ጋሻና ኣብ ፈረንሳ ዝምቕማጡ፣ ኣብ ኤርትራ፣ ካብ ግዜ ገድሊ ኣብ ሓለዋ ሰውራ፣ ቀጺሉ ድሕሪ ናጽነት ድማ ኣብ ዝተፈላለዩ ክፍልታት፣ ስለያን ኣብያተ ማእሰርትን ዝሰርሐ፣ ተጋዳላይ ስዒድ ሳልሕ እዩ። የቐኒየልና፣ ስዒድ፣ ብስም ተኸታተልቲ ድምፂ ሰና ኣዚና ነመስግነካ። ስዒድ እሞ ኣብ እዋን ገድልን ድሕሪ ናጽነትን፣ ተመዲብካ ዝሰራሕካሎም ቦታታትን ናይ ስራሕ ተመክሮኻን፣ ደቁሩብ ኣስፋሕ ኣቢልካ፣ ምዕለልካና ባዕልኻ ምስ ሰማዕትና፣ ክትላለ ዕድል ክበካ ስዒድ። ኣሎ ኣማኑኤል፣ የቐኒየለይ እዚ ዕድል እዚ ዝሃብከኒ። መጀመርታ ንስኻን ካልኦት መሳርሕትኻን መወልቲ ኣሰናን ኩለኹም ከመስግነኩም እፈቱ። ነዚ ዕድል እዚ ብምሃብኩም ከኣ ብጣዕሚ የመስግነኩም። ኣነ ስዒድ ሳልሕ በል፣ ኣብ ሜዳ ድሕሪ ታዕሊም ማለት እዩ፣ ኣብ ብዙሕ ቦታታት ሰሪሐ ነይረ። ንኣብነት ከም ኣብ ሓለዋ ሰውራ፣ ኣብ ህምቦል እውን ከም ኣብ ክፍሊ ገንዘብ፣ እንዳ 72 ዝበሃል እውን ከም ኣሃዱ ስልያ ዝፍለጥ። ብድሕሩ ኣብ ሓለዋ ሰውራ ጨንፈር ሲቪልን፣ ኣብ ማእከላይ ቦታ ኣብ ሕሽክም ማለት እዩ፣ ኣብ ጨንፈር ምሩኻት እውን ሰሪሐ ነይረ። ድሕሪ ናጽነት ከኣ፣ ድሕሪ ናጽነት እውን ኣብ ብዙሕ ቦታታት ክትብሎ ትኽእል ኢኻ። ኣብ ማእከላይ ገበን መርመራ፣ ኣብ መደበር ፖሊስ፣ ኣብ ቤት ጽሕፈት ሚኒስትሪ ውሽጣዊ ጉዳያት፣ ኣብዚ ቦታታት እዚ እውን ሰሪሐ ነይረ ማለት እዩ። ብድሕሪኡ ብሰንኪ እቲ ዲክታተራዊ ስርዓት ንነፍሲ ወከፍ ኤርትራዊ ዘጋጥሞ ዘሎ ዘስ ዘየብል ስርሓት ምስ ረኣና ኸኣ፣ ከም ማንም ኤርትራዊ ነታ ሃገር እንዳፈተናዮ እናደለናዮን ከለና ራሕሪሕናያ ኣብ ስደት ትርከብ ማለት እዩ። ያ፣ ያ። እስከ እሞ ስዒድ፣ ንልዕሊ 20 ወይ 20ን ገለን ዓመታት ንድሕሪት ተመሊስካ፣ ብዛዕባ ሓለዋ ሰውራ ክትዝክር ከለኻ፣ ቀልጢፎም ዝመጹኻ ዝኽርታት ወይ ትዝታታት እንታይ እዮም? ኣሸምባይ ዶ ህዝቢ መቸም እቲ ኣብኡ ዝነበረ ተጋዳላይ እውን ብዛዕባ ሓለዋ ሰውራ ብዙሕ ኣፍልጦ የብሉን እሞ፣ እንታይ እዩ ዝመስል እቲ ሓለዋ ሰውራ ዝበሃል? ሓለዋ ሰውራ ክትብል ከለኻ ናይ ብሓቂ ንነፍሲ ወከፍ ተጋዳላይ፣ እቲ ህዝብን እቲ መንእሰይን እኳ ዘይፈልጦ እዩ፣ ግን ንነፍሲ ወከፍ ተጋዳላይ ሓለዋ ሰውራ ክትዝክረሉ ከለኻ ናይ ብሓቂ እዩ ዝብህርር ወይ ይስንብድ። ዝተኣስረ ይኹን ዘይተኣስረ፣ ምኽንያቱ እዚ መሓዩር እዚ ንጀጋኑ ኤርትራውያን ምእንቲ ናጽነት ኤርትራ ዝወጹ፣ እዚ መሓዩር እዚ ወይ ድማ እዚ ቦታ እዚ ዘጥፍኦም ቁጽሪ ይብሎምን። እዚ ቦታ እዚ ክዝከር ከሎ ብዙሕ ዝክርታት እዩ ዝስማዓና፣ ንነፍሲ ወከፍ ተጋዳላይ ማለት እዩ። ንሕና እኳ፣ ብዙሕ ኣየርከብናሉን፣ ግን ብዕላል ካብቶም ቀዳሞት ተጋደልቲ ብቕድሜና ዝጸንሓና ወይ ድማ በቲ ንሕና ዘርከብናዮ፣ በቲ ንርእዮ ዝነበርና ኩነታት፣ መጀመርታ ከምዚ ኣንጻር ናይቲ ሰውራ ስለ ዝኾኑ እዮም ከምዚ ዝገብርዎም ዘለዉ ንብል ነርና። ግን ድሕሪ ናጽነት እውን እዚ ጉዳይ እዚ ኣብ ቅድሚ ዓይንና ስለ ዝረኣናዮ፣ ኣነ ከም ስዒድ ማለት እዩ፣ ህልቂት ንኤርትራውያን ጥራሕ ኢለ ሰምየዮ። ሓለዋ ሰውራ፣ ዝእሰሩ ዝነበሩ፣ ንኣብነት ክጠቕሰልካ፣ ኣነ ሲቪል ነይሮም፣ ካብ ውሽጢ መሬት ኤርትራ ተጨውዮም ዝመጹ። እዞም ሲቪል እዚኦም መንእስያት ተዝኾኑ ጽቡቕ እዩ ነይሩ። ዓበይቲ ሰብኡት ነይሮም ምስኦም። ዓበይቲ ሰብኡት እዮም ማለት ብዕድመ ዝደፍኡ ነይሮም፣ መንእስያት ብምልኦም ከኣ ምሁራት ነይሮም፣ ሃብታማት እውን ነይሮም። ሲቪላዊ መነባብሮኦም ዘካይዱ እውን ሰባት ነይሮም። ብውሽጢ፣ ብሽም ተሓባበርቲ ይጠፍኡ ነይሮም። ኣብ መጠረሽታ ግን ክትሓትት ከለኻ፣ እዞም ሰባት እዚኦም ብገንዘቦም ቀደም ንጀብሃ ኣብዚ ደረጃ እዚ ዘብጽሕዋ ሰባት ስለ ዝኾኑ፣ ጀብሃ ከኣ ካብ ሱራ ክትጠፍእ ዝብል ዕላማ ስለ ዝነበሮም ማለት እዩ። እዚ ሕጂ ዘሎ ዲክታተራዊ ስርዓት ነዚ ጉዳይ እዚ ንኽፍጽም ተገዲዱ ነይሩ። ብቕድሜና እውን ንሕና ኣብቲ ዝነበርና፣ ኣብቲ ማእከላይ ቦታ ዝበሃል ናይ ሓለዋ ሰውራ፣ ገዳይም ተጋደልትን ምሁራትን ናይ ኲናት ኣናብስ ዝኾኑ ሰባት እውን ኣብኡ መጺኦም ይእሰሩ ነይሮም። እዚኦም ከ እንታይ ዝገበሩ ሰባት እዮም ምስ ትብል፣ ኣንጻር ዕላማና፣ እቲ ዕላማ ናይቲ ኣብ ስርዓት እዚ ሕጂ ገዚእና ዘሎ ስርዓት እንታይ ምዃኑ እቲ ዕላምኡ እኮ ክሳብ ሕጂ እንተዘይበርሃልና፣ ነቶም ዘጥፍኦም ዝነበሩ ኣናብስ ኣንጻር ዕላማና እዮም ጥራሕ እዩ ዝበሃል ነይሩ። እቶም ሰባት እዚኦም ንሕና ሕጂ ክስቶ ክስቶ ምእንቲ ከይንብል ብኣሽማቶም ኣይጽውዑን እዮም፣ ብቁጽሪ እዮም ዝጽውዑ። እቶም ክንፈልጦም ንኽእል ሲቪል እዮም። እቶም ሲቪል እውን ብሽሞም ኣይኮኑን ዝጽውዑ። ግን ዝገርመካ ኣነ ሓደ ነገር ኩሉ ግዜ ሓለዋ ሰውራ ክዝክር ከሎ ሓደ ሰብኣይ ኣሎ ኣነ ዝዝክሮ። እዚ ሰብኣይ እዚ ረመዳን ኣደም ይበሃል። ወዱ ነይሩ ከ ኣብቲ ሓለዋ ሰውራ ዝሰርሕ። ብቁጽሪ ስለ ዝጽዋዕ እዚ ወዱ እዚ ኣይፈልጦን እዩ ነቲ ሰብኣይ። ኣብ መጠረሽታ ኣብ ሞቱ ጥራሕ እዩ ኣቦኡ ምዃኑ ዝፈለጠ። እዚ ሰብኣይ እዚ ከም ሓደ ኖርማል ሰራሕተኛ ወይ ሓደ ንእሽተይ ድኳን ዘንቀሳቕስ ዝነበረ ሰብኣይ ክኸውን ከሎ፣ ኣነ ካብ ወዱ ዝረኸብክዎ ዕላል ማለት እዩ። ደሓር፣ እወ። ደሓር ማለት እዩ። ብሞት፣ ብከቢድ ስቃይን ብማህረምትን እዩ ሞይቱ እቲ ሰብኣይ። ወዱ እውን መን እዩ፣ መን እዩ፣ መን እዩ፣ መን እዩ ሞይቱ ዘሎ ገለ ክብሉ ከለዉ ምስ ሰምዖም፣ ረመዳን ኣደም እዩ ክብሉ ምስ ሰምዖም፣ ኣቦኡ ምዃኑ ፈሊጡ። ኣብቲ ሰዓት እዚ ዋላ ሓንቲ ክገብር ኣይክእልን እዩ። ምኽንያቱ ዝኾነ ነገር ናይ ብኽያት ድዩ፣ ናይ ምዕዝምዛም ድዩ እንተርእዩ፣ ነቦኡ ከርክብ ምዃኑ ፈልጥ እዩ። ኣብ ሓለዋ ሰውራ ዝሰርሕ ሰብ ከኣ ቅድሚ ሽሙ ትምህርቱ እዩ ዝሕተት። ምኽንያቱ ዝኾነ ይኹን ኣፍልጦ ከይህልወካ፣ ዝኾነ ይኹን ዓይነት ኣንጻር ናይቲ ዝግበር ዘሎ ግፍዒ ወይ መግረፍቲ ንኸይትሳተፍ ብምጥንቃቕ ማለት እዩ። ድሕሪ ኣብቲ ቦታ እቲ ምውዳብካ ከኣ ብግብሪ ኢንፎርማስዮን ትወስድ ማለት እዩ። ምስቶም ኣብኡ ዝቕጥቅጡን ዝሰርሑን ማለት እዩ። እቲ ኢንፎርማስዮን ከኣ ልክዕ ንሰብ ከም ሓደ ገንሸል ወይ ከም ሓደ እንስሳ እንዳርገፍዎ ከለዉ፣ "እዚ ኣነ ዝገበርክዎ ክትገብራ ትኽእል ዶ?" ንዓ እንተ ጌርካ ጥራሕ ኣብቲ ቦታ እቲ ክትተርፍ ትኽእል። ከይፈተኻ ከኣ ክትገብራ ኢኻ፣ እንተዘይገበርካ ኣብ ልዕለኻ እውን ከም ዝገብራ የረጋግጸልካ ኣሎ ማለት እዩ። ብዘየወላውል ጉዳይ እዩ እዚ። ሕጂ እዚ ኣብቲ መራምራ ኣቀታትላ ኩሉ ኣብኡ ማለት ከ ኣብቲ ከመይ ጌርካ